ሰለዋት፣ ሰለዋት። Thank you, Doctor Nabil, for your comment on the book of Sheikh Ismail. ኣብ ላይፍ ኣለና። Thank you, ኣኽዋና። Thank you, Ismail. تفضل دكتور نبيل. أستاذ. تفضل دكتور. Okay, thank you, أستاذ ኣቡ ናስር። ከመይ ኣምሲኹም ኣሕዋትን ኣሓትን ኩላትኩም ኣብዚ ዘለኹምን ኣብ ላይፍ ትከታተሉና ዘለኹም? ናይ ሎማዓንቲ ጋሻና ኡስታዝ ዓሊ ህንዲ እዩ። ብዛዕባ እቲ እዋናዊ ምዕባለታት ኣብ ዞባና ዘሎ ንእሽተይ መግለፂ ሂቡ፣ ደሓር ሕቶን መልስን እናገበርና መግለፂ ከነማዕብሎ ኢና። ግን ቀዲመ ክሕብረኩም ዝደሊ ኡስታዝ ዓሊ ህንዲ ዘይተሓሰበ ኣጋጣሚ ኣኼባ ስለ ዘላቶ ሰዓት 8 ክገድፈና እዩ። ደሓር ድሕሪ 40 ደቂቕ 8:40 ክምለሰና እዩ ካልኣይ ግዜ። ዋላ እኳ ሕቶ እንተለኩም እንተ ደኣ ሕጂ ዘየርከብናሉ ምስ ትመለሰ ክነርክበሉ ስለ ንኽእል፣ ኣብ መንጎኡ ግን ኣሕና ነንሕድሕድና ወይ ናይ ሻሂ ዕረፍቲ እናገበርና ወይ እቲ ዘድሊ ሕቶታት እናሓተትና ባዕልና ንባዕልና ክንመያየጥ ንኽእል ኢና። በቲ ርእስቲ ኣቀዲምኩም እንተ ደኣ ኢድኩም ኣብኡ ኣቢልኩም ደሓን ክተርክቡሉ ኢኹም፣ እንተዘይኮነ ግን ካብቲ ዘዕረፍናዮ ካብኡ ክንቅጽል ኢና ምስ መለስ ኡስታዝ ዓሊ። ኡስታዝ ዓሊ እንቋዕ ደሓን መጻኻ። እሞ መጀመርያ افتح المايك أستاذ علي هندي، افتح المايك أستاذ علي هندي، افتح المايك، افتح المايك من عندك. ايوه ايوه، ما يمنع. ايوه ايوه، مرحبا سامي. እንቋዕ ደሓን መጻኻ ኡስታዝ። እንኳን ደሓን ጸናሕኩም። ትፈልጦ ብዙሕ፣ ኩላትኩም ትፈልጥዎ ኢኹም፣ ብዙሕ ዘድልዮ ኣይኮነን። ግን ኩሉ ከምቲ ልሙድ እንታይ ኢና ብብልጫ ኢና ክዛረብ ንክሕብረና ምእንታን እንታይ እዩ ዝገብር፣ እንታይ እዩ ነቱ ቁርብ ብንእሽተይ ክስታይ ገብረ። ኡስታዝ ዓሊ ኣብ ተቐማጣይ ለንደን እዩ። ኣብ ማእከል ምዕባለ ዓረብ ሓላፊ መጽናዕቲ ኣሃዱ ኣፍሪቃ ይሰርሕ። ኣብ ማእከል መጻኢ መጽናዕቲ ኣፍሪቃ ተመራማሪ እውን ኮይኑ ናይቲ ኤርያ ዘለዎ ፍልጠት ንኸምዕብል ሪሰርች ይገብር ኣብኡ። ከምኡ እውን ኣብ ዝተፈላለዩ መብዛሕቶም ናይ ዓረብ ቻናላት እንዳመፀ በቲ ናይቲ ዞባና፣ ዞባ ቀይሕ ባሕርን ዞባ ኢስት ኣፍሪካን ሚድል ኢስትን ይህብ። ኣብ ዝተፈላለዩ ናይ ኤርትራ ናይ ሶሻል ሚድያ እውን ከምዚታት እናመፀ ኣስተምህሮን ሓበሬታትን ይህብ። ሕጂ ድማ ከምኡ ተመክሮ ናቱ ርኢና ናብዚ እስቲ ዘሎ ምዕባለታት ንክሕብረና ፀዊዕናዮ ኣለና። ብዝሓፀረ ከምዚ እኳ እንተስርሑ እንተኾነ ግን ንነብሱ ባዕሉ ከፋልጣ ንእሽተይ ዕድል እውን ክህቦ እየ። ንነብስኻ ንእሽተይ ኣፋልጥ ኣቢልካ ኡስታዝ ዓሊ፣ ናብቲ ቁም ነገርና፣ ናብቲ ናይ ሎማዓንቲ ቶፒክና ኪድ። ከምቲ ዝበልናካ እቲ ቋንቋ ባዕልኻ ብትግርኛ እንድሕን ጀሚርካ ብዓረብ፣ ብዓረብ እንድሕን ጀሚርካ ከዓ ብትግርኛ እናገለፅካዮ ክትከይድ ተስፋ ንገብር። ደሓር እስኻ ናትካ ዘረባ ምስ ወዳእኻ ሕቶታት ካብዞም ኣብዚ ዘለውን ካብ ሶሻል ሚድያ ዝከታተሉና ዘለዉ ላይፍን ክንወስድ ኢና። ኣብቲ ትኸደሉ እዋን ሓብረኒ፣ ደሓር ኣነ ናይ ዕረፍቲ ንእሽተይ ክህቦም እየ፣ ብድሕሪኡ ተመሊስና ከዓ ክንምለስ ኢና። የቐንየለይ ኡስታዝ ዓሊ፣ እንቋዕ ደሓን መጻኻ። እንኳዕ ደሓን ጸናሕካ ነቢል። ኦኬ፣ ሕጂ ብዓረብ ክንጅምሮ። مرحبا اخوان. بالنسبة للتعريف اللي قاله الأستاذ دكتور نبيل، هو أنا يعني مسؤول دراسات الأفريقية في مركز تقدم للسياسات، وأيضا يعني بشتغل كباحث مع مركز التقدم الأفريقي للدراسات، وأيضا يعني بقدم أوراق دراسات أيضا لمراكز أخرى في الخليج، إلى جانب إنه يعني القنوات العربية التي أعمل معها. ندوتنا اليوم حنحاول، يعني الأساتذة اليوم جاء، يعني كان في فكرة جديدة، هو إنه يتم ترجمة يعني كل نقطة بدلا من ترجمة الندوة كلها والكلمة كلها. يعني وأعتقد إنه هذه المسألة أفضل. يعني ኣሕዋት፣ ሕጂ ኣብ ከምቲ ናይ ዶክተር ነቢል ዝገለጾ፣ ኣነ ናይ ትንታኔታት ናይ ኣፍሪካ ኣብዚአን ናይ ዓረብ ሪሰርች ሰንተር፣ ዝተፈላለየ ናይ ኣፍሪካ ሪሰርች ሰንተር ኣብኡ እንዳተዋሳኹ፣ ከም ቀዋሚ ስራሕ እውን ከም ሓደ ከም ፓርት ታይም ፍሪላንስ ኮይነ ሰርሕ እየ። ምስ ደም ዓረብ ዝተፈላለዩ ናይ ዓረብ ቲቪታት ካብኡ ዝውስኾ ነገር የብለይን። ሕጂ እዚ ናይ ሎሚ መኣከቢና፣ እቲአን ነጥብታት በብቁሩብ እንዳተርጎምና ነቲ ዘሎ ኩነታት ኣብቲ ዞባና እንታይ ከም ዝመስል ከም ዘሎ፣ ናበይ ገጹ ይኸይድ፣ ንዓና እውን ከመይ ገይሩ ይጸልወና ዝብል ናብኡ ክንነድብ ኢና። ሕጂ ብዓረብ ስለ ዝቐለኒ ብዓረብ ክጅምር እየ፣ ድሕሪያ ብትግርኛ ክትርጉም እየ። ኣፍቅዱለይ። مرحبا اخوان، اعتقد احنا نحاول اليوم نقسم الندوة او الكلمة الى عدة، يعني المسألة هنا الندوة الاخوان هنا ما شاء الله يعني ما ركزوا على موضوع الصومال فقط، يعني بشكل عام. بالتالي نبدأ احنا بملف السوداني الصومالي في تصوري، بعد ذلك حنتجه الى الموقف بين يعني الموقف في اثيوبيا وموقف اثيوبيا من، وموقف الايجاد والتكتلات الغربية من اثيوبيا، عفوا، التكتلات الافريقية من افريقيا، من ثم حنذهب الى ملف السودان لانه يعتبر في تصوري اهم ملف. لو بدأنا بما يحدث الآن في الصومال، نرى أنه ما يحدث الآن في الصومال هو يعني من ناحية يعني صراع مؤجل، لكن يتم دفع به الآن إلى المقدمة لأسباب كثيرة. أسباب منها يعني الداخل الأثيوبي بحاجة إلى أجندة خارجية تشغله، قد يكون هو هذا سبب. هنالك يعني محاولة من الجانب الأثيوبي أيضا لمحاولة اختبار مقدرة الصومال كدولة لكي تكون جزء من الحراك الذي يحدث الآن في المنطقة، والذي بدأت الآن تتغير معالم الدولة التقليدية في المنطقة، من الدولة شمال النيل في السودان والدولة الأباسينية السامية في أثيوبيا، إلى الدولة الكوشية أو الدولة أو حركة القوميات الأخرى التي بدأت الآن تكون بديل للمركزية الدولة التي حكمت المنطقة لأكثر من 200 عام. لكن طبعا هذه كلها افتراضات، احنا نضعها من ضمن الاحتمالات المطروحة، حتى وإن كان ساسة تلك المنطقة لا يقصدون هذا الأمر، لكن الغرب يعني في مؤشرات كثيرة أنه بدأ يفكر في تغيير ملامح المنطقة، لأنه يئس من القوى التقليدية التي حكمت المنطقة والتي لم تستطع حتى الآن من أن تأتي بمشروع وطني قومي، وأن تخلق، أن تقل على، أن تعمل يعني مع بعضها البعض في الحد الأدنى مما تتفق عليه. مثلا الآن سكان الهضبة في أثيوبيا، يعني التجرينيا والأمحرة، يعني كانوا على رأس السلطة في أثيوبيا وفي أريتريا لسنوات طويلة، لكن لم يستطيعوا أن يعملوا على أجندة الحد الأدنى من التوافق بينهم، وبالتالي يعني دخلوا في مواجهات، إما بفرض مشروع قومي آخر لم يستطيعوا هم أساسا أن يحافظوا عليه وأن يجعلوا منه دولة تتكامل مع أثيوبيا، وبالتالي أصبحت هذه الدولة مشكلة، جزء من المشكلة الأثيوبية بدلا من أن تكون جزءا من الحل. ورأينا الآن عندما بدأت الحرب بين أثيوبيا وبين الحكومة الأثيوبية والتجراي، كيف أن الاصطفاف أخذ مظهر آخر، وهو المظهر العرقي القومي المباشر، بدلا من أدوات الدولة. أدوات الدولة تجردت. هذا ما حدث في السودان كذلك. الصراع الذي كان قائم بين الحزب الأمة والاتحاد الديمقراطي، الحزب الشيوعي، كل هذه التيارات السياسية، ومن ثم بعد ذلك الإسلاميين، الآن تجرد كل هذا من ثيابه، وبدأت المواجهة الآن بشكل صريح بين المكونات. الاصطفاف على أساس المكون هو الآن أصبح السمة السائدة. في نهاية المطاف هذين المكونين، شمال النيل هنا في السودان والعنصر الحبشي هنا في أثيوبيا، نتيجة لذلك وصلت القناعة الغربية بأن هذا المكون لا يستطيع أن يحكم، وبالتالي لا نستطيع أن نراهن عليه. في سنة 77 عندما يعني تكونت يعني الجبهة الشعبية 76 عفوا، وتغير، حصل تغير في أثيوبيا بظهور نظام منجستو وكشف ماركسي. أمريكا، الولايات المتحدة الأمريكية وحلفائها في المنطقة تعاونوا مع الجبهة الشعبية وجبهة تحرير تجراي لأن في ذلك الوقت هذين المكونين كانا قادرين على تبني مشروع دولة قومية. الآن كل ما فعله الأمريكان في تصوري في بريتوريا هو أنهم حافظوا على شكل من أشكال الدولة، على الأقل مركزية، على الأقل إدارية، ممكن تدير هذه المنطقة في شكل تجراي، في شكل جبهة شعبية لتحرير تجراي، لأنهم فقدوا الأمل في أن يكون هنالك مركزية بديلة في أريتريا، وأن أريتريا لا تستطيع أن تتشكل الآن كمركزية ممكن أن تحمي، أن تتعاون، يعني، وأصبح التعامل مع النظام الإريتري غير ممكن، أو لنقل حتى مثلًا لو أريتريا قادرة على أن هذا النظام أن يكون مركزية، لكنه يرفض التعامل مع المجتمع، القوى الغربية، وبالتالي القوى الغربية لها مصالحها، والتعامل معها هو شبيه بالتعامل التجاري، يعني أنت لا تستطيع أن تخرج خارج المنظومة الغربية. المنظومة الغربية هذه التي تتوقف عليها القضية، المنظومة المالية، والتي رأينا الآن كيف، يعني، كشفت عن أنيابها الآن عندما حدث الاجتياح، الحرب في أوكرانيا، ومنظومة السويفت، التحويلات البنكية، كل هذه المنظومة كلها تخضع لمنظومة غربية تتحكم في المسار الأمور، وتحاول أن تحافظ على المسار الغربية. من يعمل خارج هذه المنظومة يستطيع أن يحدد ما أراد، لكنه في الأخير لا يمكن أن يدرج ضمن الأجندات أو ضمن اللاعبين الذين يمكن أن يحققوا مصالح لدولهم في الآخر. بالتالي ما يحدث في الصومال الآن هو محاولة لخلق هذه، أو هو محاولة لامتحان، اختبار قوة هذه المنطقة وقوة أثيوبيا في أن تكون عنصرا قادرا على إما توحيد الصومال أو الكشف عن مشروع صومالي جديد، أو أيضا الكشف عن مشروع أثيوبي جديد ما بعد أبي أحمد، إذا فشل هذا الرجل في تحقيق هذا الأمر، لأنه لديه أجندات واضحة ومهام واضحة يجب أن يحققها، بالذات وخاصة أن منطقة البحر الأحمر وخليج عدن الآن انتقلت من المنطقة الغير مهمة للأمريكان والتي كانت التوافقات الدولية عليها مفرغة أو تم الاتفاق عليها وكانت، يعني، من المسلمات، وبالتالي خرج منها الأمريكان. الآن أصبحت بؤرة للصراع الذي يمكن أن يفجر الصراع بين الصين والولايات المتحدة من هنا وبين الولايات المتحدة الأمريكية وروسيا، وتكتل دول البريكس الذي الآن بدأ يشكل العصاة لهذا التكتل الموجود في المنطقة. ኦኬ፣ ሕጂ ኸይነ ንውሓ ብትግርኛ ክትርጉማ እየ። እንታይ ክብል ደልየ፣ ኣብዚ ሕና ሕጂ እቲ ሎሚ ዘረባይ ኣብ ሰለስተ ክፋል ክንከፍሎ። ሓደ ብዛዕባ እዚ ናይ ሶማልያ ዝግበር ዘሎ እንታይ እዩ፣ እንታይ መልክዕ ክሕዝ ይኽእል፣ ከመይ ገይሩ ዝጸልወና፣ ነቲ ዞባ እውን ከመይ ገይሩ እዩ ተራ ክህልዎ ኣብቲ ለውጥታት ኣብቲ ዞባ ክመጽእ ክኽሰት ዝኽእል። ካልእቲ ብዛዕባ እዚ ናይ ኢትዮጵያን ምስቲ ጎረባቢታ ዘለዋ ርክባት ከመይ ገይሩ እንታይ ዓይነት መልክዕ ክሕዝ እዩ፣ ናይ ምግርጫው፣ ናይ ምትሕብባር ገጹ ክሕዝ እዩ፣ ዋላ ካልእ ተራ ናብ ካልእ መንገዲ ክድህብ እዩ። እሱ እውን ሳዕቤናቱ ከመይ ክኸውን ይኽእል። ሳለስቲ ኣብዚ ኣውራ ኣነ ብጣዕሚ ማለት ኣገዳሲ ዝኾነ ሕጂ ናይ ሱዳን ኩነታት እዩ ኢለ ዝግምት ኣነ። እዚ እውን ኣብዚ ሶማል ዝግበር ዘሎ ከም ሕጂ ናይ ምጽናይ እንታይ ሽሙ እዩ እምበር፣ ከምቲ ናይ ስሞክ ስክሪን ጌርካ ናይ መደናገሪ እዩ እምበር፣ ሕጂ ኣብ ሱዳን ዘሎ እዩ ኣውራ ነቲ ዞባቲ ብዙሕ ስግኣት፣ ኣብ ውግእ ደረጃ እውን ኣብ ምክፍፋል ደረጃ ከብጽሖ ዝኽእል ነቲ ዞባት። ኣብቲ ሕጂ ናይ ሶማል እንታይ እዩ? ኣብይ ኣሕመድ፣ እቲ ኣብ ሶማል ሕጂ ዝግበር ዘሎ ሓደ፣ እቲ ዞባ ሓደ መልክዕ ሒዙ ሕጂ መጺኡ። እቲ መልክዕ እንታይ እዩ? እዚአን ሓይልታት እዚአን ናይ ኤትኒክ ግሩፕ በሎ፣ ወላ ናይ እቲ መንግስትታት ማለት እዩ። ኣብቲ ዞባ እቲ ዝተመስረተ መንግስታት ናይ ዓመታት፣ ን200 ዓመት ዝመርሕ ዘመሓድሮ ዝነበረ፣ ሕጂ ኣብ መወዳእታ፣ ዳርጋ ኣብ መወዳእታ ናቱ በጺሑ ኣሎ። ሓደ ኣብ ሱዳን ዘሎ፣ ካልእ ኣብዚ ናይ ኣቢሲንያን ናይ ከበሳ ሓይሊ። እዚ ናይ 200 ዓመት ሓይሊ እንዳደኸመ፣ እንዳደኸመ መጺኡ፣ እቲ ናይ እቲኦም ጸዓዱ ሕጂ፣ እቲኦም እቲ ናይ ዌስተርን ፓወር፣ እቲ ዓቕምን እቲ ቦታታት ክቆጻጽሮ እንድሕር ደልዮም፣ ምስ መን ኢኻ ትሰርሕ ዝብል፣ እሱ ናብ ግምት ንዑ እዩ መጀመርያ ሻውራ ናብኡ ዝሰርሑ። ሕጂ ናብኡ ክመጹ ከለዉ፣ እቲ ቅድሚ ሕጂ ዝገበረ ዝነበረ ሓይሊ ብሓንሳብ ኮይኖም ሕጂ ናብ ሱዳን ንኣብነት ሕጂ ዓረባዊ እስላማዊ ዝኾነ ሓይሊ እዩ። ብፓርቲታት ተኸፋፊሉ፣ ሓደ ናይ ኡማ ፓርቲ፣ ሓደ ናይ ኢትሓድ ዲሞክራቲ ዝበሃል፣ ኣብ ናይ ሃይማኖታዊ ከማን መልክዕ ዝሓዘ ነይሩ፣ ናይ ሶሻሊዝም ነይሩ። ግን ኩላቶም ኣብ ሓደ ሚኒመም ማለት ኣብ ዝወሓደ ኣጀንዳ ንዖም ዘራኽቦም ንዖም ዝጠርንፎም ዝኽእል ኣጀንዳ መልሚሎም ክሰርሑ ስለ ዘይከኣሉ ኣብዚ ደረጃ በፂሓ ሕጂ ሱዳን። ሕጂ እውን እሳቶም ብግርሂ ናይ ቀቢላ፣ ናይ ዞባ፣ ናይ ኤትኒክ ግሩፕስ እንዳበልካ ሕጂ ናብ ምግርጫው ኣትዮም። The same ኣብ ኢትዮጵያ እውን ኮይኑ እዚ ሕጂ እዚ ናይ ከበሳ ዝነበረ ዝኩሉ ንዓመታት ነቲ ዞባቲ ዝቆፃፀር ዝነበረ ባዕሉ ሓደ ናቱ መልክዕ ገይሩ ዲፋይን ይገብር። ኣነ ከምዚ ዝብለሉ ንነፍሱ ዘላልያ ነቲ ወስተርን ንዓ ይግድሾን እዩ። ወስተርን ከመይ ዝርኢ እዚ ሓይሊ እዚ ብሓንሳብ ይሰርሕ ይኽእል ዶ ኣይሰርሕን ኣብኣ ትመፅእ። ሕጂ እዚ ኣብ ከበሳ ዘሎ ወላ እውን ናይ ኤርትራ ፕሮጀክት ምስ መፀ መወዳእታ ብሓንሳብ ኮይኑ ክሰርሕ ምስቲ ናቱ ዞባ ምስቲ ናቱ ዕለት ንዑ ዝመስል ምስኡ ክሰርሕ ዝኽእል ከምቲ ሕጂ ናይ ትግራይን ናይ ሻዕብያን ኣሜሪካ ኣብ 70ታት ናይ መንግስቱ ሓይሊ ምስ መፀ ንዑ መሪፆም ሓገዝ ሂቦሞ ብሓንሳብ ክሰርሕ ይኽእል ድሕሪያ ንቅድሚት ነዚ ዞባ ዝመርሖ ዝብል ብዙሕ ኣብኡታት ትፅቢት ነይርዎም። እዚ ትፅቢት ግን ሓደ ፍረ ክምፅእ ኣይከኣለን። ከምቲ ዝረኣናዮ ናይ እቲ ምድሕሪኣ ብመንጎ ኣምሓራን መንጎ ትግራይን እንዳበልካ ምስሓብ ምስሓብ ምስ መፀ እቲ ስሓብ ምስሓብ መወዳእታ ናቱ ኣውትሳይድ እቲ ኣጀንዳ ናይቲ ዓዲ ዳይሬክትሊ ናይ ትግራይን ናይ ኣምሓራን ምግርጫው ኣትዩ። እዚ እውን ትግራይን ትግርኛን ምስቲ ኤርትራ ዘሎ ናብ ምግርጫው ኣትዩ። ሕጂ እዚ ኣብ ኣሜሪካ ናይ ፕሪቶርያ ዝገበርዎ ስምምዕ ኣነ ከም ዝረኣየኒ ሓደ ጥርኑፍ ዝኾነ ምእኩል ዝኾነ ሓይሊ ክህልዎ ነቲ ዞባ ጥራሕ እዩ እምበር ንዑ ይፅንሓልና ሕጂ ንምንባር እዩ እምበር ነዚ ሕጂ ሓይሊ እዚ ናይ ከበሳ እዚ ኣብ 70ታት ምስኡ ተሰማሚዖም ስርሑ ዝነበሩ ንዑ መሪፆም እውን ናብኡ ክምለሱ ደልዮም ኣይኮኑን። ግን ሓደ ቁሩብ ሓይሊ ሓንሳብ ኣብቲ ናይ ኢንተርናሽናል ኣሪና ምስቲ ናይ ምስ ተሓዊሱ ክሰርሕ ዝኽእል ምስቲ ዘሎ ናይ ዓለም ለኻዊ ሕግታት ተኸቲሉ ናይ ቁጠባዊ ናይ ዓዳጋ እዚታት ኩሉ ኣብ ምስኡ ተዋሲኡ ክሰርሕ ዝኽእል ሓይሊ ስለ ዘሎ እዩ። እሱ እውን ኣብ ኤርትራ ዘሎ ሓይሊ ነዚ ወፃኢ ካብዚ ክሰርሕ እዩ መሪፁ። ኣብ ወፃኢ ሕጂ ንዑ ኣብ ግምት ክእትዉ ኣይኽእሉን እዮም። እሱ ምስ ኣልገሰ ድሕሪያ ካልእ ዘረባ ትዛረብ። ግን እዚ ሕጂ ከመይ ጌርካ እዚ ሓይሊ እዚ ኤርትራ ዘሎ ነዚ ናይ ከበሳ ዝዓኑ ዘሎ ኣብ ኢትዮጵያ ዝዓኑ ዘሎ እዚ ናይ ኣቢሲንያን ሓይሊ ክጥርንፎ ይኽእል፣ ክድልድሎ ይኽእል፣ ተራ ይህልዎ ዶ ዝብል ኣብኡ ቀቢፆሞ እዮም ዳርጋ ወፃእተኛታት። ሕጂ ካብኡ ድሕሪያ እንታይ ይመፅእ? እሳቶም ሕጂ ብዙሓት ነገራት ተቐሪቦምሉ ዝህልዎ ነገራት እውን ይኽእል እዩ። ናን ስቴትለስ ዝበሃል ነገራት እውን ክመፅእ ይኽእል እዩ። ኣብ ፌደሬሽን ካቱ እውን ዞባ ይኽእል እዩ። ኩሉ እቲ ዞባ ሕጂ ናብ ኩለን እቲአን እንታሽሙ ኣጀንዳታት ናብ ምርጫታት ኣብኡ ብዙሕ ብዙሕ እንታሽሙ ብዙሕ መንገድታት ኣሎ ናብ ሓዲአን ከምርሓሉ ዝኽእል። ስለዚ ሕጂ እዚ ኣብ ሶማልያ ዝመፅእ ዘሎ ሓይሊ ከመይ ጌርካ ኢኻ እቲ ኣብ ኢትዮጵያ ዘሎ ክጥርንፎ ይኽእል? እዚ ሓይሊ ሓደ እውን ምስ ሶማል ንኩለን ሶማል ጠርኒፉ ብሓንሳብ ምስ ሶማል ይሰርሕ ይኽእል። እንድሕር ዘይኮነ መቃቂልዎ ንሶማል ናይ ሓደ ናይ ፌደሬሽን ናይ ኮንፌደሬሽን ሓሳብ ኣምፂኡ ክሰርሕ ይኽእል ዶ? ሳልስቲ እቲ ናይ እሱ ባዕሉ ሕጂ ከም መንግስቲ ነዚ ወላ እውን ከም ወፃኢ ኣጀንዳ ነቲ ህዝቢ ከደናገረሉ ካብቲ ኣቴንሽን ካብቲ ሰብ ናብኡ ከይድህብ ናብ ወፃኢ ክድህብ ናብቲ ሓሳባት ክኸይድ ንዑ ገዲፉ ኣብኡ እውን እንድሕር ኮይኑ ዝኾነ ይኹን ግን ሓደ ዓብዪ ፈተና እዩ ንኢትዮጵያ። ከመይ ገይራ እዛ ዓዲ ንዝታት ነገራት ክሰርሕ ትኽእል? ምንታይ ሕጂ እዚ ኣንፃር እቲ ዓረባዊ ናይ ኣቢሲንያን ሒዙ ዝነበረ መልክዕ ስርዓታት እሱ ክቕየር ከሎ ሕጂ ናይ ካልእ ናይ ኩሺ እዚአን ኣህዛባት ናይ ኢትዮጵያ ዘለዋ፣ እዚ ኣብ ሶማል ዘሎ፣ እዚ ኣብ ዳርፎር ዘሎ፣ ኣብዚ ምስቲ ናይ ኑባ ማውንትን ዘሎ ኣብ ሱዳን ዘሎ፣ እዞም ኩለን ሕጂ ብሓደ ክጥርነፋ ዝኽእላ ኣንታሽሙ ግዜ ኣለወን፣ ዕድላት ኣሎ። ንምንታይ እዚኣተን እቲ ዞባቲ መብዛሕትኡ ናይ ሕርሻ መሬት ትሕቲ ቁፅፅር ናይዚ ዞባ እዚ። ሶማልያ ሕጂ ካብዚ ቁሩብ እንታሽሙ ወፂኣ ኣላ። ምስ ናይ ኢትዮጵያ ሕጂ ዘሎ ናረቲቭ፣ ምስ ኢትዮጵያ ዘሎ ክትሰርሕ ብዙሕ ፈተናታት ክላ እዩ፣ ብዙሕ ምቅራብ ክደሊ እዩ። እዚ ምቅራብ እውን ሕጂ ዌስተርን እንታይ ይገብር? ሓደ ፈተና ደርቢዩ ኣብቲ ቦታ እቲ ማዕረ ክንደይ ዓቕሚ ኣለዎ ነዚ ምስ ሶማል ክድልድሎ ዝኽእል፣ ማዕረ ክንደይ ዓቕሚ ኣለዎ ናይ ሶማል ወላ እውን ኣንበርኪኹ ኣብ ግብሪ ከውዕሎ ዝኽእል፣ ማዕረ ክንደይ ናይ ቁጠባዊ ዓቕሚ ኣለዎ ነዚ ዝበሎ ዘሎ ክትግብሮ ዝኽእል ኣብኡ ስለ ዝኾነ ሕጂ እዚ ናይ ሶማልያ ሕቶ እዚ ናብኡ እዩ ዝኸይድ ዘሎ። እዚ ሕጂ ናይ ሎሚ ኢትዮጵያ ምስ ሶማል ናይ ሜሞራንዱም ኦፍ ኣንደርስታንዲንግ፣ ኣብ ዓረብ ቁሩብ ክምለሳ እየ፣ እዚኣ ፈሪማ ማለት ሕጂ እቲ ይግበር ይከኣል እዩ፣ ይከኣል። ንዓለም ለኻዊ ደረጃ ኣብ ቻይና ምስ ታይዋን ርኢናዮ። ቻይና ተቐቢላቶ ኣብ 60ታት 70ታት። እዚ ጉዳይ እዚ ንምንታይ ቻይና ስግኣት ነይርዋ ካብ ሕብረት ሶቪየት። ሕብረት ሶቪየት ኣብ ዝኾነ ግዜ ንዓና ጠቕሊሉና ምስ ሶቪየት ክእትወና ስለ ዝኽእል ምስዚኦም ኩለን ከቢበናና ዘለዋ ዓድታት ኢሉ ምስቲ ናይ ኢንድያ ዝነበሮም ተፃብኦታት ንዑ ስለ ዝፈርሑ ናይ ኣሜሪካ እንታሽሙ ተቐቢሎም ነዚ ምስ ክሰርሑ ፈቲኖም። ግን ሕጂ ውዒሉ ሓዲሩ ናብ ካልእ ደረጃ ኣትዩ ማለት እዩ። ኣብ ናይ ሆንግ ኮንግ ካብኡ ከይበፅሑ ኢሎም ኣብ ናይ ሓደ ናይ ስምምዕ ናይ ፌደሬሽን ናይ እንታሽሙ ዝኾነ ኮንፌደሬሽን ዝኾነ ስቴት ፈጢሮም። ሕጂ ናይ ሆንግ ኮንግ ኣትሊስት ናታ እንታሽሙ ኣለዋ፣ ናታ ኣይደንቲቲ ኣለዋ፣ ናታ መንነት ኣለዋ። እቲ ህዝቢ ናይ ታይዋን ከማን ኣብቲ ምስቲ ዝነበሩ እዚ ኩሉ ናይ ዓመታት ታሕቲ ዓዲ እንግሊዝ ዝነበሩ ስርዓት ንዑ ቁሩብ ቁሩብ ሓደ ካብኡ ፐርሰንቴጅ ክሕዝ ክኢሉ። ሕጂ ናብኡ ኣይበፅሑን ኣብ ታይዋን። ግን ኣብ ግብሪ ይረኣይ ዶ ይግበር ዶ ዝብል ኢትዮጵያ እዚ ሕጂ እቶም ናይ ዌስተርን ፓወርስ ከመይ ጌርካ ትሰርሖ ዝብል ዓቕሚ ናይ ቁጠባ ናይ ኢትዮጵያ ከኣትዩ ሕጂ ማለት እዩ። ኢትዮጵያ ቁጠባዊ ዓቕሚ ኣለዋ ከይዳ ሚሊተሪ ቤዝ ገዲፍካ እውን ናይ ወደብ ክትሰርሕ ትኽእል እያ ንበይና ዝብል ይኣቱ። ሕጂ ኢትዮጵያ ኣብ ናይ ብሪክስ እንታሽሙ ኣትያ ኣላ ዓድታት። እዚአን ብሪክስ ናይ ሕጂ ናይ ኣወንታዊ ስግኣት ኣይኮነን ንኣሜሪካ፣ ናይ ኣሉታዊ ስግኣት እዩ። ግን እዚ ኣሉታዊ ስግኣት እውን ሕጂ ንዑ ክጠጠው ክተብሮ እንድሕር ደሊኻ ነዚ ዞባ እዚ እውን ኣብ ግርጩ ኣእቲኻ እውን ናቱ ዓቕሚ ኣደልዲልካ ድሕሪኣ ምስኡ ኣብቲ ካልእ ደረጃ ምስ ኣተወ ኢትዮጵያ ናብ ካልእ ፈተና ምስ ኣተወ ድሕሪኣ ስዑ ተሰማሚዕካ ምስኡ እህም ምህን ትብል ማለት እዩ። ሕጂ ኣብዚ ዘሎ ኩነታት ኢትዮጵያ ዓቕሚ የብላን። ግን ኣብቲ ኣብ ኢንተርናሽናል ኣብቲ ናይ ዓለም ሕጊ ከመይ ጌራ ክትሰርሖ እያ ዝብል እዚ መጀመርያ እቲ ሜሞራንደም ኦፍ ኣንደርስታንዲንግ ናይ ስምምዕ ደረጃ ዝበፅሕ ኣይኮነን። ገና ብዙሕ ግዜ ክወስድ እዩ። እቲ ሶማሊላንድ ባዕሉ ምስ ሶማል ዘለዎ ርክብ ፍሉይ ርክብ እዩ። ሓደ ኢትዮጵያን ኤርላይንስ ሕጂ ናብኡ ንዓመታት ትበርር፣ ጠጠው ዘብላ የለን። እቲ ኤር ስፔስ ኣብ ዓለም ብስምምዕ ናይ ሶማልያ ክኸውን ኣሎ። ኣብኡ እዩ ሶማልያ እያ እቲ ዓዲ ምስ ናይ ኢንተርናሽናል ናይ ዓለም ለኻዊ ሕጊ ኣብኡ ኣፅዲቓ እዚኣ ኢትዮጵያን ኤርላይንስ ክትሓልፍ ኣለዋ። ብዘይገድስ ዓቕሚ ናይ ወተሃደራዊ ዓቕሚ ሃልዋ ህልዋ ዘይኮነስ እቲ ተቆፃፂራቶ ነቲ ዞባ እቲ ወላ ብራዳር ጌርካ ክትኣቱ ከይትኣቱ ዘይግባኣ ኤርላይንስ ክትቆፃፀር መሰል ኣለዋ መቐዲሾ። ግን እዚ ክገብሩ ኣብ ሶማልያ ካልእ እውን እቲ ናይ ወደብ ናይ ሃርጌሳ ኦረዲ ንኢትዮጵያ ብዙሕ 19 ፐርሰንት እያ ኢትዮጵያ ትውንኖ ነቲ ወደብ እዚ። ኣብ ሶማልያ እንታይ ኣሎ? እዚ መንጎ ሶማልያን መንጎ ሶማሊላንድን ዘሎ ዘይዝረበሉ ናይ ቀቢላታት ስምምዕ ኣሎ። እቲ መቐዲሾ እታ ሽሙ ቆሪፁ ማለት ጨኪኑ ሓደ ፖሊሲ ኣውፂኡ ሓንፂፁ እታ ሽሙ ድሕሪት ከይበለ ብሓይሊ ክተግብሮ እታ ሽሙ ሕግታት ኣይክእልን እዩ። ንምንታይ እንታይ እዩ ኣብቲ ዞባ ኣብቲ ሶማልያ ዘሎ ናይቲ ቀቢላታት ምጥርናፍ ኣብቲ ቦታ እቲ ናይ ሶማሊላንድ ኢድ ኣለዎ። ንዑ እንድሕር ተንኪፎም ኣብቲ ፋሕ ክብለሎም ስለዝኽእል ሸለል ይብልዎ እቲ ናይ ሶማሊላንድ ስምምዓት። ግን ሕጂ እንታይ እዩ እዚ ናይ ምስ ኢትዮጵያ ሕጂ ዳይሬክትሊ እቲ ሚድያ እቲ ከመይ ጌርካ ኢኻ መልሚልካ ነዚ ነገራት እዚ ናብ ምትግባር ተብፅሖ ዝብል ኣብቲ ኤርያ እቲ ኩልሻዕ ልሙድ እዩ። ኩልሻዕ ናይ ኮንፍሮንቴሽን እዩ ናብ ዝመርፅ እምበር ኣብ ናይ ሓደ ቀስ ኢልካ ነቲ ነገር ኣብሲልካዮ ናብ ትወፅኣሉ ዝብል ልምዲ የለን። ከምቲ እውን ዝረኣናዮ መንጎ ፈርማጆን መንግስቲ ኤርትራ፣ መንግስቲ ሶማልያ፣ ብግዜ ፈርማጆ መንግስቲ ኢትዮጵያ ዝተፈራረምዎ ናይ ባህርዳር ኣግሪመንት ኢሉ ዝፍለጥ ኣብ ግብሪ ኣይወዓለን። ስለዚ እዚታት ነገራት እዚ እቲኦም ወፃኢ ሓይልታት ናበይ ገፁ ክኸይድ ይፈልጡ እዮም። ኢትዮጵያ ናይ ዓቕሚ ናይ ሓይሊ ባሕሪ ክትገብር ክንድዚ ዓቕሚ ዘለዎ ብዙሕ ስለ ዘይብላ ናብኦም ክትምለስ ስለ ዝትኸውን ንዑ እውን እዚ ሕጂ ንቅድሚት ከመይ ጌርካ ኢኻ ፖሊስታት ትሓንፅፀሉ ዝብል ናይ ብዙሕ እንታይ ሽሙ መልክዕ እውን ሕጂ ኣብዚ ናይ፣ ኦኬ፣ በዚኣ መጀዳእታ ናይ ዓረብ ትርጉማ እያ፣ ኣብዚኣ መወዳእታ ዘማላእኽዋ። الأخوة، معلش، أنا كنت أثرت في نقطة أنا يعني ما أشرت لها، وهي نقطة إنه هل تستطيع أثيوبيا فعليا يعني تحويل هذا الاتفاق إلى واقع؟ ممكن. النموذج التايواني موجود. تم بتفاهمات بين أمريكا والصين في فترة كانت الصين فيه تخاف، تخشى الاتحاد السوفيتي، وبمشورة من كيسنجر في ذلك الوقت. وبعد ذلك لتجاوز أو لتخطي عدم الوقوع في نفس الأزمة فيما يختص هونغ كونغ، اختارت الصين منح هونغ كونغ صلاحيات حتى تؤهلها لكي الآن تحتفظ بنوع من أنواع، بكثير من الهوية لأهل هونغ كونغ وبكثير من الصلاحيات لأهل هونغ كونغ. المجتمع الدولي يتعامل مع مثل هذه القضايا، لكن من يحدد قوة هذه الاتفاقيات وصلابتها هو العنصر الذي يتحمل تلك المسؤولية، وهو هنا العنصر الأثيوبي. هل إمكانياته المادية تسمح بأن يكون جزءا، بأن يكون قوة عسكرية، قاعدة عسكرية هناك، وأن يقيم حتى موانئ تابعة له؟ هذه مسألة يطول. فبالتالي التحديات الصومالية الحالية بالنسبة حتى للمنطقة هي تحديات مستقبلية وليست تحديات آنية، لأنه الاتفاق هو اتفاق أساسا تفاهمي ولم يصل إلى مرحلة التوقيع. بالتالي كل الاستعدادات التي تتم الآن أو كل هذه الضجة التي تمت حوله الآن هي في تصوري من أجل يعني تشتيت الانتباه، واستفادت منها أطراف كثيرة. لكن أنا في تصوري بأن أثيوبيا الآن يمكن ستقف أمام امتحان دخولها في مجموعة البريكس، وهي الآن يعني اختارت أن تكون ضمن ذلك التكتل، والذي يشكل للأمريكان خطورة، ولكن ليست خطورة آنية، بل خطورة مستقبلية على المدى البعيد، ويحاول يعني جمح جماح هذا التكتل. بالتالي أثيوبيا ستستخدم في تصوري في جزئيات كبيرة لمحاولة لكي تكون يعني أنبوبة اختبار لمعرفة صلابة هذه المنطقة في التعاطي مع هذه القضايا، خاصة وأن أمن البحر الأحمر وأمن خليج عدن الآن أصبح جزء من الأمن الدولي. في السابق التفاهمات التي كانت موجودة جعلت الأمريكان يغادروا تلك المنطقة وتركوها، حتى بريجينسكي في السبعينيات في ظل، في عمق، في أوج الصراع مع اليسار ومع الشيوعية، كان الأمريكان يرون بأن البحر الأحمر وخليج عدن يعني أمن الملاحة فيهم يعني مؤمن. بالتالي هذه كانت القضية. الموضوع الآخر وهو ما يختص والتكتلات الموجودة في منطقة القرن الأفريقي، مجموعة شرق أفريقيا، والمخاوف الأثيوبية من تنامي تلك المجموعة على حساب مجموعة الإيجاد، ومن ثم أيضا على حساب الاتحاد الأفريقي الذي يعني كثير من صلاحياته وكثير من المنظمات التي تعمل تحته الآن رأينا أنها الآن بدأت تتجه إلى نيروبي. بالتالي كينيا تشكل تحدي حقيقي لانفراد أديس أبابا بمنصب العاصمة الأفريقية. لكن تكتل شرق أفريقيا والذي يحاول الصومال أن يكون جزءا منه، وهنالك مخططات لكي يكون لهذا التكتل حتى عملة مستقلة، عملة موحدة عفوا. كل هذه الأمور الآن ستدخل في اختبار آخر، لكن هنالك اختبار مهم جدا سيضع هذه المنطقة على المحك، وهو أن الصراع على الحدود البحرية بين الصومال وكينيا هذا صراع مؤجل سوف يدفع بأن لا تتخذ كينيا أي مواقف مناهضة لأثيوبيا. هذا الصراع وهو حول مثلث في خليج عدن، تحاول لو أن الصومال، يعني طبعا محكمة العدل الدولية حكمت للصومال، لكن كينيا حتى الآن لا تقبل بهذا التحكيم، وتحاول لأنه يوفر، لأنه يعني لكينيا أمرين. أولا إذا كينيا خسرت هذا المثلث في خليج عدن، يعني أنها ليست منفتحة على البحار المفتوحة، وبالتالي ستكون جزء من المحيط الذي يحيطه مدغشقر، وتصبح جزء من تنزانيا والمحيط المائي وموزمبيق وصولا إلى جنوب أفريقيا، وتكون تحت رحمة الأسطولات الصينية وحتى الصراع الهندي الصيني على شرق أفريقيا. وبالتالي تحاول هي أن تهرب من ذلك الأمر، وبالتالي حتى ممكن تطرح نفسها في المستقبل كجزء من أمن البحر الأحمر وخليج عدن الذي الآن بدأت الدول تتكتل حوله. هذا الصراع المائي سيجعل أثيوبيا تكون قريبة أو على الأقل تأمن بأن تكتل شرق أفريقيا لن يكون له خطوات يعني سريعة ضد أثيوبيا، وعلى الأقل سيتمهل في أنه يتخذ. طبعا الآن الاتحاد الأفريقي طلب من لجنة الأمن والسلم الأفريقية في التدخل لتهدئة الوضع بين الصومال وأثيوبيا، دون أن يدخل إلى تفاصيل هذا الصراع وتفاصيل المذكرة التي وقعت. بالتالي هذا المحيط الأفريقي الآن يحاول أن يتعامل مع عدة قضايا. هو يتعامل مع قضية البوليساريو مثلا في المغرب على أنها جزء من قضية مسموح له بها أن تكون في أروقة الاتحاد الأفريقي وأن يتم الاستماع لها. بالتالي هو لا يستطيع هنا أن يتخذ موقفا يعني قويا ضد أرض الصومال، وبالتالي يضع أرض الصومال أو يحاول أن يفرض عزلة تامة عليه، لكنه سيحاول دائما أن يبقي على البوابة للتفاهمات بينه وبين أرض الصومال. هذا سيساعد أثيوبيا إلى أن تبقي هذا الصراع على الأقل للسنوات القادمة في أروقة الاتحاد الأفريقي وفي التفاوض، ودون أن يتحول إلى صراع مباشر. وهي تعلم تماما أنه يعتقد أنه هذا لن يتحول، وهي يمكن تحاول أن تستخدمه لصراعها يعني في الصراع الداخلي. لكن أنا في تصوري أنه أثيوبيا يعني بإثارة هذا الصراع هي تضع الحاضنة الجديدة للمنطقة، وهي الحاضنة الكوشية والشعوب الكوشية، في امتحان كان يمكن أن تجاوزه كان يكون أفضل من إثارته، لأن في ظل يعني انحصار قوة الشمال العرب في السودان، وظل انحصار قوة السكان الهضبة الحبشية في أثيوبيا، وكذلك وانعكاسات ذلك على إريتريا، في ظل هذا الأمر تبقى هذه الشعوب التي ظلت يعني مهمشة أو تشكل الهامش في كثير من تفاصيلها وبعيدة عن مركزية السلطة ولم تحظى بالسلطة لسنوات طويلة، هي كان يمكن أن تكون الآن حاضنة لها. لكن قد يكون هذا صراع داخلي من أجل إثبات أن أثيوبيا هي الحاضنة لمشروع الجديد، وليس الصومال وليس السودان، أو ليس ما سيتبقى من السودان إن تم تقسيمه. فهذا الصراع الآن، صراع شرق أفريقيا، الصراع المائي على المنافذ البحرية، الصراع على هوية الدولة الجديدة وهوية الإقليم الجديد، هذا كله يعني هو سمة الصراع الآن. فبالتالي يعني بعد كده حنتجه للسودان ونحاول أن نفهم الموضوع السوداني على ذلك، يعني ونحاول نسقط ذلك على الوضع في السودان. እንታይ ክብል ጸኒሐ፣ እዚ ሕጂ ናይ ሶማል ዘሎ፣ ናይ ኢትዮጵያ ዘሎ ሕጂ፣ ኣውራ እቲ ኢትዮጵያ ሕጂ ምስቲ ናይ ኢስት ኣፍሪካን ግሩፕ ዝበሃል፣ እዚ ናይ ኬንያ፣ ዩጋንዳ፣ ታንዛንያ፣ ሶማልያ እትያቶ ሩዋንዳ ዘሎ ኣንጻር እቲ ኢጋድ፣ ሓደ ናይ መተከኢ ናይ ኢጋድ ኮይኑ ምስኡ ሓደ ካብቲ ናይ ሆርን ኦፍ ኣፍሪካ ዘለዎን ጸገም፣ ኣብቲ ኢስት ኣፍሪካ ዘሎ ጸገም፣ እዚአን ትካላት እዚኣተን ሓደ ፍሬ ዘለዎ ስራሕ ክሰርሓ ይከኣል። ኣብ ኤኮዋስ፣ ኣብ ዌስት ኣፍሪካ ኣትሊስት ንዝተወሰነ ግዜ እውን ንዝተወሰነ ታሽሙ ዓቕሚ ዋፊራ፣ ናይ ሓደ ናይ ብሎክ፣ ሓደ ናይ ሓባር ረብሓ ዘለዎ ፖሊሲታት ብግብሪ ኣውዒላ ናብ ምትግባር ትሰርሕ ኣላ። እቲ ካልእ ኣብ ሳውዝ ኣፍሪካ ዘሎ ሳዘርን ኣፍሪካን ግሩፕ ዝበሃሉ፣ እሳቶም እውን ብዓቕሞም ሓደ ዓብዪ ብዙሕ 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 ነገራት ይሰርሑ ኣለዉ። ሕጂ ኣብዚ ናይ ሆርን ኦፍ ኢስት ኣፍሪካን ኢጋድ ዘሎ ኣብኡ ምፍክካር ኣትዩሉ። ሕጂ ሶማል ናብኡ ክጽጋዕ ይረኣይ ብዙሕ ኣብዚ ዝሓለፈ ዓመት። ካብዚ ናብ ኢጋድ ወፂኻ ናብኡ ናብ ምኻድ። እዚኣተን ምንታይ ሓደ ናተን ባጤራ ፈጢረን ብሓንሳብ ክሰርሓሉ ዝኽእሉ ሓሳቦም ከም ግምታት እዩ። ካልእ ምስ ኢትዮጵያ ዘለዎ ፀገማት እንታይ እዩ? እቲ ኬንያ ናይሮቢ ሕጂ ኣዲስ ኣበባ መተካእታ ናይ ኣዲስ ኣበባ ከም ሓደ ናይ ኣፍሪካን ካፒታል ኮይና ቀሪባ ኣላ። እዚኦም ብዙሓት ናይ ኣፍሪካን ዩኒየን ናይ ዩናይትድ ኔሽን ትካላት ናብ ኬንያ ክሓልፋ፣ ናብ ኬንያ ክግዕዛ ዝተረኣያ ብዙሓት ኣለዋ። ሕጂ እዚ ኢትዮጵያ እዚ ንዚ ጌርክ ንዚ ከም ጌርካ ትቆፃ ነዚ ናይ ኢስት ኣፍሪካን እንታሽሙ ብሎክ ንምግባር ኦንሊ ዘላታ ዕድል ሕጂ እንታይ እዩ ምስ ሕጂ ተፈጢሩ ዘሎ? እዚ ንመንጎ ኣንፃር ኬንያን ኢትዮጵያ ሶማልን ኬንያን ዘሎ እዚ ናይ ባሕሪ ወደብ ናይ ባሕሪ ቦርደር ዘለዎን እዚ ናይ ዘይተሓንፀፀ ብሕጋዊ ብዓለም ለኻዊ ሕጊ ቅድሚ ክንደይ ዓመት ንሶማል ተፈዲዱ እዩ። እዚ እውን ከም ሓደ ትራያንግል ዝመስል ኬንያ ንዑ ኣይተቐበለቶን። ንምንታይ ኬንያ ዘይተቐበለቶ? ኬንያ እዚ እንድሕር ንሶማል ሂባቶ እዚ ቦታ እዚ እቲ ዘለዋ ዕድል ኣብ ክፉት ባሕሪ ክትኣቱ ምስቲ ናይ ሆርን ናይ ሬድ ሲን ናይ ገልፍ ኦፍ ኣደን ዝበሃል ዓድታት ኮይና ተሰሪዓ ምስቲ ዘለዋ ናይ ኢንሹረንስ ይኹን እቲ ናይ ቻይና ናይ ኢንድያ ዘለዎን መራክብ እዚኣተን ኣብ ኢስት ኣፍሪካ ዝዓልባ ዘለዋ ምስዚኣተን ሕጂ እንታሽሙ ክትኸውን ተራ ማለት ኮምፒት ክትገብር እንድሕር ክኢላ እዚ ናይ ግድን ሓደ ኣብ ክፉት ባሕርታት ዘለዋ ዕድል እንድሕር ሃልይዋ እዩ። እንድሕር እሱ ዘይብላ ግን ኣብ ፀገማት ክትኣቱ እያ። ስለዚ ሕጂ ኬንያ ከምቲ ዝረኣኒ ዘሎ ምስ ኢትዮጵያ ተሰማሚዓ እንድሕር ኣሕሊፋቶ ይሓሻ ንኣዋኑ ማለት እዩ። ንቅድሚት ሕጂ ከመይ ገይራ ትሓስቦ ኢትዮጵያ እዚ ምስ ኢትዮጵያ ዘለዋ ፀገማት እውን እዚ ሓደ እንታሽሙ እዩ ማለት እዩ። እቲ ናይ ምስሕሓብ ዘሎ መንጎ ኢትዮጵያን መንጎ ኬንያን ዘሎ ሕጂ እዚ ኣብዚ እቲ ናይ ባሕሪ ዝትንክፍ ማለት እዩ ምስ ኢትዮጵያን ምስቲ ሕጂ ናይ ሆርን ኦፍ ኣፍሪካ ዘሎ ፀገማት እዚ ሕጂ ምስቲ ምስ ሱዳን ኣተሓሒዝካ ዘሎ እሱ እዩ ሕጂ እዚ ዋና ፀገማት። I don't know ኣብዚኣ እቲ ቁሩብ ስሒትያ እንታይ ቁሩብ እንድሕር ሓደ ኣዘኪሩኒ በጃኹም ኣሕዋት። ሃሎ ሃሎ ሃሎ፣ ዝረሳዕኽዋ ነገር ኣሎ ኣብዚኣ? I think ኣብ ዓረብ ዝሰምዓ እንድሕር ኣሎ ሰባት። أستاذ إسماعيل سمعك هلا؟ يعني تكلمت عن بوليساريو. ሕጂ ኣነ እንታይ በሉ እንታይ እቲ ናይ ኣፍሪካን ዩኒየን ሕጂ ምስዚኣተን ከም ዓድታት ዘይተመስረታ ዘለዋ ኣንፃር ናተን ተሪር ዝኾነ መርገፂ ክትወስድ ኣይተረኣየትን። ሶሪ፣ መን ኢኻ? እቲ ኣፍሪካን ዩኒየን ሓደ ካብቲ ምሳሌታት ናይ ቦሊሳሪዮ ማለት እዩ። ቦሊሳሪዮ ሕጂ ከም ሓደ ትካል ኣብ ናይ ሆርን ኦፍ ኣፍሪካን ዩኒየን ክሳተፍ ይረኣዩ። ሶማሊላንድ እውን ኣንፃር ናቱ ተሪር መርገፂ ኣይወሰደን። እቲ ሆርን ኦፍ ኣፍሪካ ሕጂ እውን ከምቲ ርኣዮ እቲ ኣፍሪካን ዩኒየን ሕጂ እውን ከም ሓደ መንጎ ኢትዮጵያን ሶማልን ዘሎ ፀገማት ንዑ መፍትሒ ክርከበሉ እውን እቲ ተፈጢሩ ዘሎ ህውከት ናብ ካልእ መንገዲ ከይድህብ ቁሩብ ንዑ ዘቃልል ነቲአን ናይ ኣፍሪካን ዩኒየን ፒስ ኤንድ ሴኩሪቲ ዝበሃል መምርሒ ተዋሂብዎን ኣብ መንጎ ክልቲአን ዓድታት ዲፕሎማሲያዊ ስራሕ ክሰርሓ ተመዲበን ኣሎ ማለት እዩ። ሕጂ እዚ እዩ እቲ ሕጂ እቲ መልክዕ ናይቲ ዞባ ዘሎ ማለት እዩ። ሕጂ ስለዚ ኣብዚ ሕጂ ተፈጢሩ ዘሎ ኢትዮጵያ ሕጂ ናይ ኣዋናዊ ዝኾነ ስግኣት ክፈጥረላ ኣይኽእልን እዩ። ግን ንኣወንታዊ ንኣሉታዊ ዝኾነ ፀገማት እውን ክፈጥረላ ዝኽእል እሱ እውን ሕጂ ንዑ ክተቃልል እንድሕር ደልያ ምስቲ ዘሎ ናይቲ ካልእ ፀገም ናይቲ ካልእ ቦታታት ከመይ ገይራ ተዋህዶ ማለት እዩ። ኣብዚኣ ሕጂ እቲኣ ካልእ እቲ ነጥቢ ዝበና እዚኣ እያ። ሕጂ እዋን እቲ ተሪፋትና ዘላ ሕጂ እዚ ናይ ሱዳን እዩ። ሕጂ ብትግርኛ ክቕፅላ ድሕሪያ ብዓረብ ክትርጉማ እየ። እቲ ናይ ሱዳን ዘሎ ፀገም ኣነ ከምቲ ዝረኣየኒ እዚ ኩሉ ሕጂ ኣብ ሶማል ዝግበር ዘሎ ናቱ ፅልዋ ናቱ ሶሪ ናይ ኢሚድየት ኢፌክት ማለት ናይ ግዜያዊ ሕጂ ስግኣት ዘሎ ነቲ ዞባቲ ኣብ ሱዳን ዝፈጠር ዘሎ ፀገማት እዩ። እዚ ኣብ ሱዳን ዘሎ ዝፈጠር ዘሎ ፀገማት ንዑ ስሞክ ስክሪን ንዑ ናይ ሓደ ናይዚ ናብ ሶማል ተጠቂምካ ናብኡ ዝግበር ዘሎ ናይ ሚሊታሪ ምቅርራብ ናይዘን ናይ ከተት ናይ ህዝቢ ኣብ መንጎ ቀቢላታት ዝገብር ዘሎ ኣብ ሱዳን ሓደ ካብኡ ከማን ኣብ ኤርትራ ዝረኣይ ዘሎ ንዑ ንምሽፋን ኢለ እየ ዝግምቶ ኣነ። ንምንታይ ሕጂ ግብፂ እውን እዚ ኩሉ ስጉምቲ ክትወስድ፣ ዓረብ ሊግ እዚ ኩሉ ስጉምቲ ክወስድ ኣንፃር ናይቲ ናይ ሶማሊላንድ ኣየድልዮን እዩ ነይሩ። ግብፂ ሕጂ ዓረብ ሊግ ዳርጋ የለን ኣብቲ ሕጂ እንድሕር ኣስተብሂልናሉ ማለት እዩ። መብዛሕትኡ ናይ ዲፕሎማቲክ ወርክ ግብፂ እያ ትመርሖ ዘላ። ካብቲ ናይ ዓረብ ስፕሪንግ ዝተጀመረ ክንድዚ ማዕማዕ ሓደ ናይ ሓባር ዝኾነ መርገፅ ተወሲዱ ኣንፃር እቲ ኩነታት እቲ ኣብቲ ቦታ ዝተኸሰተ ኩሉ ፀገማት ኣይተራእየን። ግን ዋና እዚ ኣይኮነን እቲ ናትና ተሽሙ። ኣብ ናይ ግብፂ ተራ እውን ዓብዪ እዩ። ሕጂ ግብፂ እዚ ኩሉ ኣምፅያ ዝመፅኡ ዘሎ ኣብቲ ኣብ ሕሚቲ ዝገብሮ ዘሎ ሕጂ ኣብ ሱዳን እዚ ናይ ሱዳን ፀገማት ኣብዘን 3 ወርሒ ዝተረኣያ እንታይ ተረእዩ እንድሕር ኢልና ሕሚቲ ካብቲ ፅላል ናይቲ ካብ መንግስቲ ተነፂሉ እዩ። ሕጋዊ ኣይኮነን፣ ትካል ሕጋዊ ስርዓት ኣይኮነን ኢሉ ሕጋዊ ትካል ኣይኮነን ዝበሃል ዝነበረ ኣብ ምጥርጣር ዝነበረ እንታይ ሽሙ መወዳእታ እንታይ ሽሙ ናቱ ኣርእዩ ማለት እዩ። መፍትሒ ናቱ ኣብዚ ዝረኣናዮ 2 ወርሒ ሓደ ኣብ ቦታ ናቱ በፂሑ ማለት እዩ። እንታይ ኢልኩም እዚ ትካል እዚ ዳዕመ ሰሪዕ ዝበሃል ራፒድ ፎርስ ሕጋዊ ትካል እዩ። ናቱ መራሒ ከም ፖለቲካል መራሒ ኣብ ዓድታት ከይዱ ክቕበልዎ ናይ ሱዳን ወኪሉ ክዛረብ ኣብ ክትዕ ቀሪቡ ምስቲ ዘሎ ሓይሊ ናይ ሱዳን ተዋሲኡ ክሰርሕ ኣብዚ እውን ሕጂ ሎሚ ኣብ ኢጋድ ዝገበረ ዝረኸበ እሱ እዩ። ሕጂ እዚ ኣብ ሓደ መስሪቱ ማለት እዩ። እዚ ሓይሊ እዚ ድሕሪ ሕጂ ከም ሓደ እዚ ካብ ትግራይ ዝነበረ ናይ መንግስቲ ትግራይ ዝነበረ ኣንፃር ድማ ካብቲ መንግስቲ ተነፂሉ ዘይሕጋዊ እዩ ዝብል ዝነበረ ንዑ እዚ ኩሉ ዝነበረ ጥርጥታት ሕጂ ጥርጥር ዝነበረ ሕጂ ኩሉ እዚ ደርቢዎ ናብ ኣፅዲቑ ማለት እዩ። እሱ ስርዓት ወኪል ናይ ሓደ ስርዓት ከም ምዃኑ ኣፅዲቑ እዩ። ምስኡ እውን እቲ ሚሊተሪ ዓቕሚ ናቱ ኣርእዩ። እቲ ሚሊተሪ ዓቕሚ ናቱ ንሕና ክንሪኦ ከለና ሓደ መልክዕ ሒዙ ይመፅእ። እቲ ሱዳን ሕጂ እሱ ሓደ ላይን ሒዙ እዩ ዝኸይድ ዘሎ። እተን ዓድታት ዝቆፃፀረን ዘለዋ እዚአን ዓድታት ዝቆፃፀረን ዘለዋ ከማን መብዛሕትኡ ሃብቲ ናይ ሱዳን ናይ ሕርሻ ኣብኡ እዩ ዘሎ። እዚ ኣብቲ ዝኸዶ ዘሎ መንገዲ ናብ ገዳርፍ እንድሕር መፂኡ እዚ ላይን እዚ እንድሕር መስሪትዎ ምስቲ ናይ ጀሽ ተሕሪር ሱዳን ዓብደልዓዚዝ ሕሉ ዝመርሖ ሓይሊ እዚ እውን ቀልጢፉ እቲ ውግእ ኣብ ሱዳን ምስ ተጀመረ ንኩርሙክ ኣብ ቦርደር ምስ ኢትዮጵያ ዘላ ስትራቴጂክ ቦታ ዝኾነቱ ንዓ ተቆፃፂሩ ዝኩሉ መንገድታት ካልእ ገዲፉ ምስ ዳዕመ ሰሪዕ ሓደ ናይ ስምምዕ ዘይፅሑፍ ስምምዕ ተሰማሚዑ ክሰርሕ ክንርኢ ከለና እንታይ ዝብል እንታይ ዝርእየና ሕጂ እዚ ዞባ እዚ ናብ ሓደ ሓድሽ መልክዕ ይሕዝ ኣሎ። እዚ ሓድሽ መልክዕ እንታይ እዩ? ቅድሚ ሕጂ ዝብሎ ዝነበርኩ እቲ ናይ ሱዳን ናይ ዓረባዊ እስላማዊ ሓይሊ እንኳዕ ዶ መንግስቲ ክምስርት ነቲ ሃብትታት ናይቲ ዓዲ ከመሓድር እቲ ሃብትታት እሱ ተጠቂሙሉ ናብ ካልእ ዝሓልፍ እዚ ኩሉ ሃብትታት ንዑ ደርብዩ ንዑ ሸለል እንዳበለ ከይተጠቀመሉ ዝኸድ ዝነበረ እዩ። ስለዚ እሞ ሕጂ ኣነ በስ ገድፎ ጅምር ኣላ ምስ ተመለስና ክንውዳእ። ኦኬ። ኦኬ፣ ኣብዚኣ ጠጠው ክንብል ኢና። ምስ ተመለስካ ክንቅፅላ ኢና ኣብታ ናይ ሱዳን። ባይ ባይ። شكرا أستاذ علي. ኦኬ፣ ሽክረን ኡስታዝ ዓሊ። ኡስታዝ ዓሊ ከምቲ ዓንቲ ኣቐዲመ ዝነገርኩኹም ኣኼባ ደይተርፍ ስለ ዘላቶ ሓደ ማክሲመም 40 ደቂቕ ካባና ክፍለ እዩ። ድሕሪ ኣኼባ እውን ክምለሰና እዩ። ግን ዳዊት ኣቡ ናስር ዳዊት ዕፅፎ። ኦኬ። ኦኬ። ሕጂ ንሕና እንታይ ንግበር መስልኩም? ወይ 15 ደቂቕ ሹ ሻሂ ናይ ሻሂ ዕረፍቲ ወሲድና ተመሊስና ገለ ደርፊ ግበር። ብዛዕባ ክትበሃል ዝጸንሐ ክነዕልል ወይ ከዓ ወል 40 ደቂቕ እውን ኣይኣኽለናን እዩ። እሞ ክሳይ ንግበር። ምስ ረብሒ ንኽንምለስ፣ ገሊኹም ሻሂ፣ ቡን፣ ገለ ንስኻ ሕማቕ ኣሎ፣ ዶክተር ኣብዚኣ ነቢል። ደርፊ ባዕሉ ግበር። ኦኬ። ኡስታዝ እስማዒል ኣሎ፣ ኢዱ ኣልዒሉ ኣሎ። ዶክተር ነቢል። ኡስታዝ እስማዒል፣ ኦኬ፣ ክበ ኣነሲ ስጋብ ንሱ ዝመጽእ፣ እዚ ልዒልዎ ዘሎ ዛዕባታት ብዘይ መጠን ሰፊሕ እዩ፣ ያኒ። እወ። ሰፊሕ እዩ፣ ጠብዓን ክትከታተሎ ከማን ሽወያ ኣጸጋሚ እዩ፣ ግን ሽወያ፣ ያኒ፣ ኣትሊስት እዚ ኣብቲ መጀመርያ ዝበሎ ብዛዕባ ኢትዮጵያ፣ ያኒ፣ እዚ ናይ ኢትዮጵያ ጉዳይ ሲ ናበይ ገጹ ይኸይድ ኣሎ፣ እዚ መጠን ኣገዳሲ ዝኾነ ነጥቢ፣ ያኒ፣ ተላዒሉ ዘሎ፣ ያኒ፣ ዳሕራይ ከዓኒ ኣብ ውሽጢ ኢትዮጵያውያን ንገዛእ ርእሶም ዝኸይድ ዘሎ እሞ፣ ኣበይ ክውድእ እዩ፣ ናበይ ገጹ ክኸይድ እዩ፣ ዘይተፈልጠ ዘሎ ጉዳይ እዩ። ግን እታ ተገድሰና ሲ ሓንቲ ነጥቢ ኣምጺኡ ነይሩ። እዛ ነጥቢ እዚኣ ሕጂ ከማን ክዛረብ ዘገበረኒ፣ ኣብቲ ናይ ትግራይ ውዕውዕ ወይ ከዓ እቲ ውግእ ከይተጀመረ እንከሎ፣ እዚ ናይ EPRDF ወይ ከዓ ኢህኣደግ ኣብ ምፍራስ ፕሮሰስ እንከሎ፣ ቀሰይ ገይሩ እናፈረሰ ክኸይድ ከሎ፣ እዞም ኤሊት ናይ ትግራይ ዝዛረብሉ ዝነበሩ፣ ዝኾንዎ ዝነበሩ፣ እሞ ሎሚ ምሸት ከዓኒ ዓሊ ኣልዒልዋ ዘሎ ኣብኣ እየ ተኣሽሙ ክዛረብ ደልየ እየ። እሱ ከዓ እንታይ እዩ፣ እዞም ኤሊት ናይ ትግራይ ወይ ከዓ ምሁራን ናይ ትግራይ፣ ያኔ እዚ ዝግበር ዘሎ ኢህኣደግ ናይ ምፍራስ ዝኸይድ ዘሎ ናይ ኦሮሞ ሙቭመንት እዩ። ናይ ኦሮሞ ሙቭመንት ከዓኒ ኣንጻር እቲ ኢትዮጵያውነት ዝበሃል ነገር እሞ ዝነበረ፣ ናቱ መተካእታ ዝኸውን ሓደ ሓድሽ ኣይደንቲቲ ወይ ከዓኒ ዝነበረ ኣይደንቲቲ ግን ከዓኒ ሕጂ እቶም ምሁራን ናይ ኦሮሞ ዘጓልሕዎ ዘለዉ ኦሮሞ ኣይደንቲቲ ወይ ከዓ ኦሮሙማ ዝበሃል ፈልስፍና፣ ንሱ ኣልዒሎም ክዛረቡ እንከሎ፣ እቲ ዝኸይድ ዘሎ ዘይሩ ዘይሩ ኣብ መንጎ ሰማያውያን ወይ ከዓ ሰማያዊ ወይ ከዓ ናይ ኣቢሲንያ ናይ ሓበሻ ናይ ኩሽ ጉዳይን እዩ። ዘይሩ ዘይሩ እዞም ናይ ኦሮሞ ዝኸድዎ ዘሎ መገዲ ናብ ናይ ኩሽ ግዝኣት ወይ ከዓ ናይ ኩሽ ታሽሙ ክኸውን፣ ኣብኡ ክፀፍፍ ዝብል ዘረባ ይዛረቡ ነይሮም እያ ሽዑ ግዜ። ግን ዳሕራይ ጠብዓን እቲ ውግእ ምስ ተጀመረ ናይ ትግራይ ናይ ገለ ናይ ገለ ኣብ ጠጠው ኢሉ እያ። ግን እቲ ዲስካሽን ኣብቲ ናይ ኤሊት ሰርክልስ ኣይተረፈን እያ፣ ኣይተረፈን። ሕጂ በጋ ስለምንታይ እዩ ኸ እዚ፣ እታ ነጥቢ ጽቡቅ ገይሩ ዘቐመጣ ዓሊ እንታይ እዩ? እዚ ናይ ሰማያዊ ወይ ከዓ ኣቢሲንያ ዝበሃል ነበረ እንታይ ሽሙሲ ናብ ሞደርን ወይ ከዓ ዘመናዊ ኔሽን ስቴት ከቐውም ኣይከኣለን። ስለምንታይ ፌል ገይሩ? እዚ ሕጂ እቲ ኣነ ኣገዲስኒ ዘሎ፣ ዳሕራይ እዚ በጋ ናብ ታሪኽ ኢኻ ክትከይድ ዘለካ። ዑደት ናብ ታሪክ ክትገብር ኣለካ ማለት እዩ። ስለምንታይ ኢትዮጵያ ሲ ኣብዚ ዘላቶ ኩነታት ዝበፅሐት? ንኣብነት ኣትሊስት ሲ ዋላ ካብ 74 እቲ ናይ ቀደም ስርዓት ምስ ወደቐ ሲ ናብ ዲሞክራቲክ ዝኾነ ወይ ከዓ ዘመናዊ ሃገር ወይ ከዓ ኔሽን ስቴት ዘይለወጠት ከመይ እያ? ወይ ከዓ ኢምፓየር ስቴት፣ ቀደም ኢምፓየር ስቴት እዩ ነይሩ እያ። ንሱ ከዓ እቲ ኣቃወምኡ ፍሉጥ እዩ፣ ማለት ግዝኣት እዩ ነይሩ። ብኮንኩስት ወይ ጎበጣኒ ብፅቕጠትን ሳብጁጌሽን ኣብ ክልቲኡ ዝተመሰረተ እዩ። ህዝቢ ኢትዮጵያ ኩሉ ሳብጀክት እዩ ነይሩ። ሳብጀክት ማለት ብትግርኛ እንታይ እዩ? ሪዓያ ብዓረብ ወይ ከዓ ኣንፃር ዜግነት። ዜግነት እዚ ኣብ ኢትዮጵያ ክዓኩኽ ኣይከኣለን፣ ኣይከኣለን። እቲ ሲስተም የፍቅደሉ ይነበረን። ይግብር ገባር እዩ ማለት፣ ገባር ብትግርኛ ክንዛረቦ እንከለና እንድሕር ደኣ ብገፊሑ ክትርድኦ ኮይንካ ገባር እዩ። ግብርና እዩ ነይሩ ኣብ ኢትዮጵያ። ስለዚ እዚ በጋ እቲ ሕጂ ማለት ግዜ ጠፊኡ ኣትሊስት 16 ዓመት ግዜ ናይ ደርግ ሒዙ ዝጠፍአ ወይ ከዓ ዳሕራይ ከዓ ናይ ኤትኒክ ተኣሽሙ ቀፂሉ ደማሚርካ ክንደይ ይኸውን ማለት እዩ። ክንደይ ዓመታት እቲ ናይ ፕሮሰስ ናይ ኔሽን ቢልዲንግ፣ ኔሽን ስቴት ቢልዲንግ እሞ ከዓ ማእኸሉ ከዓ ዜጋ ዝኾነ ኔሽን ስቴት ምምፃእ ኣይተኻእለን እዩ። ሕጂ ዝሕቆን ዘሎ በጋ እዚ ኣብ መንጎ እዚ ምስሕሓባት እዩ። ኣየናይ ሸነኽ እዩ ሕጂ ክዕብልል ክዕብልል? ወዮ እቲ ዲሞክራሲያዊ ፕሮሰስ ንኣብነት እቲ 16 ዓመት ወይ ከዓ ግዜ ኢህኣደግ ዝነበሮ ግዜ ተኻይዱ እንተዝነብር ምናልባት ሕጂ ኣብ ዝሓሸ ነገር ምኾነ ነይሩ ይኸውን እዩ። ሕጂ ግን እቲ ዝኸይድ ዘሎ እንታይ እዩ? እዚ ምስሕሓብ እዚ ኣብ ኢትዮጵያ እዚ ኣብ ምንታይ እዩ? ናይ ብሓቂ እዚ ኦሮሙፋ እትጃህ ስዒሩ ብማእኸልነት ናይ ኦሮሞ እሞ ከዓ እቶም ካልኦት ተፀቒጦም ዝነበሩ ሸነኻት ከማን ኣይደንቲቲ ናቶም እናረጋገፁ ይኸሉ፣ ሲዳማ፣ ዌስተርን ስቴት ገለ እናበለ ይኸይድ ኣሎ። እዚ ተጠርኒፉ ብናይ ኦሮሞ ማእኸልነት እንድሕር ከይዱ ኩሉ እቲ ዘይሴማዊ ወይ ከዓ ናይ ሓበሻ ወፃኢ ዘሎ ህዝብታት ዲሞግራፊካሊ ንገዛ ርእሱ ብዲሞክራሲ እንድሕር ክትመቃቅሎ ኮይንካ ኩሉ እዚ ትግራይን ኣምሓራን ብሓንሳብ እንተወሲድካዮም ንኣብነት 30 ሚልዮን ስጋብ 40 ሚልዮን እዮም ዝኾኑ። ዝተረፈ ኩሉ ኩሽ እዩ ማለት እዩ። ካብ ዓፈር ጀሚርካ እዚ ክሳብ ኦሮሞ ክሳብ ታሽሙ። ስለዚ እዚ ብዘይ መጠን ሲ ኣገዳሲ ጉዳያት እዩ። ንዓና ከማን ሲ in the long run ማለት እዚ ምዕባለ እዚ እንድሕሪ ቀፂሉ እሞ ንኸዓኒ ከም ናይ ምቁርቋስ ተኣሽሙ ከይዱ እሞ ከዓ ፀፊፉ ወይ ከዓ ሕጂ እዚ ዓሊ ከም ዝብሎ ዘሎ እዞም ዌስተርን ፓወርስ ኣብ ሔራ ወይ ከዓ ኣብ ኣየናይ ክንመርፅ ኣብኡ እዮም ዘለዉ። እቲ ናይ ሓበሻ ገለ ንዕኡ ኢትዮጵያውነት ዝበሃል ነገር ማእኸል ገይሩ ከድሕንዎ ይኽእሉ ዶ ይኸዱ ኣይክእሉን ዶ? እዚታት መጨረሻ እንድሕር ደኣ በዚ ናይ ኦሮሞ ማእኸልነት ኦሮሙፋ ፍልስፍና ማእኸልነት ክኸይድ እንድሕር ኮይኑ ንዓና እውን ይፀሎና እዩ። ኺድ ካብ ሶማል ክሳብ ዓፈር ክሳብ እዚ ኤርያ ክሳብ ዙላ ማለት እኮ እዩ። ክሳብ ዙላ እያ፣ ክሳብ ዙላ እያ። ስለዚ እዚታት ብዘይ መጠን ኣገዳሲ ኮይኑ ረኪበዮ። ምናልባት ንካልኦት ዕድል መታን ክህብ ኣብዚ ጠጠው ክብል እየ። ሆፕፉሊ መፂኡ ናይ ሱዳን ነገር ንገዛ ርእሱ ኣገዳሲ ነገር እዩ። ሓቁ እዩ። ሕጂ ምናልባት ካብ ኩሉ ሞር ሆት ዘሎ እሞ ንዓና ብዳይረክት ክፀልወና ዝኽእል ናይ ሱዳን ጉዳይ ክኸውን ይኽእል። Thank you ዶክተር። Thank you ኡስታዝ እስማዒል። I think ምስ መለሰ እውን ኣፀቢቕና ዓይና ብሕቶ እውን ጌርና ክነቕርቦ ክነስፍሖ ስለንኽእል፣ ግን ኣነ እንታይ ኩላህና ኣብዚ ዘለና እንታይ ኢና ኣብዚ ክበሃል ፀኒሑ ሕጂ እቲ ኣብ ዞባና ዘሎ ንዓኻ ዝመስል ድምፂ ርሓቕ ኣሎ ሓቢቢ። ኦኬ፣ ሕጂ ኸ? ኦኬ፣ ንዓኻ ዝመስል ምድላይ ካብ ኮነ እቲ ዶሜስቲክ ፖለቲክስ ናህና ክርሳዕ ይኽእል እዩ። ሕጂ ናይ ወፃኢ ናዕብታት እናበዝሐ ከይድ ከሎ በዓል ኢሳያስ ዕድሚኦም እናበዝሐ ከይድ ኣብቲ ኩላህና ናብቲ ናይ ወፃኢ ፀላኢ ወይ ስግኣት ክንከይድ ንኽእል ኢና እሞ እዚ ተቃውሞ ደንበ ኣብ ደገ ዘሎ እንታይ ክገብር ይኽእል? እንታይ እዩ ናህና ግደ? ነዚ ክራይሲስ ዝካየድ ዘሎ ተጠቂምካ ኦፖርቹኒቲ ለውጢ ተምፃሉ መንገዲ ክከኣል ዶ ኣይከኣልን? ወይ ክንስማዕ ንኽእል ዲና ንሕና በቶም ኣክተርስ፣ እቶም ይኹኑ ሚድል ኢስተርን ሃገራት ኢንፍሉዌንስ ክንገብር ንኽእል ዲና ከም ተቃውሞ ደንበ ኣብ ደገ ዘለና? እንታይ ካባና ዝጥለብ? ሓሲብና በላ እዚኣ ስጋብ ዝመፅእ እሞ ገሌኹም ብሕቶ ወይ ብርእይቶ ጌርኩም እዚ ሓቲተ ዘለኹ ኢኹም። እዚ ሞስት ኢምፖርታንት እዩ። ኣብ ዝሓለፈ ውግእ ትግራይ፣ ኢትዮጵያ፣ ኤርትራ ነቲ ደንበ ተቃውሞ ፋሕፋሕ ኣቢልዎ ዝነበረ ኣብዚ ናይ ገሊኡ ነቲ ናይ ወፃኢ ኣፀቢቑ ትኹረት ገይሩሉ፣ ገሊኡ ከዓ by all means necessary ክነልግሶ ኣለና ነቲ ኣብ ውሽጢ ዘሎ ፀላኢና ብድሕሪኡ ናይ እቲ ስግኣት ከልግስ ይኽእል እዩ ዝብል ፈላሊልና ስለ ዝነበረ ሕጂ እውን ከምኡ ዓይነት መንገዲ ከይሕዝ እስኪ ከም ገሌኹም ሕሰብሉ ዝሞ ወይ ርእይቶ እንተለኩም ወይ ከዓ ድማ ሕጂ ግን እንታይ ንግበር? ኦኬ፣ እሞ ድሕሪ 10 ደቂቕ ሻሂ ብርሃነ ረዳ እዩ ድሎ ኢሉ ኣሎ ሓይሉ። ኦ፣ ኡስታዝ ብርሃነ መፂኡ ድዩ? ኡስታዝ ብርሃነ፣ ናባኻ ዕድል ክበካ እሞ ቅድሚ maybe we don't need ብርሃነ፣ ኡስታዝ፣ ናባኻ። ማይካ ክፈታ ብርሃነ። ርሒቑ ኣሎ መስለኒ። ኣይንሰምዕ፣ ዓፂ ኣሎ ማይኩ ግን ካልእ ኢዱ። ኦኬ፣ ክሳብ ንሱ ዝመፅእ ኣብዛ ዶክተር ነቢል ኣልዒልካያ ዘለኻ ብኤርትራዊ ደረጃ ሲ፣ ያኒ ከተንእሶ እንከለኻ፣ እዚ ክዝረብ ዘምሰየ ሕጂ ክትንእሶ እንከለኻ ሲ፣ ያኒ ኩሉ እቲ ብዙሕነት እዩ እቲ ቀንዲ ዝኸውን ዘሎ። ያኒ ማለት ተፀቒጡ ዝነበረ፣ ያኒ ገና ናብ ኔሽን ቢልዲንግ ወይ ከዓ ህንፀት ደውላ በኺሩ ወይ ከዓ ተዓንቂፉ፣ በብሸነኹ ፀኒሑ ዝነበረ፣ ተፀቒጡ ዝነበረ፣ ሓደ ማእኸላይ ሰንትራላይዝ ዝኾነ፣ ያኒ ብንግስነት ድዩ ብገለ ድዩ ዝኸይድ ዝነበረ እዩ። እሱ እቲ ምኽንያት፣ ያኒ ኣብ ሱዳን ይኹን ዋላ ኣብ ኢትዮጵያ ይኹን፣ ያኒ ሕጂ በጋ ንሕና ኣንእስ ኣቢልካ ብንእሽተይ ብንእሽተይ፣ ሕጂ ብዓቢ መነፅር እዩ ክርኢ ምስ እዩ ዓሊ። ያኒ ንሕና ከም ኤርትራውያን ከዓ እዚ ዶክተር ነቢል ኣልዒልካዮ ዘለኻ which is very very crucial ዝኾነ ነገር፣ ያኒ ንዓና ኣትሊስት ነዚ ጀነሬሽን፣ ሕጂ ዘሎ ጀነሬሽን ናይ ኤርትራውያን፣ ያኒ ክገድሶም ዘለዎ ነጥቢ እዩ። ያኒ ስለዚ ብንእሽተይ መነፅር እንድሕር ርኢናዮ፣ ልክዕ ከምቲ ኣብ ኢትዮጵያ ዘሎ ሽግራት ኤርትራ እውን ኣሎ። ኣብ ኤርትራ እውን ኣሎ። ያኒ ኣብ ኤርትራ እውን እዚ እቲ ፀገም ዘሎ እንታይ እዩ? ያኒ ብኩረት ናይ ዜጋ ዝማእኸሉ ወይ ከዓ ያኒ ሲቲዝን ዝማእኸሉ ኔሽን ስቴት ግቡኣትን እንታይ ግቡኣትን መሰላትን ጥራሕ ካልእ ኣይደንቲቲስ፣ ያኒ ቦታ ነዚታት ገዲፉ ዋላ እውን ይሃሉ፣ ያኒ ተፀፅቡቑ ሃብቲ፣ ያኒ መልክዕ ናይ ህዝቢ፣ ያኒ እቲ ተፅቡቑ፣ ያኒ እቲ ዓንቃፊ ንሰርቫይቫል ናይታ ኔሽን ስቴት፣ እታ ኔሽን ስቴት ባዕላ ኔሽን ስቴት ኮይና ወይ ከዓ ሃገር ኮይና ኤርትራ ክትቅፅል እሞ ኣብ ውሽጣ ዘሎ ኮንትራዲክሽንስ በጋ እዚ ሕጂ ኣብ ኢትዮጵያ ዝኸይድ ዘሎ ድዩ፣ ዋላ ኣብ ሶማል ዝኸይድ ዘሎ ድዩ፣ ኣብ ሱዳን ዝኸይድ ዘሎ ድዩ፣ እዚ የለን ማለት ኣይኮነን። ያኒ ስጋብ ሕጂ ቀሸሽ እዩ ነይሩ። ያኒ ሓደ ልቢ፣ ሓደ ምንትስ እዚ ሻዕብያ ኣልዒልዎ ዝነበረ ጭርሖ፣ እዚ መብኮሪ፣ ያኒ ንብኩረት ዝዕድመካ፣ ንኸይትሓስብ፣ ሽግራትካ ንኸይትኸውን ዝኾነካ እዩ። ልክዕ ንጉስ እዩ ዘይኮነ እምበሪ፣ ከምቲ ኢምፓየር ስቴት ኣብ ኢትዮጵያ ብሕልፊ ካብ መበል 13 ክፍለ ዘመን፣ ያኒ ካብ ግዜ ሰሎሞናውያን ተመሊስና ብዝበለሉ ግዜ ጀሚሩ ክሳብ 74፣ 1974 ዝነበረ ብኣገባብ እያ ትኸይድ ዘላ ሕጂ። ያኒ ሕጂ ሸሞንተ ፕሮቪንስስ ወይ ከዓ ሸሞንተ፣ ያኒ፣ እንታሽሙታት ዝነበራ ናብ ሰለስተ ተመቒለን ግዝኣት እየን ኮይነን ዘለዎ። ያኒ ግዝኣት እየን ብኣዋጅ እየን ዝኸዳ ዘለዋ። ያኒ ቀደም ከማን እቲ ናይ ኢትዮጵያ ንግስነት ወገለ ብኣዋጅ ዝካይዶ ነይሩ። ያኒ ብኣዋጅ ዝካየድ ነይሩ። ሕጊ ዝበሃል ነገር የለን። ያኒ ሕጊ እንተነይሩ ኣብ ሚስ፣ ኣብ ሚቶሎጂ፣ ኣብ መለዳ፣ ኣብ ገለ ዝመዘዘ ሕገ መንግስቲ፣ ሕገ፣ እዚ እንታይ ዝብሎ፣ ክብረ ነገስት፣ ፍትሐ ነገስት ዝበሃል ነይሩ። ያኒ ካብኡ ወፃኢ ላኪን ብኣዋጃት ናይቲ ንግስነት ዝኸይድ ዝነበረ እያ። ሕጂ ንሕና ከም ብንቑሓት እንድሕር ርኢናዮ፣ እኳ ክንጥቀም እንተደሊና፣ እዚ ሕጂ ምሸት፣ ያኒ እዚ ጋሻ ዘልዕሎ ዝነበረ፣ ያኒ the same ሽግራት ኣብ ውሽጢ ኤርትራ እውን ኣብ ነዛ ኔሽን ስቴት ናይ ኤርትራ ትበሃል ነገር ፖስፖን ዝኾነ፣ ያኒ ካብ 52 ክሳብ ሎሚ ተወዚፉ ዘሎ እቲ ውሽጣዊ ቦርደርስ ገና ኣብኡ ኣሎ። ያኒ it is intact። ብሓይሊ እዩ ብሓንሳብ ዘሎ እምበር እዩ። ከምዚ ጥልያን ብሓይሊ እንዳ ሒዞሞ ዘሎ፣ ድሓር ከዓ ብኢትዮጵያ ቀፂላ ከዓ ብሓይሊ ሒዛቶ ዘሎ፣ ሕጂ ከዓ ሻዕብያ ብሓይሊ እዮም ሒዞሞ ዘሎ። ያኒ it is not a philosophy። ኣብኣ ፅናሕ እሞኒ ንብርሃነ ክነምፆ እሞ፣ ንዓ መቐፀልታ ኣነ ወደ፣ ስለዚ ሲ ሕጂ እዚኣ ኢና ባጋ ክዛዝማ መታን ሲ መዛዝማ መታን ክገብረላ፣ እዚ ኢና ንሕና ዲስካስ ክንገብሮ ዘለና ከም ኤርትራውያን ሎሚ እያ። ክንዛረበሉ ከዓኒ ኣብ ጣውላ ወፂኡ ክዝረበሉ ዘሎ ጉዳያት እሞ ክግምገም ዘሎ እዚ ዝብል ብርሃነ መፂኡ እንተኮይኑ ንብርሃነ ገድፈሉ። Thank you። ኦኬ፣ ኦኬ፣ ኡስታዝ ፅናሕ፣ ኣብ ሓደ ሓተካ እውን ሕቶታት። ብርሃነ ናባኻ ዕድል ክበካ። ብርሃነ ረዳ። ኦኬ። ጋሻ፣ ቀድም ቀዳድም ከመይ ኣምሲኹም? ሰላምታይ ቅድም ተቐበሉ። ምክንያቱ ደንጉየ እየ መፅየ። ደንጉየ ኣይመስለንን፣ ሰዓት 8 እየ መፅየ። ሕጂ ጋሻ መፂኡ ከይዱ ድዩ? ኦኬ። ብርሃነ፣ እንታይ ኣብቲ ቅድም ጋሻ ከይዱ ድዩ? ኣሎ ዶ ኣይኮነን? ከይዱ ኣሎ። ድሕሪ 20 ጎደል ወይ ኣይተረዳእንን። ኣሎ፣ ወፂኡ ኣሎ ሓንሳእ፣ ኣጋጣሚ ዘይተሓሰበ ኣኼባ ስለ ዘጋጠሞ ንሓደ 40 ደቂቕ ወፂኡ ኣሎ። ደሓር ክምለሰና እዩ። ንሕጂ ግን ኦኬ። ሕራይ በል። ኣነ ቅድም ክድይብ ሓሲበ ሲ ድሓር ኣበይ ከም ዘላ እታ ማይክ ጠፊኣትኒ። ሃሰውሰው ኢለ፣ ሃሰውሰው ኢለ ድሕሪ ክንደይ ረኪበያ። ቱቶርያል ክንሰደልካ ኢና። ምስ ረኸብኩዋ ከዓ ቀዲሙኒ እስማኤል ጠዋሊ ክትት ኢልዋ እታ ቦታይ። ዋይ፣ ቅልጡፍ ማለት እዩ። ኩላ ግዜ ኦፖርቹኒቲ። ሕጂ እቲ Right time, right place። ኣክንዳኻ እየ ተዛሪበ መምህር። ኦኬ። ሕጂ፣ እሞ ደሓን፣ ትምልኦ ተለካ ኡስታዝ ብርሃነ፣ ኣብኡ ከለካ ቀፅል። እቲ ቶፒክና ኣክቹዋሊ፣ እቲ ኔሽን ስቴት ዝብሎ ዘሎ እስማዒል፣ ኣብ ኤርትራ ዘሎ ኮይኑ ይስምዓኒ። ኣብ ኤርትራ ዘሎ ኮይኑ ይስምዓኒ። ምክንያቱ፣ ዴጃ ቀደም ኢና ፈቲሕናዮ። ቀደም ፈቲሕናዮ። እቲ ሽግር ንሕና ስለ ዝፈታሕናዮ ክፍታሕ ዘይደልዮ ኣካላት ነይሮም፣ ፋሕፋሕ ከብልዎ ብዙሕ እዮም ፅዒሮም። ኢሳያስ ካብቲ ዝሰርሓሉ ነገር ተዛሃልዩ ኮይኑ ከዓ ነዚ እዩ። ኤርትራ ትበሃል ሃገር ክትህሉ የብላን ዳርጋ ምባል እዩ። እሱ ንዕኡ ንምፍፃም እዩ ተበጊሱ ነይሩ። ወክሳዕ ሕጂ ከዓ ንዓ ይሰርሕ ዘሎ። ንሕና ብዛዕባ ሃገራውነትና ክንዛረብ ተዳ ኮይንና ወይ ኔሽንሁድ ትብሎ ዘለኻ እስማዒል፣ ንክመፅእ እንተ ደኣ ንደልዮ ኮይንና መጀመርያ ክትእከብ እዩ ዘለካ። ብምንታይ ኢኻ ትእከብ? ሓደ ከተኣኻኽቡና ዝኽእሉ ኣካላት ተዳሃልዮም ኮይኖም ውድባት እዮም። ውድባት ስሩዓት ስለ ዝኾኑ ንሳቶም ክእከቡ ይኽእሉ እዮም። እዚ ትብሎ ዘለኻ ዲስካሽን ከዓ ኣብ ከምዚ ኣብ እኩባት ዝኾኑ ኣካላት ዝተሰርዑ ኣካላት እዩ፣ ኦኬ። ኣኒለ እንታይ ገለ መፂኡኒ ጽሑፍ። እወ፣ ገለ ኖ፣ ኖ፣ ጠፊእኻ ጸኒሕካ። ገለ መፂኡኒ ጸኒሑ ነይሩ። እኩባት ኣካላት ኣብ ዝሃለዉሉ እዋናት ማለት ብስሩዕ መንገዲ ብፕሮግራም፣ ሎሚ እዛ ስቴፕ እዚኣ ንኸይድ፣ ጽባሕ እዛ ስቴፕ እዚኣ ንኸይድ፣ ድሕሪ ጽባሕ እዛ ስቴፕ እዚኣ ንኸይድ ኢልና ክንካትዓሉ ንኽእል ባይታ ምስ እንጥሪ ጥራሕ ኢና ነዚ ነገር እዚ ክንዛረቦ ንኽእል። እተን ውድባት ከዓ ነዚ ዓብዪ ሓገዝ ክገብራልና ይኽእላ እየን። ብዝተረፈ እቲ ኔሽንሁድ ናይ ኤርትራ ገና ኣይጠፍአን ኣሎ፣ ኣሎ። ኤርትራ ከም ሃገር ንፍለጥ ኢና። ኢትዮጵያ እንተ ደኣ ኢልካኒ፣ ምናልባት ወይ ሱዳን እንተ ደኣ ኢልካኒ፣ እቲ ሽግሮም ናይ ሱዳን እኳ ይሓይሽ እምበር ናይ ኢትዮጵያ እቲ ሽግሮም ብመሰረቱ ኣሰራርሓ ናይታ ሃገር እዩ እቲ ቀንዲ ግናይ ገይርዎ። ናይ ሱዳን ምናልባት ደሓን እዮም ነይሮም፣ ሕጂ እዩ እቲ ሽግሮም መፂኡ ዘሎ፣ ወታደራዊ ሓይሊ ስለ ዝመፀ። ኩሉ ግዜ ወታደራዊ ሓይሊ ከዓ ናብታ ሃገር ብዙሕ ዕግርግር እዩ ዝፈጥር። ግን ኢትዮጵያውያን ካብ መሰረቱ ኣቃውማ ናቶም እዩ። ከም ሃገር ሓንቲ ኮይኖም ቆይሞም ክኸድሉ ዘይክእሉ። ከም ዝበልካዮ፣ ቅድም እቶም መሳፍንቲ ነይሮም፣ እቶም መሳፍንቲ ከዓ ዓምፂፆም ዓማፂፆም ሓንቲ ኢትዮጵያ ትበሃል ሃገር መስሪቶም። እንታይ ምዃና እቲ ሕብረተሰብ ነንሕድሕዱ ዘይፋለጥ ጥራሕ ዘይኮነሲ፣ ነንሕድሕዱ ዝተዓማመፅ ኣካል ብሓደ ጠርኒፎም ሒዞሞ ፀኒሖም ነይሮም። ኢንፋክት ብዝሓለፈ እዋን ኣብ ዝተዛረብናሉ ብዛዕባ ኣብይ፣ እታ ስእሊ ኣቕሪበልኩም ነይረ ኣነ፣ ኣብኡ የመልክት እዩ። በዓል ሃፀ ምኒልክ ክሳዕ ክንደይ ነቲ ደቡባዊ ኣካል ሓመድ ከም ዝገበርዎ፣ ደቡባውን ምዕራባውን ኣካል ማለት እዩ። ስለዚ እቲ ሽግር ናብ ኢትዮጵያ ከም ሃገር ክቁፀሩ ክእሉ ድዮም? ንሕናን ኢትዮጵያውያንስ ብሓደ ዲና ኣብ ፀብፃብ ክንኣቱ? ኖ፣ ክንኣቱ ይንኽእልን ኢና። መምህር ብርሃነ፣ ኣብኣ ከለኻ ክትገልፃ፣ እታ ሕጂ ክልተ ክልተ ክትገልፆ ፀናሕካ፣ ናይ ቅድም ኤርትራ ኢኻ ትዛረብ ዘለኻ። ናይ ቅድም ኤርትራ ከዓ እቲ ፀገማት ኣብ ኢትዮጵያ ዝረኣይ ዘሎ ሓሊፍናዮ ሰጊርናዮ ኢና። ሕጂ ኣብ 30 ዓመት ግን ብዙሕ ሕሳብ ተገይሩ ከዓ ከም በዞም ዘለዉ ሰባት በዚ ዘሎ ስርዓት ብዙሕ ፀገማት ተገይሩ፣ ብዙሕ ስራሕ ስለዝሰርሐ ናቱ ተምሃሮ ወይ ይቆራረፅ ኣሎ ዘረባኻ፣ ይቆራረፀኒ ኣሎ። እስከ ፅናሕ። ይቆራረፅ ኣሎ ዶክተር። ኦኬ፣ ፅናሕ በል፣ ስጋብ ዝዕሪ ቀፅል እሞ ደሓን ተመሊሰ ክሓተካ እየ። ስጋብ ዝዕሪ። ኖ፣ ኖ፣ ኣነ ዳርጋ እቲ ነገር ወዲእየ እኮ። ኦኬ፣ እንታይ እየ ክብለካ ደልየ መሲልካ፣ ኣብቲ ከምቲ ዝገለፅካዮ ሲ፣ ኣብ 30 ዓመት ተገበረ እከየ ስራሓት ነቲ ህዝቢ ቀይርዎ፣ ናቱ ውፅኢት እውን ኣሎ። ሕጂ እቲ ኣብ ኢትዮጵያ ዝግበር ዘሎ ከምኡ ዓይነት ፖለቲክስ እዩ ዝካየድ ዘሎ ኣብቲ ውሽጢ ዓድና። ዋላ እኳ ንሕና እቲ ኣብ ገፅና ይንርኣዮ እምበረይ፣ ውሽጢ ውሽጢ ዝካየድ ዘሎ ስራሓት ኢንፍሉዌንስ ከይገበረ ይተርፍ ኢልካ ኣይትኣምንን ኢኻ። ሕጂ ዋላ እቲ ዝበልካዮ ውድባት፣ እሲ ብውድባት እየን ከድሕናና ዝኽእላ ካብዚ ነገር ክብል ኣተሓሳስባ፣ እሱ እውን ፋለሲ ክኸውን ይኽእል እዩ። ምኽንያቱ እተን ውድባት እውን ሓደ ናይ ፀገም ክኾና ክእላ እየን። ንኩላተን ኣይኮንኩን ዝብል ዘለኹ፣ ደጊመ ተኣሽሙ ገብረ፣ እቲ ኣብ ግዜ ውራ ውራ ነብስኻ ኣይትዕበራ ዓይነት ዝበሃል ነገር ክስዕር ይኽእል እዩ ኣብቲ ነገር እንድሕር ተጠንቂቕና። ንሕና ክንጥንቀቕ ዘለና፣ እቲ ናይ ቅድም ፕሪንስፕል ክቕየር እንድሕን ዘይክእለሉ መንገዲ ከመይ እዩ? ከምዚ ሕጂ ዝዝረብ ዘሎ ኦፕን ኮይንካ ተዘራሪብካ፣ እዚ እውን ክመፅእ ክእል እዩ፣ እዚ እውን ኣሎ ኢልካ ምዝራብ፣ ኣነ ጥዑይ ኮይኑ ስለ ዝረኣኒ፣ እቲ ዘሎ ፀገማት ካብ ሕብእ ሕብእ ምባል ክትዛረበሉ እውን ኣድላይ እዩ። ኣብ ኢትዮጵያ ዘሎ ሽግር ንዓና ከጋጥመና ይኽእል እዩ ክትብል ኣይትኽእልን ኢኻ 100 ካብ 100። እሞ ንምንታይ ኢኻ ተኣማሚንካ? ኦኬ፣ እንታይ መስለካ፣ ንሕና ምስ ኢትዮጵያ ክንዛመድ ኣይንኽእልን ኢና ፈፂምና። ፈፂሙ፣ ፈፂምና፣ ፈፂምና፣ ፈፂምና ምስኦም ሲ ሓደ ዓይነት ክስታይ ክህልወና ኣይክእልን እዩ። ፋሕፋሕ ክንብል ኢና ኤርትራ ዝብል ኣዘራርባ እንተ ደኣ ኮይኑ፣ እዚ ሕልሚ እዩ። ፋሕፋሕ ክንብል ዘይንኽእል ኢና። ዝኾነ ይኹን ኤርትራዊ፣ ዝኾነ ይኹን ኤርትራዊ፣ ኤርትራውነቱ ኣሚኑ ዝንቀሳቐስ ኣካል እዩ። ኤርትራውነቱ ኣነ ኤርትራዊ እየ ኢሉ ዝኣምን እዩ። እቲ ሽግር ዘሎ ብሓደ ተጠርኒፍና ክንሰርሓሉ ዘይንኽእል ሲ፣ ዋላ ኣብ ውድባት ከማን ማለት ጥርጣር ሒዙ እኳ ፀኒሑ፣ ብሓደ ተጠርኒፍና ክንዘራረበሉ ዘለና ኪድና ኢና ትብሎ ዘለኻ፣ ርግፅ እዩ ክንዘራረበሉ ዘለና ጉዳይ እንተ ደኣ ኮይኑስ ከመይ ጌርካ ኢኻ ክትዘራረብ? እቲ መዘራረቢ፣ እቲ ባይታ፣ ሓደ ኮፍ ኢልካ ክትዛረበሉ ትኽእል ሲ ከመይ ጌርካ ኢኻ? በየናይ መንገዲ ኢኻ ክትሰርሕ ትኽእል? ሕቶ እዚ እዩ። ሕጂ ኣነ ንእስማዒል ንዓ ንሕና ከምዚ ኢና ኢለ ክዛረብ፣ እስማዒል እውን ከምኡ ኢሉ ክዛረብ፣ ሓደ እውን ከምኡ ኢሉ ክዛረብ ትርጉም የብሉን። ኣብ ስጉምቲ ምውሳድ ኢኻ ንስኻ ነቲ ነገር ከተዕርዮ ትኽእል። ስጉምቲ ክትወስድ ክትጅምር ከለኻ እንታይ ማለት እየ ስጉምቲ? ብሓደ ኮፍ ኢልካ ተጠርኒፍካ፣ ከምዚ ውድባት ተጠርኒፈን ክመፃ ኣለወን ዝብሎ ዘለኹ፣ ተጠርኒፈን ኣብ ሓደ ባይታ ኮፍ ኢለን ነጥቢ ብነጥቢ ኣብ ተግባር ክውዕል ዝኽእል ነገራት ክፈጥራ ይኽእላ እየን። ሲምፕሊ ኣብ ፓልቶክ ድዩ ኣብ ዙም ድዩ ኣብ ሓደ ድዩ ተዛሪብካ ወይ ፅሒፍካ ወይ ገለ ጌርካ እተፍርዮ ነገር የለን። ኩሉ ግዜ ከተፍሪ እንተ ደኣ ኮንካ ጥርኑፍ ዝኾነ ስራሕ ሒዝካ ኢኻ ከተፍሪ ትኽእል። ፕሮብለም ኣብ ተጠርኒፍካ ናይ ስራሕ ምኻድ ደኣ እምበር እቲ ምዝራብ ኩሉ ግዜ ምስ ተዛረብና ኢና። ጉዳይ ናይ ኤርትራ ክንርኢ ከለና፣ ጉዳይ ናይ ኤርትራ ካብ 1941 ጀሚሮም ኤርትራ ሃገር ክትከውን ከም ዘይብላ ዝወሰኑ እንግሊዛውያን እዮም። ሃገር ክትከውን የብላን። ንሕና ኢና ብሓይሊ ኤርትራውያን ኢና ንሕና ዝበልና። ሎም ቅነሲ ተስፋይ ኣንቶኒ ይፅሕፍ ነይሩ። እቲ እንታይ ሽሙ ከማን ይነግር ነይሩ ከመይ ምዃኑ እቲ ዝነበረ ሽግራት። ንሕና ክንድቶም ኣቦታትና ክንዲ ርብዖም ከማን ኣይሰራሕናን ኢሉ ይዛረብ። ሓቁ እዩ፣ ኣይተጋገየን፣ ኣይተጋገየን። እቲ ሽግርና ምዝራብ ኣይኮነን። ሽግርና ስጉምቲ ኣብ ምውሳድ እዩ። ስጉምቲ ኣብ ምውሳድ ንሕና ብቑዓት ኣይኮንናን ዘለና። ስለዚ እቲ ዘሎ እተን ውድባት ብሓደ ክጥርነፋ ክኽእላ ኣለወን። ነጥቢ ብነጥቢ ከዓ ክሰርሓ ክኽእላ ኣለወን። እዚኣ ሎም መዓልቲ፣ እዚኣ ፅባሕ፣ እዚኣ ድሕሪ ፅባሕ እናበላ ነቲ ዘለና ህውከት ኢልና ንጠራጠረሉ፣ ክመፅእ ከይመፅእ ዘይንፈልጦ ንጠራጠረሉ ነገር በብሓደ በቲ ዝነበረና ናይ ቅድሚ ሕጂ ጉድለታት እናተምሃርና ከነዕሪ ንኽእል ኢና። This is the way ክንሰርሕ ንኽእል። ብዝተረፈ እቲ ጠጠው ኢልና ክንዛረበሉ ኣለና ገለ ዝበሃል እንታይ ክመፅእ እዩ ማለት ሲ፣ ኣስላምን ክርስትያን እንድዮም ክዋግኡ? ኖ፣ ትግረን ቤንዓምርን እንድዮም ክዋግኡ? ኖ፣ ሓማሴንና ኣከለጉዛይ እንድዮም ክዋግኡ? Such kind of ሕልምታት ዘይጥርኑፋት ስለ ዘለና ኢና። እዚ ንመን እዩ ዝጠቕሞ? ነቲ ንኤርትራ ከም ኤርትራ ክትከውን የብላን ኢሉ ዝሰርሕ ዘሎ ውሽጢ ሃገር ዘሎ ኣካል ንዑ እዩ ዝጠቕሞ። ንሱ ብዝዝርግሖ መናውራት ከዓ ንሕና ክንዕሾ ንኽእል ኩሉ ግዜ። እንተዘይኮነ ንሕና እንተ ደኣ ናይ ብሓቂ ስራሕ ጀሚርና ንዕኡ ክንስዕሮ ንኽእል ኢና። ቀሊል ኢና ክንስዕሮ። ናትና ተጠርኒፍካ ሓቢርካ ምስራሕ እዩ። ስለዚ እቲ ኔሽንሁድ ክስራሕ የብሉን። ሕጂ ለንቀነ እንታይ ክብል ፀኒሑ ነይሩ ኣብይ? ይቕረታ ንዊሐ ዘረባ። ኩሽቲክ ዶ ገለመለ ክብል ጀሚሩ። ነቲ ሕብረተሰብ ኤርትራ ኣብ ክልተ ክመቕሎ እዩ ደልዩ። ዓፋር በዚ ክኾኑ ኣለዎም፣ ሳሆ በቲ ክኸዱ ኣለዎም፣ ደቂ ከበሳ በቲ ክኸዱ ኣለዎም፣ ገለ ከምኡ ዓይነት ኣዘራርባ እዩ። እቲ ነገር ንዓና ብዝተኻእሎም መጠን ብዝጠቕሙን ዘይጠቕሙን ሰባት ገይሮም ከተዓሻሽዉና ይኽእሉ እዮም። ኢሳያስ ከዓ እዚ ናተይ ኢሉ ስራሕ፣ ናተይ ኢሉ ዝሓዞ ስራሕ እዩ። ስለዚ እዚ ኩሉ ዓመታት ዝገበሮ ግብሪ መሬት ወሲዱ ነቶም ካልኦት ንስኹም ኣብዚ ስርሑ ብሎም፣ ነቶም ሃብታማት ከምዚ ገይርኩም ገዛ ስርሑ ዝብሎም፣ የሕድግዎም፣ ይኣስሮም፣ ገለ ይገብሮ። ኩሉ እዚታት ሳዕቤናት ኣለዎ ድዩ? ዳሕራይ ክምፅእ ክእል ድዩ? እወ ክመፅእ ክእል እዩ። ግን ቅድሚ ምምፅኡ ንሕና ሕጂ ክንፈትሖ ክንክእል ኣለና። ምክንያቱ እዚ ዘሎ ስርዓት ጠፋኢ እዩ። እዚ ዘሎ ስርዓት ጠፋኢ ስለ ዝኾነ ሓላፍነትና ናትና ናይዞም ፍትሒ ንደሊ ኣካላት ኣብ ሓደ ኮፍ ኢልና ተጠርኒፍና ክንሰርሓሉ ንኽእል ባይታ እዩ ክፍጠር ዘለዎ። እዚኣ እናበልኩ ዘረባ ይውድእ። ጽቡቕ ታይሚን። ንኣቶ መንግስተኣብ ኣስመሮም ከማን ኣብዛ ቶፒክ ምእንታን ከምጾ ኢዱ ልዒሉ ኣሎ። ኦኬ፣ ቴንክ ዩ ነቢል። ኦኬ። ኣነ ብወገነይ ሲ እቲ ኣመሰራርታ ናይ ስቴትስ ኣብ ሃገራት ምዕራብን ኣብ ኣፍሪቃን ሲ በበይኑ እዩ ነይሩ ማለት እዩ። ኣብ ሃገራት ምዕራብ እንድሕር ኮይኑ፣ በቲ ምዕብልና ናይ መስፍንነት ናብ ርእሰ ማልነት ኣትዮም ናብ ኢንዳስትሪያላይዜሽን ምስ ኣተው ዝሃነፅዎ ስቴትስ እዩ ማለት እዩ። እቲ ኣብ ኣፍሪቃ ዝቆመ ስቴትስ ግን ንሳቶም ሃገራት ምስ ኮኑ ወሪሮም ባዕላቶም በብ ኣብ መንጎኦም ብዝገብርዎ ስምምዓት ነቲ ዶባት ናይ ኣፍሪቃ ሓንፂፆም ከም ሃገራት ዘቆምዎ ክስታይ እዩ ማለት እዩ። ስለዚ ንሕና ማልቲናሽናል ስቴትስ እዩ ዘለና ማለት እዩ። ሓደ ኔሽን ዘለዋ ስቴት እንድሕር ደሊኻስ ከምዚ ሶማል ገለ ዓይንኻ ትርኢ እምበር እቲ ካልእ ኩሉ ማልቲናሽናል ስቴት እዩ። ድሓር ኣብ ደረጃ ናይ ኢንዳስትሪያላይዜሽን ዝበፅሐ እውን ኣይኮነን ማለት እዩ። ስለዚ እቲ ኔሽን ቢልዲን ልክዕ ከምቲ ናይ ኤሮጳዊ መንግስታት ዝሓለፍዎ መስርሕ ኣይኮነን ዝሓልፍ ዘሎ ማለት እዩ። ስለዚ እዚ ከዓ እቲ ሽግር ዝፈጥረልና ካብ ብዙሓት ኔሽንስ ዝቆምና ስቴት ስለ ዝኾንና ንኩሉ ሪፕረዘንት ብዝኸውን ኣገባብ ከተመሓድሮ፣ ክትመርሖ፣ ሃብትን ገለን ከተከፋፍሎ እንድሕር ዘይክኢልካ እቲ ጎንፅታት ናይ ብሄር ድዩ ናይ ገለ ዝብል ናይ ሃይማኖት ድዩ ናይ ገለ ይመፅእ ማለት እዩ። ኤሮጳ እውን ኣብ ግዜ መስፍንነት ከምኡ እዮም ነይሮም ማለት እዩ። ስለዚ ናይ ኣፍሪቃ ኣመሰራርታ ናይ ክስታይ ተሪእናዮ ሲ ናይ ሃገራት ፍልይ ዝበለ እዩ። ናይ ኢትዮጵያ ሕጂ ተሪእናዮ ሲ ኤምፓየር እዩ ነይሩ ማለት እዩ። ሓደ ንጉስ ይትስእ፣ ሓይሉ ክሳዕ ዘፍቅዶ ከይዱ ይገዝእ ማለት እዩ። ናይ ጎጃም ንጉስ ይትስእ፣ ነቲ ከባቢኡ ዘሎ ናይ ወሎ ድዩ ናይ በገምድር ድዩ ናይ ገለ ይወርር ማለት እዩ። ክሳዕ እቲ ሓይሊ ዘፍቀዶ ከዓ ክገዝኦ ፀንሕ። ድሕሪኡ እቲ ናይ ወሎ ትስእ፣ ንሱ ከዓ ከምኡ ይገብር። ኣነ ከዓ ኢሉ ንኩሉ ምስ ተቋፃፀሮ ከዓ ኣነ ከዓ ንጉሰ ነገስት እየ፣ ናይ ኩሉ ናይዚ ኣምሓራ፣ ናይ ጎጃም፣ ናይ ገለ ዝብል ከዓ ናይ በዓል ምኒልክ መፂ ማለት እዩ። እምበር በቲ ብባህርያዊ ምዕባሌ ዝመፀ ኣተሃናንፃ ናይ ስቴት ኣይኮነን ማለት እዩ። ስለዚ ምስ ግርጭታት እዩ። ስለዚ እዚ ብከምዚ ዝቆመ ሃገራት ሲ ናብ ሓደ ርጉእ ምዕቡል ክስታይ ከተብፅሖ ብዙሕ ብዙሕ ፃዕሪ፣ ብዙሕ ክስታይ ዝሓትት እዩ ማለት እዩ። ብኡ ከዓ እዩ ፀፀኒሑ ብናይ ብሄር ብገለ ሕቶታት እናተላዕለ ወይ ብናይ ሃይማኖት ብገለ ኣብ ምስሓሓብ ንኣቱ ዘለና ማለት እዩ። ኤርትራ ካብ ካልኦት ፍልይቲ እያ ንበይና ኢልና ዋላ እንተቆምና እቲ ከባቢና ኩሉ ብማልቲናሽናል ስቴት ስለ ዝኾነ ኣብኡ ዝመፅእ ሽግራት ንዓና እውን ይፀልወና እዩ ማለት እዩ። ናህና ፍሉይ ዝገብሮ እንታይ እዩ? እቲ መስፍናዊ ስርዓት እግሪ ብዙሕ ከይተኸለ ሃፀ እዚ ናይ ምዕራብ መግዛእቲ ስለ ዝመፀ ቁሩብ እቲ ናይ ትምህርቲ ድዩ ናይ ኢንዳስትሪያላይዜሽን ገለ ከኣቱ ጀሚሩ ነይሩ ማለት እዩ። ከም በዓል ኢትዮጵያ ኣይኮናን ማለት እዩ። ስለ ዘይተገዛእና ንሕና ቁሩብ ካብኦም ንሕሸሉ ኩነታት ኣሎ። ግን ኣብ መሰረቱ እንድሕር መፂኻ ግን እቲ ቃውማ ናይቲ ሕብረተሰባት ክልቲኡ ሓደ ማልቲናሽናል ስቴትስ እዩ በሃላይ እየ ኣነ። ስለዚ ቀሊል ኣይመስለንን እቲ ፀገምና ሲ ብቀሊል ክፍታሕ ዝኽእል ኣይመስለንን። ግዜ ዝወስድ ጉዳይ ክኸውን እየ ዝብል። ወዲአ ኣለኹ። Thank you መምህር። ብዙሕ ኢዱ ዘለዓለ ሰብ የለን። ግርማይ እውን ሕጂ መፂኡ። ግርማይ እንኳዕ ደሓን መፃኻ። ኣነ ሽወያ ኣብዚኣ ኢድ ዘልዐለ ሰብ የለን። ቀፅል። ኢድ ስለ ዘየልዓለ ማለት እየ። እንታይ ከመይ ህሩፍ ኣይበሉ። ኣጆኻ፣ ኖ ኖ፣ ንጥቀመልካ ኣለና ከማን ንሕና። እንኳዕ ደሓን ፀናሕኩም። ሕጂ እዚ መንግስታዊ ዝበሎ፣ ሶሪ፣ መንግስታዊ ዝበሎ መምህር ብርሃነ ኩሉ ዝመላላይ ጉዳይ እዩ። ሕጂ በጋ እቲ ክኸውን ዘለዎ ሕጂ መንግስታዊ ብሕልፊ መንግስታዊ ዝበሎ ንሕና ማልቲናሽናል ሕብረ ሕብረት ታሽሙ ከምኡ ኢና ንሕና ነብስና ዲፋይን ንገብር ነርና። ዋላ ፕሮግራማትና ድዩ ዋላ ገለ ንሕና ማልቲናሽናል ኢና ንብል ነርና። ሽዑ ግዜ ምናልባት እቲ ብዑድ ናቱ ወይ ከዓ ሆራይዞን ናይ እንታይ ንብል ኣለና ሽዑ ግዜ ምናልባት ብካልእ ዋኒናት ተዋሒጥና ስለ ዝነበርና ምናልባት ታሽሙ ይኮነ። ሕጂ ባጋ እዚ ኔሽንሁድ ብርሃነ ዘልዕሎ ዝነበረ ኔሽንሁድ ከም ኔሽንሁድ ቆይምና ሲ ዋላ እውን ነቲ ብድሆታት እውን ስዒርና ሲ ኣለና። ስጋብ ሕጂ ኔሽንሁድ ኣብዚ ጥርጥር የለን። ስለዚ እቲ ኔሽን ቢልዲንግ ክንብል ከለና ሲ ኦልሬዲ ኣለና እንዲና፣ ከም ኔሽን ኣለና እንዲና። Why do we ask that? ንምንታይ እዚ ሕቶ እዚ ነልዕሎ ኣለና እዩ እቲ ኤክስቴንሽን። ኣነ ኣብ ቦታ ናይ መምህር ብርሃነ ነይረ እንተዝኸውን ከምኡ እየ ምበልኩ። ከምኡ እየ። ሕጂ በቃ ንሕና ክንፈልዮ ኣለና፣ ክንፈልዮ ኣለና። ኔሽን ቢልዲንግ ማለት ብሕልፊ ማልቲናሽናል ከዓ እንተኮይኑ ማለት እቶም ሰንትሪፊዩጋል ፎርስስ ንድሕሪት ሰሓብቲ፣ ንደገ ሰሓብቲ ካብ ንውሽጢ ደፋእቲ እንድሕር ዳ ዝሕይሉ ኮይኖም ወይ ከዓ ንሳቶም ዝሕይሉሉ ኩነት እንድሕር ዳ ተፈጢሩ እቲ ስታቱስ ኮ ክሰምድ ወይ ከዓ ንክቕፅል ወይ ክፃወር ኣይክእልን እያ፣ ኣይክእልን እያ። ሕጂ ባጋ እቲ ኔሽንሁድ ከም ኔሽንሁድ ኣለና፣ ቦርደርስ ኣለና። እቲ ቦርደርስ ና ደገ ዘሎ ንዕኡ ዘኽብር ዕዚዙ ካብ ውሽጣዊ ቦርደርስ፣ ንኣብነት ኣነ ሳሆ እንተኮይነ ሲ ናይ ሳሆ መሬት ቦርደር ኣለዋ ውሽጡ ምስ ጎረባብቱ ወሰሎ። ሕጂ በቲ ወሰን ብቀይሕ ባሕሪ ዘሎ እዩ እቲ ዘዕዝዞ። ሕጂ ኤርትራዊ ካብ ኮንኩ ምዃነ ኣብዛ ኔሽንሁድ ካብ ሃለኹ እቲ ናይ ደገ ቦርደር እዩ እቲ ቀዳማይ ናተይ፣ ንዑ እየ ክሕሉ ዘለኒ። ኣብ ውሽጢ ዘሎ ታሽሙ ኣይኸውንን። When does that become important? ሕጂ ባጋ ሕጂ እዚ ኩሉ ክንፀምቆም ከለና በዚ ንኣብነት ሎጂክ ናይ መንግስቲ ዝዛረበሉ ዝነበረ ናይ ሌፍት ናይ ፀጋማዊ ኣናሊሲስ ናይ ኔሽን ስቴትስ ከመይ ተመስሪተን ፊውዳሊዝም ናብ ካፒታሊዝም ገለገለ ብኡ ሎጂክ እንተወሲድካዮ እዛ ኔሽንሁድ እዚኣ ኮንትራዲክሽንስ ናታ ወይ ግርጭታት ናታ ከም ካልኣዊ ገይራ ሓቂፋቶ እያ ትኸይድ ዘላ። ምክንያቱ ንዕኡ ክውልዕ ዝኽእል ኩነት ወይ ከዓ እቲ ሰንትሪፊዩጋል ፎርስስ ንደገ ንክጎትት ወይ ከዓ ታሽሙ ንክጎትት ዘኽእሎ ነገራት ልክዕ ከምዚ ናይ ኢትዮጵያ ኢህኣደግ ምስ ወደቀ ብሓይሊ እዩ ተታሒዙ ነይሩ። ደርጊ ብሓይሊ ሒዝዎ ነይሩ፣ ሃይለ ስላሴ ብሓይሊ ሒዝዎ ነይሩ። ደርጊ EPRDF ከዓ ፎርሙላ ረኪቦምሉ፣ ኢህኣደግ ከዓ ፎርሙላ ረኪቦምሉ ኣብ ውሽጡ ላኪን ኮንትራዲክሽን ከም ዘለዎ ብፅቕጠት ኣብቲ ንኣብነት ኣርቲክል 39 ይብሉ፣ ግን ብመሰረት ኣርቲክል 39 ዝተንቀሳቀሱ ሸነኻት ደርዒሞሞም እዮም። በዓል መለስ ደርዒሞሞም እዮም፣ ደርዒሞሞም እዮም። ሕጂ እዮም ክዛረቡ። ሕጂ ምስ እቲ ሰንትራል ገቨርንመንት ምስ ደኸመ እዮም በዓል እዞም በዓል ሃዋሳ እዚኦም በዓል ዝተፈላለዩ ስቴትስ ሕጂ ዝቆማ ዘለዋ ኤትኒክ ስቴትስ ዝቆማ ዘሎ ሲዳማ ዶ ገለታት ዝኸውን ዘሎ እቲ ከም ካልኣዊ ግርጭታት ሓቂፍዎ ብሓይሊ ፀቂጡ ዝነበረ ምስ ኣልገሰ እዮም ዝለዓሉ ዘለዉ። ሕጂ ባጋ ንሕና ኣትሊስት ብቲዮሪ ክንዛረብ እንተኮይንና ውድባት ንኣብነት ብርሃነ ዝብል ነበረ ውድባት ውሕስነት ክኾና ይኽእለን ኣብኡ ዲስካስ ክኸውን ከሎ ንሳተን እየን ክብርትዓ ዘለወን ብል can be ንሱ ከዓ እቲ ኤክስፔክቴሽን ዝነበረ ግን ስቲል ናተን ኔቸር ከዓኒ ኣብ ግምት ክንወስዶ ኣለና። እዚ ፓርቲሳን ፖለቲክስ እየን ዘካይዳ ዘለዋ እምበሪ ናሽናል ፖለቲክስ ኣብኡ ናቱ ብቕዓትን ናቱ ካፓሲቲን ኣየጥረያን ኣለዋ እዘን ውድባት። ንኸጥርያ ወይ ብፅላል ድዩ ብገለ ይተኣከባ ገለበታት ገለ ተባሂሉ ገለ ይዝረብ ነይሩ። ስጋብ ሕጂ ፌል ገይሩ እዚ ኣይገበረን። ኣይገበረን። እዚ ብርሃነ ዝምነዮ ዘሎ፣ ብርሃነ ዝብሎ ዘሎ ክኸውን ኣይተኻእለን እያ፣ ኣይተኻእለን። ሕጂ በጋ እቲ ዘሎ እንታይ እዩ ክኸውን ዘለዎ? ኔሽን ቢልዲንግ ብዛዕባ ማልቲናሽናል ስቴት ከምዚ መንግስተኣብ ዝብሎ ዘሎ ኔሽን ስቴት ክንብል ከለና እቲ ዘሎ ፍልልያት ወይ ከዓ ንክህሉ ዝኽእል ፍልልያት መታን እናላሸወ ክኸይድ ኢንተግሬቲቭ ዝኾነ ወይ ከዓ ኣወሃሃዲ ዝኾነ ስትራቴጂስ ሒዙ ነቲ ህዝቢ ክመርሖ ዝኽእል ኣካል ምስ ዝህሉ ጥራሕ እዩ። ያ እሱ ከዓ ናይ እንታይ እያ እንታይ ኢንስቲቱሽንስ ክህሉ ዘሎ ወይ ከዓ ትካላት እዩ ክህሉ ዘሎ። ያ ማለት ኔሽን ቢልዲንግ ማለት ህንፀት ናይ ትካላት እዩ፣ ኢንስቲቱሽንስ እዩ። ንሱ ከዓ ኣብ ሕጊ እዩ፣ ንሱ ከዓ ኮንስቲቱሽን እዩ ወይ ከዓ ብኮቨነንት ኣቢሉ እዩ። ኣብኡ ይፀፍፍ እቲ ካልኣዊ ግርጭታት ክኸውን ዘሎ ናብ ቀዳማዊ ፕራይመሪ ኮንትራዲክሽን ከይከደ እንከሎ ኣብኡ እዩ ክፀፍፍ እዩ ዘለዎ። ያ ኣብኡ መፀፈፈ ምስ ተሰማማዕኻ ሕጂ ያኒ ጉዳይ ናይ ኢኮኖሚክስ ይኸውን ዘሎ። ያ ከምዚ ናትና እንታይ ሽሙ ዝኾነ ዘሎ ኤክስፒሪየንስ ዝሓለፈ ኣሎ። ኣነ ዘለኹ ዓዲ ብኸምኡ ሓሊፉ እያ፣ ቤልጅም ብኸምኡ ሓሊፉ እያ፣ ስዊዘርላንድ ብኸምኡ ሓሊፉ እያ። ኮንሶሽሊዝም ዝበሃል ነገር ኣሎ። ያ እስታዝ እስማዒል፣ ጋሻና እናቐረበ ክመሰይ ዘሎ ንብርሃነ ዕድል ክውዕ። ሕጂ በጋ እታ ክንፈልያ ዘለና እንታይ እያ? ፓርቲሳን ፖለቲክስ ካብ ናሽናል ቢልዲንግ ኣብዚ ፍልልዩ ሽወያ ክርዳእና ኣድላይ ኮይኑ ይስምዓኒ እያ። ስለዚ ሕጂ እቲ ዘሎ እንታይ ጂኦ ፖለቲክስ ኣሎ፣ ገለ ኣሎ፣ ገለ ኣሎ፣ ገለ ኣሎ። ንኣብነት ዓፈር እንድሕር ወሲድካ፣ well, we suffer so much። ንሕና መጀመርያ ሰልፍ ዲተርሚኔሽን ኣብ ውሽጢ ናይ ኤርትራዊ ኩነት ሰልፍ ዲተርሚኔሽን ይሓቱኻ ኣለዉ። They are asking that። ንሱ እዚ ቀሊል ምልክት ማስ ኮይኑ ማስ ኮይኑ። ስለዚ ኣብዚ መታን ክዛዝም እቲ ዲስካሽን ንቅድሚት ኣብ ሓቂ ሒዝናዮ ክንከይድ ዘሎና እዩ፣ ብዕምቀት ክንርእዮ ዘሎና ጉዳይ እዩ። ወዲ ኣለኹ ወይ ዋላ መዛዝም እውን ኣይሃልዎ እያ። Thank you ዶክተር። ኖ ኖ፣ እቲ ቶፒክ እውን ሰፊሕ ስለ ዝኾነ እንተ ኣሽሙ ብዙሕ ግዜ ከድልየና እዩ። ዋላ ጋሻና ከማን ምስ ትመለሰ ንዕድል ካልኣይ ግዜ ክመፅእ ተኽኢሉ ክንሓቶ ኢና። እስታዝ ብርሃነ፣ ዳታ ግዜ እናተቃረበ ስለ ትኸይድ ዘላ ምስ 40 ክመፅእ እየ ስለ ዝበለና ድሓን ስጋብ ዝመፅእ ስቕ ኢልካ ትዛረብ። ኣይመስለንን ክዛረብ ትኽእል፣ ምክንያቱ እንተ ደኣ መፅእ ኣሎ ኮይኑ። ኖ ኖ፣ ገና ተመፂኡ ጠጠው ከብለካ እየ። ድሓን ስጋብ ዛረብ ትመፅእ ግን። ኦኬ፣ እንታይ መስለካ፣ እስከ ንኩልና ንኩልና ከሰማምዓና ዝኽእል ነጥቢ ኣሎ። እዚ ፅላል ክገብራሲ ኣይከኣላን። እቲ ነገር እንታይ እዩ? እቲ ነገር እዚ ትብሎ ዘለኻ እስማዒል፣ እዚ ትብሎ ዘለኻ እስማዒል፣ ኦኬ፣ ከምዚ ዓይነት ስራሕ ዘሎ ኣነ እዚ እየ ዝፈልጥ ትብለና ኣለኻ። ትፈልጥ ኢኻ፣ ፅቡቅ። እሞ ከመይ ጌርና ደኣ እንተኣኻኺብና ንዛረበሉ እዩ ዘሎ እቲ ነገር። እቲ ምዝራብ እዩ ዘሎ። እቲ ምዝራብ ሲ ስለ ዝተዛረብካ ኣብ ፓልቶክ፣ ኣብ ፌስቡክ፣ ኣብ ክስታይ መፍትሒ ኣይኮነን። I don't think it's መፍትሒ። ካብኡ ሓሊፉ መፍትሒ ክትፈጥረሉ ትኽእል፣ ዋላ እውን ደናቁር ይኹን እስከ ንበሎም እዞም ፖለቲከኛታት። ኦኬ፣ they are idiots ንበሎም። ከምኡ ኢልና ንውሰዶ። ኣንዋር እዞም ኢድየትስ እዚኣቶም ክመሃሩ ይኽእሉ እንድዮም። ይተኣከቡ እሞ ተኣኪቦም ክመሃሩ ክእሉ እዮም። ድሓር ኢንቴሊጀንስ ክኾኑ ክእሉ እዮም። ብዛዕባ እቲ ጉዳይ እቲ ክዛረብሉ ክእሉ እዮም። ብዛዕባ ኔሽን ድዩ፣ ብዛዕባ ናይ ኢንስቲቱሽንስ ምትካል ድዩ፣ ናይ ገለ ድዩ፣ እንተ ተኣኪቦም እዮም ነዚ ስራሕ እዚ ክሰርሕዎ ዝኽእሉ። ሴሳ እቲ ናተይ እንታይ ሽሙ፣ እቲ ናተይ ኣበሃህላ። ብሓደ ወገን እንድሕሪ ክንሕግዞም ዘይክኢልና፣ ካልእ መንገዲ ተዝህልወና ነይሩ እኮ ጽቡቕ እዩ ነይሩ። ዝተኣከበ ኮም፣ ሕብረተሰባዊ ኮም ኣሎ። ስለዚ እዚኣተን ኩለን ብፌደራላዊ መንገዲ ድየን እንታይ ድየን ክተኣኻኸባ ክእላ፣ ወብኡ ከዓ ክትዘራረብ ትኽእል ኢኻ። ግን ካልእ ኣለኒ። እዚ ናይ ዓፋር ኣምፂእካዮ ናይ ሓደ ክትመያየጥ ኣለካ፣ ኮፍ ኢልካ ክትዘራረብ ኣለካ። ኦኬ፣ ንስኹም እንታይ ከም ትደልዩ ዘለኹም ክትብሎም ክትክእል ኣለካ። ንሕና ክንፍንጨል ኢና ንደሊ። ስለምንታይ ትፍንጨሉ? ኣብኡ ክትዕ ዘረባ ኣሎ፣ ኮንሴሽንስ ኣሎ፣ ዋላ ብዙሕ ነገራት ኣሎ፣ ብዙሕ ነገራት ኣሎ። ኮፍ ኢልካ ተመያይጥካ ትዛረበሉ ጉዳይ ደኣ ኣሎ እምበር፣ እዚአን ውድባት ዋላ ሓንቲ ይሰርሓን እየን። ኣነ ከማን ዋላ ሓንቲ ይሰራሕኩን፣ እቲ ሓደ ከማን ዋላ ሓንቲ ይሰርሐን። ብኸምኡ መንገዲ ዝኸይድ ነገር የለን። ናይ ሃገር ጉዳይ ምፍታሕ በዚ መንገዲ እዚ ክኸይድ ኣይክእልን እዩ። ኣቶ ብርሃነ፣ ኣብኣ ከለኻ ነዚኣ ምንታን ክትገብራ፣ እዚኣ ሕጂ እዚ ንዝኾነ ነገራት ንገብሮ ንሕና ኣብ ወፃኢ ደገ ኮይንና ተወዲብና ኣብ ደገ ኮይንና ንሰርሖ፣ እቲ ሓሳባት ተማይጥና ንገብሮ፣ do you think ከም ዘለዎ ኣብ ዓዲ ክጸድቕ ኢልካ ትሓስብ? ኣብዚ ምስ ዓፋር ናይ ፖለቲካ ውድብ ተሰማሚዐሲ እቲ ደገ ኣብ ውሽጢ ዘሎ ዓፋር ክቕበሎ ኢልካ ትሓስብ? ኖ፣ ከምኡ ኣይኮነን። ቅድም ቀዳድም እቲ ኢንስቲቱሽንስ ኢሉ ዝብሎ ዘሎ እሱ ምስቲ ውሽጢ ናይ ምርኻብ ስራሕ ክካየድ እዩ ደኣ እምበር፣ እዞም ኣብዚ ዘለና እኮ ደገ ደለና፣ ደገ ደለና ኢና። ዋላ ሓንቲ ነገር ምስቲ ሃገር ዘራኽብ ብዙሕ የብልናን። ሶኬ ምስ መንነትና ኤርትራውያን ኢና። በቲ ብኡ ዘሎ ጉዳይ ከዓ ይጨንቐና ስለ ዝኾነ፣ ነቲ ብኡ ዘሎ ነገራት ክንፈትሕ ኢልና ኢና ንኸይድ ዘለና። ومحمد سعيد وعبد الله حسن ንራኸብ ኢና። ጽናሕ፣ ጽናሕ፣ ሓንሳብ። ኦኬ፣ ቀጽል፣ ቀጽል፣ ኣቶ ብርሃን፣ ዓጽያ ኣሎ። ቀጽል ኣቶ ብርሃን። ብርሃነ፣ ከይድካ ጠፊእካ። ዓጺኻያ ኣለኻ። ክፈታ ማይካ። ዓጺና ኣሎ፣ ሓደ ኣድሚን ኣሎ፣ እዚ ኣንጻረይ ዝኾነ ሰብ። የለ፣ የለ፣ ኣንጻርካ። ትዛረብ ራእሲ። ኦኬ። ንሕና እቲ ጉዳይ ህዝቢ ኤርትራ ሲ በዞም ኣብ ደገ ዘለና ክንስራሕ፣ ስልጥፍለ፣ በዞም ኣብ ደገ ዘለና ክስራሕ ኢልካ ዝሓስብ ሰብ ተዛሃልዩ ኮይኑ ደንቆሮ እዩ ማለት እዩ። Why do you remove? Why do you choose such a ግርማይ፣ ማይካ ዕጸዋ፣ ክዓጽዎ ሰምዓካ ኣለና። ኦኬ፣ thank you። ነዞም ኣብ ደገ ዘለና ክፍታሕ እዩ ዝብል ኣረኣእያ ተዛሃልዩና ኮይኑ ደናቆር ኢና ማለት እዩ። እዞም ኣብ ደገ ዘለና ምናልባት ደገፍቲ ነቲ ኣብ ውሽጢ ዘሎ፣ ነቲ ውሽጢ ዘሎ ሓይሊ ክኸውን ደኣ እምበር ካልእ ኣይኮነን። ስለዚ እቲ ርክብካ በቶም ኣብ ደገ ዘለዉ ጥራሕ ኣይኮነን። ዋላ ናይ ዓፋር፣ ንሕና ዓፋር ሲ ሰልፍ ዲተርሚኔሽን ትደሊ ኣላ እንተ ደኣ ተባሂላ ኮይና፣ ዋላ እውን ንሳቶም ኣብ ውሽጢ ኣካላት ይሃልዎም፣ ኣንጻሮም ዝኸዱ ከዓ ብዙሓት ኣለዉ ማለት እዩ ኣብቲ ውሽጢ። We don't know what happens እንድሕሪ ኣብ ውሽጢ ኣቲና። እቲ ሽግርና ዘሎ ንሕና ኣብ ደገ ኮይና ኢና ንዛረብ ዘለና፣ እቶም ኣብ ውሽጢ ዘለዉ ከዓ ኣብ ውሽጢ ኮይኖም እዮም ዝዛረቡ ዘለዉ። እታ ውዳበ ትብል ዘረባ እንድያ ትገብር ዘላ። እታ ውዳበ ሲ ኣብኣ ቁሩብ ክሊር ግበረለይ። እታ ውዳበ ሲ ፖለቲካዊ ውዳበ ዲኻ ትብል ዘለኻ ወላስ ኣሕና ከም ኤርትራውያን ክንውደብ ሓደ ምትእኻብ ጌርና ከም ኤርትራ እታ ናይ ፖለቲካል ውዳበ ንናይ መጻኢ ኤርትራ ወይ ኣብ መጻኢ ኤርትራ ከመይ ገይሮም ከመርሑ ክእሉ፣ ከመይ ገይሮም ንስርዓት ክቕይርዎ ክእሉ እያ ደኣ ክትገብረና ትብል እምበር፣ ተስርሓና ከዓ ደሓር ከዓ ኣብ ውሽጢ ምስ ኣተና ከዓ መን እዩ ክመርጽ፣ መን እዩ ናይ ፖለቲካ ክስታይ መንገዲ ሒዙ ክኸይድ ወይ መን እዩ ናብ ንቡር ክምለስ ናይቲ ህዝቢ ውሳነ ስለ ዝኾነ፣ ሕጂ এটা পুরোটা কিন্তু টক, টকের উপরে আলাদা ফোম দিয়েছে। ኦኬ፣ ከምኡ ስለ ዝኾነ ኣነ እንታይ ይብል መሲልካ፣ ሕጂ ግድነት ኣይኮነን ብፖለቲካ ክንውደብ፣ ከም ፖለቲካ ውድባት። এটা খুব সুন্দর টেবিলটা। ድምፂ ኣሎ ብርሃነ ብድሕረኻ፣ that's why ዓፂካ መስለኒ። ያ ብርሃነ። ድምፂ። ድምፂ ኣሎ ብድሕረኻ ብርሃነ። Oh, yeah, right, yeah, right. ፅቡቅ ኣሎ። ኦኬ፣ ሕጂ ንዕኡ እቲ ፖለቲካ ውዳቤ ናቶም ፖለቲካ ጎስጋስ ዋላ ናቶም ገለመልታት ክገብሩ ኣብ ደገ ኮይኖም ተዳልዮም ንፅባሕ ኤርትራ ክሰርሑ ምትሕብባር ጌርካ ነቲ ስርዓት ኣቃላጢፍካ ነቲ ሰብ ፍትሒ ንምምፃእ ዓቢ ግደ ክህልዎም ክእል እዩ። ግን እቲ ምጥርናፍ እታ ኤርትራዊ ቫልዩ ዝበሃል ናይ ቫልዩ ናይ ኤርትራ ምሓዝ ማለት ግድነት ኣይኮነን ብፖለቲካ ክትውደብ፣ ብዙሕ ነገራት ከራኽበካ ዝኽእል ኣሎ ሞኒ ብኡ ክትውደብ ኣይሓይሽን? ብስራሕ ዲኻ ብገለ ዲኻ ኣብ ደገ ኮንካ እኮ ከዓ ኢንስቲትዩት ከምዚ ኡስታዝ እስማዒል ክባል ፀንሐ ክምስረት ትኽእል እዩ። ንፅባሕ ድሕነት ኤርትራ ኮይነን መሳርሒ ክጥቀማ ዝኽእላ በቲ ዝመፅእ ዘሎ ኮንስቲቱሽን በቲ ዝመፅእ ናይ መፃኢ መንግስቲ እንተ ደኣ ተኣሚንለን ከስርሕ ይኽእል እዩ ተባሂልካ ካብ ሕጂ ክጅመር ይኽእል እዩ። ሓደ ካብቲ ዝስራሕ ዝነበረ ምሁራት መፅናዕቲ ገይሮም ዘቕረብዎ ንፊቸር ከስርሓና ይኽእል እዩ ዝብል መሳርሕታት ፅሑፋት ኣቕሪቦም ዝነበሩ ሓደ ከምኡ ኣብ ደገ ክኾን ይኽእል እዩ። ንምንታይ ኢና እንታ ናይ ፖለቲካል ሓይልታት ጥራይ ከም ውድብ ጌርና ንሪኤን ዘለና? ኣብኣ ቁሩብ ኣፅርያ ኣብላ እስኻ፣ ምክንያቱ ፖለቲካ ጥራይ ከጠና እሱ ኣፋፍዓ ብለና ኣሎ። ኦኬ፣ ስለምንታይ ኣነ ከምኡ ዝብል ዘለኹ? ቅድም ቀዳድም እዚ ክንጥርነፍ ኣለና፣ ብከምዚ ዓይነት ክንጥርነፍ ኣለና፣ ክንጥርነፍ ኣለና፣ ንነዊሕ እንታይ ክንገብር ኢና ዝበሃል ዘረባ ኣሎ እንዲ። ሓደ ኮሚክ ኮይኑ ኣሎ እዚ እንታይ ክንገብር ኣለና ዝብል ዘረባ። ክንደይ ገይሩ ኣሎ? 32 ዓመት ገይሩ ኣሎ። እንታይ ክንገብር ኣለና? 32 ዓመት ይኾን ዘሎ። ሕጂ ኣለዉ ድዮም ኢንስቲቱሽንስ፣ ዘቆምናዮም ኢንስቲቱሽንስ ኣለውና ድዮም? የብልናን። ብሕጂ ኢና ክንገብር። እዞም ፖለቲካውያን ውድባት ስልጣን ክሕዛ ገለ ዝበሃል ኣዘራርባ ግድፍ ኣቢልካ እንታይ ክሰርሓ ዝኽእላ ዝብል ኣረኣእያ ክህልወና ክኽእል ኣለዎ። ንሕና ናብኡ ኢንቨስት ክንገብር ንኽእል ኢና። ከምዚ ዓይነት ስራሕ እዚ ክግበር ኣለዎ፣ ከምዚ ዓይነት ስራሕ እዚ ክትገብሩ ኣለኩም ኢልካ ክትገብር ትኽእል ኢኻ። ንሳተን ከማን ኣይድያ ክባኻ ክኽእላ እየን። ንሳተን ኮንካ ክትሰርሕ ትኽእል ኢኻ። እዚኣተን ኣብ ሃገር ምስ ኣተዋሲ ስልጣን ክሕዛ ዶ ገለ፣ እሱ ናይ ህዝቢ ጉዳይ እዩ። እቲ ፕሮብሌም ዘሎ ኣብ ውሽጢ ሃገር ኣለና ሓደ ዲክታተር። ነዚ ዲክታተር እዚ ከነልግሰሉ እንኽእል ምጥርናፍ የብልናን። ምክንያቱ ኩሉ እቲ ክመፅእ ዝኽእል ንሓቶ ዘለና ሓቶታት ንክፍታሕ እዚ ውሽጢ ዘሎ ኣካል ከልግስ ኣለዎ መጀመርያ። ዘን ብድሕሪኡ እቲ ኩነታት በብሓደ ክዕረ ኣለዎ። ምስኡ ተኣሳሲሩ ቅድሚ ናብኡ ምኻድካ ከማን ኣብ ደገ ኮንካ ኢንስቲቱሽንስ ክትተክል ትኽእል ኢኻ። ምስቲ ውሽጢ ዘሎ ግን ካልእ እዩ፣ ካልእ ውሽጢ እዩ ዘሎ። ስለዚ ነዚ ኣካል እዚ ምስ ኣልገስካዮ ኢኻ ምስኡ ምስቲ ውሽጢ ዘሎ ትራኸብ። ኣብኡ ኮንካ ከዓ እቲ ኩሉ ነገራት ናይ ጋዜጠኛታት ድዩ ናይ ምሁራት ድዩ ናይ ገለ ድዩ ምትእኽኻባት ንክትፈጥር ዘኽእለካ። እንተዘይኮነ ዘረባ ጥራሕ ኮንካ ኢኻ ትተርፍ። ኣብ ደገ ኮንካ ዘረባ ጥራሕ ኮንካ ኢኻ ትተርፍ። ክንደይ ሲቪክ ሶሳይቲ ዘይተመስረተ፣ በብሓሙሽተ ኮይኖም ጠፍኡ። ዳሕራይ ብኡ ገይሮም ኣለና ይብሉ፣ ግን ሓሙሽተ ሽዱሽተ ኮይኖም ሰርሑ። ዋላ 500 በፂሕና ይብሉ፣ ዳሕሪ ፅባሕ 30 ይኾኑ። And such kind of ስራሕቲ እዚ ሲቪክ ዝበሃል ነገራት ከስርሓና ከማን ኣይከኣለን። ባዕልኻ ነርካ ኢኻ ኣብዚ ይኣክል ዝበሃል ሓደ ሲቪክ ኦርጋናይዜሽን እኳ እዩ፣ ፖለቲካዊ ውድብ ኣይኮነን ነይሩ። ምንቅስቃስ ብሰላማዊ መንገዲ ንካይዶ፣ such as እዚ ናይ 2016 ዓመተ ምህረት a lot of people እዮም መፅኦም ነይሮም፣ ግን ዋላ ሓንቲ ሰራሕናዮ ነገር የለን። ብድሕሪኡ every time እቲ ብሓደ ክኸይድ ኣለዎ ተባሂሉ ዝሕሰብ ኣካል ኣብ ደገ ይሰርሕ የለን ንገዛእ ነብሱ። እተን ውድባት ግን ኣይፈረሳን፣ ዋላ እኳ ፋሕፋሕ ዝበላ እንተኾና ኣይፈረሳን። እቲ ናትና ፃዕሪ ክኸውን ደሎ ንዓአን ብሓደ ክነጥርፈን ንኽእል ኢና። ሽዑ እቲ ካልእ ኢንስቲቱሽንስ ክንተክል ንኽእል ኢና። ግን ብዝያዳ እቲ ኢምፖርታንስ ናተን ነቲ ውሽጢ ዘሎ ሃገር ንምጥፋእ ብሓደ ኮይነን ኣብ ዝሰርሓሉ እዋን ጥራሕ እቲ ነገር ክመፅእ ዝኽእል። ሽዑ ንዑ ምስ ኣልገስካ ዝደለኻዮ ነገር ክትሰርሕ ትኽእል ኢኻ። That's all. Thank you ብርሃን። You're welcome. ወዲ ኣለኹ። ሚስተር ምስግና፣ ኣቶ ምስግና፣ መምህር ምስግና ከምፃካ እሞ ድሓር ከዓ ግርማይ፣ ሽዑ ኣቡ ናስር፣ ጋሻና ኣብ ዝመፀ ሓብረኒ ኢኻ እንድሕር መፀ። ኦኬ፣ ኣጆኻ። ኦኬ፣ መምህር ምስግና ናባኻ ዕድል ክበካ። መንግስታብ መስግና። መንግስታብ፣ ኦኬ፣ thank you. ሶሪ፣ ዓንተ ወይ ምስ ኣላ ሓንቲ ሓፃር እየ መስታይ ከምፅእ ደልየ። ምስቲ እስማዒል ዘምፅኦ መግለፂ። أستاذ መንግስታብ، صوتك بعيد شوية. ድምፅኻ شوية ርሒቑ ኣሎ። ርሒቑ? ሕጂ ኸ? ሕጂ ፅቡቅ። تمام، ሕጂ ይበልፅ። ኦኬ፣ ናተይ ሕፅር ዝበለት እያ መግለፂ እያ ክህብ ደልየ ምስታ ናይ እስማዒል ዘምፅኣ። ንሕና ነቲ ኣብ ምዕራብ ዘሎ ክስታያትን ሓደ ኣይኮነን፣ ሓደ ደረጃ ምዕባለ የብልናን፣ ሓደ ደረጃ ክስታያት የብልናን ማለት እዩ። ስለዚ ኣብ በዓል ስዊዘርላንድ ከመይ ኢሉ ቆይሙ? ኣብ በዓል ስዊዘርላንድ ኣብ ርእሰ ማልነት ምስ ኣተወ እቲ ፈረንሳዊኡ ድዩ ኣሜሪካዊኡ ድዩ እባ እዚ ጀርመናዊ ድዩ ወዘተ ወዘተ እዩ ናብ ከምኡ ዝኣመሰለ ደረጃ በፂሖም። ንሕና ግን ገና ኣብ ናይ ማሕረስ፣ ኣብ ናይ መስፍንነት፣ ኣብ ናይ ሕርሻ ኢኮኖምን ኣተሓሳስባን ገለን ዘለና ሕብረተሰባት ኢና ማለት እዩ። ኣብ ምዕራብ ሃገራት ዋላ እቲ መንግስቲ እንድሕር ወዲቑ፣ ንኣብነት ኣብ ዓዲ ጥልያን መንግስቲ ይወድቕ ይኸይድ፣ ግን እታ ሃገር ይኸይድ፣ ምክንያቱ ኢንስቲትዩሽንስ ኣለዎ ማለት እዩ። ኣባና ግን ከምኡ ኣይኮነን። መንግስቲ እንድሕር ወዲቑ ተዋዳእ እዩ ማለት እዩ። ዝሓየለ መፂኡ ነቲ ቦታ ይሕዞ ማለት እዩ። ስለዚ ንሕናሲ ክንሓልፎ ዘለና መስርሕ ኣለና ማለት እዩ። ንሕና ዘድልየና ሕጂ ከመይ ጌርና ሰላም ንምፅእ፣ ሰላም ዘለዎ ሃገር ረኺብና፣ ዋላ ብዙሕ እቲ ዲሞክራሲ ዝበሃል ነገራት ክሳዕ ንበፅሖ ብዙሕ ግዜ ክወስደልና እዩ ማለት እዩ። እዚ ዓለም በፂሕዎ ዘሎ ደረጃ ግን ብሰላም ሰሪሕካ ክትኣትወሉ ትኽእል፣ ድላይካ ተዛሪብካሉ ገዛኻ ክትኣቱ ትኽእል፣ ክትመሃር ክትብለሉ ትኽእል ኩነታት ፈጢርካ፣ ድሓር ኣብ ክሊ እዚ እቲ ኢንስቲትዩሽንስ ክትተክል ትፍትን ማለት እዩ። እሱ እዩ ዝሰኣን ዘሎ ባና። ኩሉ ብሓይሊ ይኸውን ማለት እዩ። ስለዚ ሕረስ ሓረስታይ፣ ንገድ ነጋዳይ፣ ወዘተ ወዘተ ዝብል ዓይነት ስርዓት ሲ ከመይ ጌርና ንተክል? ዋላ ሓደ ቤነቮለንት ይኹን ዲክታተር ኣምፂእኻ መሰላት ዝሕሉ፣ ገለ ዝሕሉ እናገበርካ፣ እናማዕበልካ፣ ነቲ ህዝቢ እናመሃርካ እናበልካን ናብዚ ዓለም በፂሓቶ ዘላ ደረጃ ክንበፅሕ ንኽእል ኢና ማለት እዩ። ሕጂ ግን እታ ክንገብራ እንኽእል ለውጢ ከነምፅእ እንድሕር ኮይኑ ግን እናተሰማማዕና፣ እናተረዳዳእና፣ ተወሃሂድና፣ ከምቲ ንሕና ክንከዶ ንፍትን ዘለና፣ ልፍንቲ እናገበርና ድዩ፣ ገለ እናገበርና ድዩ፣ ነቲ ሽግራትና ክንኣሊ፣ ኩላህና ንውከለሉ ነገራት ክንገብር፣ ካብ ብሓይሊ ተጠቒምካ ድሌታትካ ካብ ምፍፃም ክንቁጠብ ወዘተ። ብከምዚ ኣገባብ ኣቢልና እንተኸድና ኢና ንሕና ድሓር እቲ ኢንስቲትዩሽንስ እናተኸልና፣ ገለ እናተኸልና፣ ከምዚ በዓል ኡጋንዳ ዝኸይድ ዘሎ ሓደ ዲክቴተር መፅእ፣ ከም በዓል መን ኢኻ ትብሎ እዚ ፖል ካጋሜ። ሙሴቨኒ ዘሎ ኣብ ድሓር ፓርትታት የፍቅድ ማለት እዩ። ኣብ ውሽጡ ፍልልይ ናይ ሓሳባት ዝናፈሰሉ ኩነታት ፈጢሩ ኣትሊስት ገለ ክገብር ይፍትን ማለት እዩ። ከምኡ እውን እዚ ናይ ሩዋንዳ ፓውል ካጋሜ ማለት እዩ። ሓደ ስርዓት እዩ ዘለዎ፣ ሓደ ምልኪ እዩ ዘሎ፣ ግን ኣሎ ገለ ስፔስስ ኣሎ ማለት እዩ። ነቲ ሕብረተሰብ ርእይትኡ ክስታይ ክገብር፣ ክገልፅ፣ ክመርፅ፣ ከብል እናገበርካ እና ኢንስቲትዩሽንስ እናተኸልካ ድሓር ናብቲ ዝድለ ዘሎ ዕላማ ክትበፅሕ ትኽእል ማለት እዩ። ስለዚ ገለ ናይ መሰጋገሪ መድረኽሲ ከድልየና እዩ ዝብል እምነት እዩ ዘለኒ ኣነ። ሕጂ ምረፅ ብዜግነት ኢልካዮ፣ ምረፅ ብገለ ኢልካዮ፣ ብዜግነት ከይዱ ነቲ ዘድልዮ ዓቕሚ ዘለዎ፣ ብቕዓት ዘለዎ ይመርፅ እዩ ማለት ኣይኮነን ሕብረተሰብና። ሕጂ ነቲ ኣብቲ ከባቢኡ ዘዝፈልጦ እዩ ክመርፅ። ያ፣ ስለዚ እዋ፣ ዓሊ መፂኡ ኣሎ፣ ኡስታዝ። ወዲአ ኣለኹ። Thank you, thank you. ዕድል ክበካ እየ፣ ወዲኣ እያ፣ ፅቡቅ ገይሩ። ላላ፣ ወዲአ እያ ኣነ። ስለዚ ንሕናስ ናይ መሰጋገሪ መድረኽ ከድልየና እዩ፣ ተላፊና ንሰርሓሉ፣ ሰላም ነስፍነሉ፣ ካብ ቋንቋ ናይ ብረትን ናይ ሓይልን ናይ ገለን ንወፀሉ ዓይነት ኩነታት ክንፈጥር ኣለና። ድሓር እቲ ኢንስቲትዩሽንስ ምስ ተተኽለ ቀስ ኢሉ ሽዑ እቲ ሕብረተሰብ ኣብዚ ዓለም በፂሕዎ ዘሎ ደረጃ ከማን ክንበፅሕ ንኽእል ኢና በሃላይ እየ ኣነ። ወዲአ ኣለኹ። ፅብቕቲ መዕፀዊ። ኡስታዝ ግርማይ ሳምሓና፣ ጋሻና መፂኡ ስለ ዘሎ ደሓን ዕድል ክበካ እየ ድሓር ናትካ ኮመንት ክትህብ። ዓሊ፣ እንቋዕ ደሓን መፃኻ ኡስታዝ ዓሊ። የቐንየለይ ብጣዕሚ። ሶሪ፣ ይቕሬታ ኣይተሓዙለይ ብጣዕሚ። እቲ ኣኼባ ቁሩብ ከማን ቁሩብ ነዊሑ። ብዛዕባ እዚ ናይ ሶማል እዩ ከማን ነይሩ። ሕጂ ኦኬ፣ እቲኣ ነጥቢ ኣብኡ ዝገደፍናዮ ዝነበርና ናይ ሱዳን ነይራ፣ መወዳእታ ነጥቢ ነይራ። ክፈታ ካሜራኻ ኡስታዝ ህንዲ። ካሜራ፣ ካሜራ። እንተ ኽኢልካ ካሜራ ክፈታ ኡስታዝ ዓሊ። ወላሂ ካሜራ ይኽእልኒ፣ ሕጂ ጸገም ኣላትኒ ኣብቲ ካሜራ። ችግር የለን፣ ደሓን ቀጽል። ኦኬ፣ ቀጽል። ኦኬ። ሕጂ ኣብ፣ ኦኬ፣ ናይ ሱዳን ኣብ መጀመርያ ክንጅምራ። ኣነ ከምቲ ዝረኣየኒ ዘሎ ኣውራ ሕጂ ናይቲ ዞባ ዘስግኦ ነቲ ናይ ሱዳን ሕቶ እዩ። እዚ ናይ ሶማል ሕጂ ናይ ኣሉታዊ ጸገማት ክፈጥር ይኽእል እዩ እምበር ናይ ኣወንታዊ ጽልዋታት የብሉን። ከመይ እንድሕር ኢልና ሕጂ እቲ ኣቐዲመ ከም ዝበልኩ እቲ ሕሚቲ ሕጂ እቲ ስፒድ፣ ራፒድ ፎርስ ብሕሚቲ ዝምራሕ እንታይ ጸገም ነይርዎ እንድሕር ኢልና እቲ ጉዕዞ ኣብቲ ጎስጓስ፣ ግብፅን እተን ካልእ ዓረብ ሃገራት ጥርጣሬ ዝነበሮም ኣብቲ ናይ ዳዕመ ሰሪዕ ዝነበሮም መርገፅ እቲ ዳዕመ ሰሪዕ ከም ሓደ ካብ ሕጊ ወፃኢ ዝኾነ ትካል ገይሮም እዮም ኣቐሚጦሞ ነይሮም። ሕጂ ግን እዚ ኣብቲ ዝሓለፈ ወርሒ ዝረኣናዮ ሕሜቲ ካብቲ ሞይቱ ዝበሃል ዝነበረ ወፂኡ ኣብ ዓድታት ከይዱ ከም ሓደ መራሒ ናይ ዓዲ፣ ሓደ ማለት ናይ ዓዲ፣ ሕጋዊ ዝኾነ መልክዕ ዘለዎ ኣቀባበላ ምስ ተገበረሉ ዳር ኣፅዲቖምሉ እዮም። እዚ ሕጂ እውን ኢትዮጵያ ጠቒምዋ እዩ ካብ ሓደ ሸነኽ። ኢትዮጵያ ሕጂ ምንታይ ተጠቂማ እንድሕር ኢልና፣ ሓደ እቲ ስፒድ ፎርስ ሕሜቲ ዝመርሖ ካብ ሕጊ ወፃኢ ኮይኑ ከም ዘይቀርብ፣ ብሕጋዊ መንገዲ ኣብቲ ዝርርብ ክሳተፍ፣ እቲ ናይ ኢትዮጵያ ኢላቶ ዝነበረት እቲ ምስ ጅዳን ዝነበረ ናይ ማለት እቲ ናይ ዲፕሎማሲያዊ ዕርቂ ተተሲኡ ዝነበረ ኣብ ጅዳን ኣብ ኢጋድ ዝምራሕ ካብ ሳውዲ፣ እሱ እውን ንሱ ክዕወት፣ እቲ ካልእ ሃገራት ዝግበር ዝነበረ ፃውዕታት፣ እቲ ኣብ ግብፂ ዝተገበረ ኮንፈረንስ ናይ ጎረቤታት ሱዳን ዝበሃል፣ እሱ ሓደ ተራ ከይህልዎ ኢሉ ዝብል፣ እዚ ኩሉ ሕጂ ኣብዚ ዝሓለፈ ወርሒ ዝረኣናዮ። ምስኡ ዝኸይድ ዝነበረ እንታይ ተፈጢሩ እንድሕርና፣ ሕጂ እቲ ጉዕዞ፣ እቲ ኣካየዳ ናይቲ ዳዕመ ሰሪዕ እቲ ሕሜቲ ዝመርሖ፣ እቲ ዓወት ዝፍጽሞ፣ እቲኦም ቦታታት ዝተቆጻጸረን ሓደ መስመር ሒዙ እዩ። እዚ መስመር ከማን ምስ መን ከይዱ እንድሕር ኢልና፣ ምስኡ ሕጂ እቲ ናይ ዓብደልዓዚዝ ኣልሕሉ፣ እቲ ናይ ጀሽ ታሕሪር ሱዳን፣ ሱዳን ሊበሬሽን ፍሮንት ዝበሃል፣ እሱ ሕጂ ኣብዚ ኑባ ማውንትን ዘይ ፌርማታት ከይዘይተፈራረሙሉ ጀንትልማን ኣግሪመንት ዝበሃል ገይሮም፣ እሱ ኣብቲ ናይ ኩርሙክ ዝበሃል ኤርያ ምስቲ ናይ ኢትዮጵያ ወደብ ዘሎ፣ ዶብ ዘሎ ስትራቴጂካዊ ቦታ እዩ። ኣብቲ ናይ ቅድሚ ሕጂ እውን ኣብ ሱዳን ምስ ናይ ሳውት ሱዳን ዝዋግእ ዘሎ ዓብዪ ጽልዋ ዝነበሮ ኤርያ እዩ፣ ኣብቲ ውግእ ማለት እዩ። ሕጂ እሱ እውን ኣብ መንግስቲ ኤርትራ ከምቲ ዝረኣናዮ ካብቲ ናይ ሕምቂ ኣውፂኡ ኣብ ኣስመራ መፂኡ ተሳቲፉ ምስዚኣቶም ናይቲ ወተሃደራዊ ምስ ናይ ቡርሃን ኢሉ ፕሮፓጋንዳታት ክዘርግሕ እውን ተረእዩ። እሱ ግን ነፂጎ የለን ኢሉ። ሕጂ እዚ እንታይ የርእየና? እቲ ሕምቲ ዝጓዓዞ ዘሎ እቲ ስፒድ ፎርስ ሓይልታት ንሱዳን መንጎ ክልተ ዝመቕላ። እቲ ሓደ መጀመርያ ነቲአን ሃብቲ ናይ ሱዳን ዘለዎም መብዛሕትአን ናይ ሕርሻ መሬት ኣብቲ እቲ ላይን ኮይነን ማለት እዩ። ምስቲ ናይ ዓብደልዓዚዝ ኣልሕሉ ሓይልን ምስቲ ናይ ሕምቲ ሓይሊ ካብ ምዕራብ ናይ ምብራቕ ሱዳን ከተኣሳስሮ ዝጅምር ዘሎ ይመስል። ሕጂ እዚ ጉዕዞ እዚ ናብ ገዳርፍ እንድሕር በፂሑ ንሱዳን ክልተ እንድሕር መሬት መቒሉ ሓደ ኦፕሽን ክፍጠር ይከኣል። እዚ ኦፕሽን እንታይ እዩ? ባፈር ዞን ክፍጠር ይከኣል እዩ። ኢትዮጵያ ንዑ እንድሕር ገይራ፣ ኢትዮጵያ እውን ከምቲ ዝረኣየኒ ዘሎ ናብኡ እያ ትድህብ ዘላ። ባፈር ዞን እንድሕር ተፈጢሩ፣ ሕጂ ከም ምሳሌ ናይ ጁባላንድ ሕጂ ኣብ ሶማልያ፣ ኬንያ ነቲ ናይ ጁባላንድ ናታ ዶብ ምስ ናታ ወደብ ዝዳበባ ኤርያታት ነቲ ናይ ሸባብ ቅድሚ ሕጂ እቲ መሓቲ ናይ እስላሚክ ኮርት ዝበሃል፣ ኢትዮጵያ ሽዑ ኣትያ ዝሃረመቶ ንዑ ፈሪሖም ነቲ ራስ ኮምፖኒ ዝበሃል ግሩፕ ኣዳርዮም፣ ንዑ ሰሪዖሞ ድሕሪያ ብኣሕመድ መዶቢ ዝምራሕ ዝነበረ እሱ ከይዱ ድሕሪያ ነቲ ኤርያ ነቲ ዞባ ምስ ቆረፆ ካብቶማን ሓደ ባፈር ዞን ፈጢሮም። ኣብ መኒሹ ኣብ ናይ ሴርያ እውን ድሕሪታ እቲ ናይ ውግእ ሴርያ ናይ ልብናን ሓደ ባፈር ዞን ፈጢራ። ስለዚ ልሙድ እዩ ኣብ ዓለም ከምኡታት ነገር ክፍጠር። ሕጂ ሱዳን ናይቲ ሴንትራል ጋቨርንመንት ዳርጋ ዓንዩ እዩ። እሱ መሊሱ ድሕሪያ ማለት ናቱ ፀገማት ፈቲሑ ብዓለም ለኻዊ ደረጃ ክትሓትት ኢትዮጵያ ክትወፅእ ኣለዋ ዝብል ኣብኡ ደረጃ ዝበፅሕ ዓመታት ደልዩ። እሞ ሕጂ እዚ እንታይ ነገር እንታይ ኣለዎ? ነቲ ዞባ ናበይ ገፁ ይኸዶ እንድሕርና እውን እንታይ መልክዓታት ኣሎ ምስ ዝካየድ እንድሕርና፣ ሓደ እቲ ናይ ሕርሻ መሬት እዚኦም ኩላ ሃብትታት ኣብ ሱዳን ዘሎ ብፅቡቅ ክስራሕ ስለ ዘይተኸኣለ፣ እቲ ኣብቲ ዞባ እቲ ካሊእ ነገር ናይ ማይ ሃብትታት ኣሎ። ስጋብ ኣብ ቻድ ሓሊፍካ ኣንደርግራውንድ ዘሎ ማይ ብዙሕ ኣሎ። እዚ ሕጂ እዚ ኣብ ናይ ኣፍሪካ ሕጂ ብክልተ ሸነኽ ናይ ወስተርን ሕጂ ምስቲ ናይ ዓረብ ሃገራት ዘለውን ሃብታማት ዓረባት ናይ ዓረብ ምስ በዓል ሳውዲ ኢማራት ብክልተ ሸነኽ ብክልተ ጉዕዞ እዮም ዝጓዓዙ። እቲ ኣብ ዩሮፕ ሕጂ ኣብቲ ናይ ኖርት ኣፍሪካ ዘሎ እቲ ናይ ሕርሻ ሃብቲ ናይ ኤነርጂ ሃብቲ ንዑ ኤክስፖዝ ንምግባር ንዑ ክጥቀሙሉ ዓብዪ ስምምዓት ስምምዕ ይካየድ ኣሎ። ካብዚ ናይ ኢትዮጵያ ስዑድያ ሒዝካ ናይ ዩናይትድ ዓረብ ኤሚሬት ዘለወን ዓበይቲ ኢንቨስትመንት ናይ ኤነርጂ ናይ ሕርሻ ፀገም ስለ ዘሎ፣ ናይ እኽሊ ፀገም ስለ ዘሎ ኣብ ዓለም፣ ከምቲ ሕጂ ቅድሚ ሕጂ ንኦይል ኢልካ ዝግበር ዝነበረ ውግኣት ድሕሪያ ውፅኢት ናቱ ድሕሪ 40 ዓመት 50 ዓመት ዝረኣናዮ ከምኡ ዝመስል ውግእ እዩ ዝካየድ ዘሎ ኣብቲ ዞባት። እቲአን መንግስትታት ሕጂ መንግስቲ ሱዳን መሊሳ ክጥርነፍ እዚ ዓዲ ከመሓድር ዝብል ዝግድሾም ኣይመስልን እዩ እቶም ምዕራባውያን። ንምንታይ ኣብዚ ድሕሪ እቲ ውግእ ምስ ተጀመረ እቲ ናይ ኣሜሪካ ይኹን ናይ ወፃኢ ይኹን ንዕርቂ ክንድዚ ኣይጎዩን። ሰልዲ እውን ኣየዋፍሩ ብዙሕ ዓቕሚ ናቶም ኣብቲ ዞባ ክሰርሕ። እቲ ርክባት እውን ዝግብር ዝነበረ ብውሑድ ደረጃ እዩ፣ ናብ ዝወሓደ ርክብ እዩ እምበር ብሰፊሕ ዝኾነ ናይ ሰላም ከምቲ ሕጂ ኣብ ናይ ፓለስቲን ኣብ ናይ ጋዛ ንሪኦ ዘለና ንምሳሌ ማለት እዩ። ስለዚ እዚ ሕጂ እንታይ ዘርእየና፣ እቲ ዞባ እቲ ናብ ሓድሽ ናይ ምስሓብ በፅሕ ኣሎ። እዚኦም ሕጂ ናይ ገልፍ ስቴት ናቶም በዓል ዩናይትድ ዓረብ ኤሚሬት በዓል ሳውዲ ናይ ሰልዲ ዓቕሚ ዘለዎ እሱ እዩ ሕጂ ነቲ ኤርያ እቲ ዓረብ ሃገራት ናይ ቀደም ዝነበረ ናይ ግብፂ ናይ ዕራቅ ናይ ገሌ ናይ ሱዳን ዳርጋ ጠፊኡ እዩ። ስለዚ ሕጂ እዚአን ሃገራት እሞ እንታይ እየን ዝልየን ድሕሪና እሳተን ባዕለን እዚአን ሃገራት ተፃብኦታት ነይርዎም እምበር ምስቲ ካልእ ዓረብ ሃገራት እምበር ኣብ ራህዋ ዝኾነ ናይ ስምምዕ ታሽሙ ኣይነበሮን። ዳርጋ ሕጂ ምስ ሕሚቲ ክሰማምዑ ይኽእሉ እዮም። ንምንታይ ሕሚቲ ወላ ግመል እንዳሰሓበ እሳቶም እውን ግመል እንዳሰሓቡ እዮም ነዚ ሃብቲ ኣጥርዮም ኣብ ዓዶም። ምስቲ ናይ ዓረብ ናሽናሊዝም ክሰማምዑ ኣይከኣሉን ብዙሕ ዓመታት። ምስቲ ወላ ናይ እስላሚክ እንታሽሙ ክሰማምዑ ኣይከኣሉን። ምስኦም ዓረብ ምዃኑ እዚ ካልእ ነገር እዩ። ግን እስኻ ምስቲ ሓደ ኢንትረስት ዘለዎ ንሓደ ምሕላው ነንሕድሕድካ ተሓላሊኻ ምንባር ዝብል ምስዚኣቶም ክፈጥሩ ኣይከኣሉን። ስለዚ እቲ ሕጂ ምስ ሕሚቲ ዘለዎም ርክብ እዩ ዝበዝሕ። ኮፍ ኢሎም ምስኡ ብዛዕባ ግመል እንዳዕለሉ ይበፅሕዎ። ብዛዕባ ናይቲ ናይ ዓረብ ናሽናሊዝም ንዓመታት ክሰማምዑ ኣይከኣሉን። ካብ ዓብደልናስር ኣተሓሲያ ተፃብኦታት እዮም። ኩልሻዕ እቲኦም ናይ ዓረብ ናሽናሊዝም ነዚኦም ከም ሓደ ዓዲ ሓርሓርቲ ናይ ግመል ሰሓብቲ ምዕቡልታት ምዕባለ ዘይብሎም ብሓደ ፋሚሊ ዝምርሑ ኢሎም ናይ ትምክሕትነት ዝምልኦ ኣረኣእያ እዮም ዝተሙቶም ዝነበሩ። ምስኦም ክሰርሑ ኣይከኣሉ። ድሕሪያ እቲ ናይ እስላሚክ እንታሽሙ መፅኡ ንዓመታት ከማን ነቲ ናይ እስላሚክ ፓወር እቲኦም ወፃእቶም ገልፍ ክሰርሑ ምስኡ ኣይከኣሉን። እንታይ ኮይኑ እሱ ናቶም ፅልዋታት ሕጂ ኣብ ገልፍ ናሽናሊዝም እቲ ኣይደንቲቲ ናቶም ናይ ሃገራውነት ዝበሃል ይሓብእዎ ነይሮም። ሕጂ ስጋብ 90ታት ስጋብ ሌት 90ታት ድሕራት ሒዝና ይሓብእዎ ነይሮም። ንምንታይ? ንስኹም ኣስላም ኢኹም ንስኹም ዓረብ ኢኹም እንዳበሉ ስለ ዝሓሓቦም ዝነበሩ። ሕጂ ኣብቲ ናይ ገልፍ ዝረኣይ ዘሎ ሓደ ዓቢ ምልክት እቲ ናሽናሊዝም። ንሕና ኢና ኣብቲ መንጎ ዓረብ ሃገራት ሎሚ ትካል ክንምስርት ዝኸኣልና። እቲአን ካልእ ዓረብ ሃገራት ካብ ዕራቅ ኣትሒዝካ ሶርያ ሓሊፍካ ግብፂ፣ ሊብያ፣ ሱዳን፣ የመን፣ ኣልጀርያ ኩለን እዚአን ሃገራት ፈሺለን። ሓንቲ ሃገር ክትምስርት ዝከኣለት እዚኣ። እዚአን ሕጂ እሞ እዚአን ሃገራት እዚኣተን ምስቲ ሃብቲ ዘለዎን እንታይ ዓይነት ዝለለየ ካብቲ ዞባታትና እንድሕሪና እቲ ናይ ሕርሻ ሃብቲ ናማይ፣ ድሕሪኣ ናይ ኤነርጂ፣ ከመይ ጌርካ ናይ ኤነርጂ ስራሕ ትሰርሕ። ሕጂ እዚ ኩሉ እዚ ናይ ኣንፃር እዚ ናይ ክላይሜት ቼንጅ ዝበሃል ዘሎ ርክባት፣ እዚ ናይ ዩናይትድ ዓረብ ኤሚሬት ናይ 30 ቢልዮን ዶላር ዝኣክል ኢንቨስትመንት ምስ ዓዲ እንግሊዝ ምፍራሮም፣ እዚ ኩሉ ሕጂ እቲ ናትና ዞባ ዘለካ ሃብቲ ሕጂ ንስኻ ሒዝካ ኮፍ ክትብለሉ ኣይትኽእልን ኢኻ። እቲኦም ዓረብ ሃገራት ሕጂ ናይ ኦይል፣ እዚኦም ገልፍ ሃገራት ንዑ ምስ ተረድእዎ እሞ ንሕና እዚ ሃብቲ እዚ ኮፍ ኢልና ክንሕዞ ኣይንኽእልን ኢና፣ እዚኦም ወፃእቲ፣ እዚኦም ጸዓዱ፣ እዚኦም ምዕራባውያን ኣይገድፉናን እዮም ኢሎም ምስ ተረድኡ፣ ምስኦም ክሰርሑ ሓደ ፎርሙላ ምስ ገበሩ፣ ቀስቀስ እንዳበልካ ነቲ ኦይል ናቶም ወኒኖሞ፣ ነቲ ናቶም ኣታዊ ብፅቡቅ ማናጅ እንዳገበሩ ዓብዪ ሃብቲ ኣጥርዮም። እቲኦም ሃገራት ግን በዓል ዕራቅ ሕጂ በዓል ሊብያ ፈኸኽ እንዳበሉ ኩሻዕ ከምቲ ናይ ዘይምስማዕ፣ ትምክሕትነት ምርኣይ ፈሺሎም። ሓደ ነገር ክገብሩ እዮም። ደቆም ሞይቶም፣ እሶም ሞይቶም፣ ተባህዲሎም፣ እቶም ዓድታት ናቶም ሕጂ ኣብ ፍሽለት ኣትዮም። ስለዚ ሕጂ ሕና ንሪኦ ዘለና እቲ ኤርያ ናትና ሕጂ ሓደ ናይዚ ምልክት ዘርኢ እዩ። ከም ሓደ ዓብዪ መስተያት እዩ። ስለዚ እቲ ዞባ ካብ ሱዳን ኣትሒዝካ ቻድ፣ ኒጀር፣ እዚ ኩሉ ሕጂ ከይትፈልዮ ዘይትኽእል ኤርያ እዩ። ከምቲ ቀደም ሕጂ ኦይል ክመፅእ ከሎ እዚ ናይ ዕራቅ፣ ናይ ገልፍ፣ ናይ ሳውዲ፣ ናይ ኢራን ክፍለይ ኣይከኣለን፣ ሓደ ላይን እዩ። ስለዚኦም እቶም ሰብዓተ ካምፓኒታት ዝበሃሉ ናይ ኣሜሪካን ካምፓኒ መፂኦም ኩሉ ኢንቨስትመንት ዝገበሩ ኣብቲ ዞባ እዩ። እዚ እውን ሕጂ እዚ ናይ ሕርሻ ሃብቲ ኣብቲ ዞባ ዘሎ ክፍለይ ኣይከኣልን እዩ። እቲ ፅልዋታት ናቱ ከማ ናብቲ ዞባ ክበፅሕ እዩ። ሕጂ እውን እቲ ናይ መንጎ ኢትዮጵያን ግብፅን ኤርትራን ሱዳን እያ ሕጂ ሜይቢ ናይ ሓደ ናይ ምግርጫው መሬት ክትኸውን ትኽእል። ሕጂ ብዓረብ ክትርጉመ ወዲኣያ ዘለኹ፣ ድሕሪ ሕቶ ናትና ግን ብዓረብ። كنت أنا بدأت يعني حديث حول موضوع السودان وما يحدث في السودان. ما حدث في الشهور الأخيرة كان واضح أنه حميدتي أخذ التأكيد الكامل بأنه ليس جهة متمردة، وأنه جهة تمثل جزء من الشعبية، وتم استقباله بشكل رسمي، وأنه شخص ما مات، لا زال على قيد الحياة، وتم الآن تثبيته كسلطة يعني مخولة لكي تفاوض إلى جانب الجيش السوداني لإيجاد حل في السودان. من الذي استفاد من هذه المسألة؟ هي بالدرجة الأولى الآن هو واضح أمامنا هي أثيوبيا. أثيوبيا نجحت في تلميع حميدتي بإخراجه من العزلة، أو على الأقل يعني الزاوية التي كان موجود فيها والغياب. ثانيا، نجاحها في تثبيت أن منبر جدة ومنبر إيغاد هما المنبران الوحيد للتفاوض مع، لرعاية المفاوضات السودانية، وليس تكتل دول الجوار الذي حاول أن يكون منبرا بديلا أو الذي عقد في مصر. أثيوبيا الآن يعني، أو الدعم السريع عفوا، يعني استطاع أنه يحقق أمر واحد، وهو أنه يعني يتحرك ضمن خط واحد من غرب السودان إلى شرقه. لو رأينا حركة هذا الجيش، هنالك اتفاق غير موقع بينه وبين عبد العزيز الحلو، جيش تحرير السودان، والذي أهمية ذلك الاتفاق برز عندما حاول النظام في إريتريا الترويج من عبد العزيز الحلو، كان من ضمن الحضور الذين حضروا لقاء أسمرة، والذي جمع الجيش السوداني مع قوى الحرية والتغيير، المجلس المركزي، مش المجلس، الميثاق الوطني وليس المجلس المركزي. لكن عبد العزيز الحلو وسيطرته على منطقة الكرمك التي لها أهمية استراتيجية، والتي كانت إشارة إلى أن هنالك قوة تحاول أن تربط خط معين بين شرق السودان إلى غربه، خط موازي، وهو الخط الذي يقع تحته الآن، تحت سيطرة هذا الخط، كل الأراضي أو أغلب الأراضي الخصبة السودانية. فيما يبدو أنه صراع جديد الآن، يعني صراع هذه المناطق وقدرتها على توفير غذاء للعالم، لمناطق كبيرة في المنطقة العالم، أصبحت مهمة. الحكومات السودانية فشلت في تحقيق هذا الأمر. والغرب وهذه الدول التي تعاني من أزمات اقتصادية لن تقف متأنية مكتوفة الأيدي. كانت هنالك محاولات لتأجير أراضي الفشقة، لكن هنا ما يبدو واضحا هو أنه حركة حميدتي، حركة الدعم السريع في أو ما يبدو أنه وصول إلى شرق السودان وربط الشرق والغرب في خط هذا. إذا تحقق هذا الأمر، فإن إثيوبيا ستقوم بتأمين، سيكون هنالك منطقة منزوعة السلاح أو منطقة buffer zone، هي منطقة يعني خارج سيطرة الحكومة السودانية، كما هو الحال حدث في بيروت عندما دخل الجيش السوري، وكما حدث في أرض، في منطقة بونتلاند، سوري، جوبالاند في جنوب الصومال، بعد أن قامت كينيا بخلق هذا الكيان الذي يسمى بونتلاند، ووضعت على رأسه حمد مدوبي الذي كان رئيس حركة كامبوني التي أسستها كينيا للتصدي لحركة الشباب وحركة المحاكم الإسلامية. فبالتالي يعني هذا الصراع أو إلى أين يمكن أن يؤدي بالمنطقة لو رأينا، وما الذي هو يهدف من خلال، ماذا تهدف هذه القوة من خلال تشكيل هذا الأمر؟ يبدو أن هنالك أمرين. الأمر هو أنه في مطامع اقتصادية يعني تريد الدول تحقيقها، وأثيوبيا فيما يبدو أنها أصبحت الآن أو تحاول أن تكون على الأقل يعني وكيلا لهذه الدول، لأن هذه الدول تمتلك اقتصاديات كبرى. دول الخليج التي الآن هي جزء من كثير من الحراك في المنطقة، لو نظرنا إليه نرى بأن هذه الدول يعني استطاعت أن تبني لنفسها يعني أمان اقتصادي، يعني وأمنت مدخول اقتصادي ضخم لها واستثمارات ضخمة. لم تستطع الحكومات في مصر أو في السودان أو حتى في الدول العربية الأخرى بتيارها القومي على مخاطبة حكام الخليج، بل بالعكس كانت تستحقرهم وترى ولديها أجندات أخرى. يعني عندما تجلس معهم تعلم تماما بأنه يعني أو الخليجيين يعلمون تماما بأن هذه الأنظمة تستهدفهم ولا تعترف بهم. لكن وجدوا في حميدتي هذا الرجل الذي يرعى الجمال قد رأوا فيه يعني ملامح تشبهه، ورجل لا يحمل أي أجندات يعني أو أي يعني خطاب أو أي لنقل مثلا رؤية استعلائية عليه، لأنه هو واحد منهم، يعني شبيه عليه في كل الملامح. بالتالي هو يمثل سلطة تستطيع أن تحقق شيء، سلطة بديلة لسلطة تشكلت على أساس فكر قومي عربي فاشل. الإسلاميين كذلك الآن لما نرى أيضا فشلوا في مخاطبة دول الخليج. بالتالي دول الخليج وجدت في هذا الحراك الجديد الآن جهة يستطيعون أن يتخاطبوا معها، وجهة تفهم، وجهة متأكدين أنها ما عندها أجندات أخرى أو خطاب آخر ممكن تطلعه في أي وقت وتحاول أن تتعالى به عليهم، وتلتقي مصالحهم مع مصالحهم. ورأينا الآن كيف أنه الدول في المنطقة هذه والخليج تعلم أنه لما تعامل مع الغرب واستمع إلى الغرب وأدار موارده مع الغرب وبالطريقة التي يعني وبقواعد اللعبة التي فرضها الغرب حقق تنمية اقتصادية. الدول التي رفضت الانصياع لهذه القواعد مثل العراق وليبيا فشلت، رأينا أين ذهبت الآن. بالتالي الآن هذه المنظومات، هذه الدول الآن، سوريا، العراق، ليبيا، السودان، مصر، اليمن، كل هذه الدول خلاص لا تستطيع الآن أن تحقق، يعني في مقابل دول الخليج الملكيات هذه التي استطاعت أن تحقق يعني تنمية اقتصادية نتيجة لأنها التزمت بقواعد لعبة وعرفت حجمها. بالتالي هي الآن أيضا جزء من ووكيل يعتمد عليه من قبل الغرب لأن يكون وكيلا وشريكا في مشاريع التنمية للأمن الغذائي العالمي الذي أصبح الآن هو الصراع الجديد، وليس البترول وليس النفط كما كان في السابق. وهنا أنهي كلامي، وأتمنى يعني أن أكون قد يعني وصلت المعلومة، وإذا كان في أي أسئلة وشكرا. የቐንየለይ ብጾት፣ ሰኒልኩም ምስማዕኩም ሓደ ጽቡቕ ሓበሬታ ሂበ ይኸውን ተስፋ እገብር። ሕጂ ናብ መልስን እንድሕር ኣሎ ክንኣቱ። የቐንየለይ ብጣዕሚ። የቐንየልና ኡስታዝ ዓሊ። ብጣዕሚ ክስታይ ዝገብር ኣሽሙ እዩ። ናብ ሕቶን መልስን ክንገብር ኢና። ኢዱ ዘለዓለ ሰይድ ኣሎ መስለኒ። ሰይድ፣ ዕድል ክበካ። ግርማይ ዓንተወይ ኢልካ ነርካ፣ ድሕሪ ሰይድ ክበካ እየ። ድሓን ረሲዐካ፣ ሶሪ ታገል። ድሓን ዋላ ንግርማይ ሃቦ፣ ኖ ፕሮብለም። ቀጽል ድሓን ስኻ እሞ ድሓን ግርማይ። መጀመርያ ሰላም ዓለይኩም፣ ሰላም ንኩልኹም። ኡስታዝ ዓሊ፣ ሽኩረን ነቲ ኩሉ ዝሃብካና። ሓዋር ድማ ባረከላሁ ፊኩም፣ ነዚ ስፍሕ ዝበለ ርእይቶ ንክበና ፀዋዕኹሞ፣ ጀዛኩሙላሁ ኸይር። ኡስታዝ ዓሊ፣ ኣብቲ ናይ ሱዳን ክንመፅእ እንከለና እንድሕር ርኢኻዮ ከምቲ ትብሎ ፀናሕካ፣ ሕሜቲ መጀመርያ ካብ ንእሽተይ ግሩፕ ነይሩ፣ ሕሜቲ ሕማየት ኢሉ ደምፅኦ ኣልበሺር እዩ ነይሩ። ግን ሕጂ ዝኸዶ ዘሎ ከምቲ ገልፆ ፀናሕካ ካብ ሞት እንደገና ይተስኡ መፅኡ ዘሎ። ፕላስ ድማኒ ክንዲ ናብ ኔሽን ቢልዲንግ ናበይ እዩ ዝኸይድ ዘሎ እንተ ኢልካኒ፣ ኣብ ተፈኩክ ናይ ኤትኒሲቲ እዩ ዝኸይድ ዘሎ። ምክንያቱ ብቻድ ዘለዉ ናቱ ዘርኢ፣ ኣብ ቡርኪና ፋሶ፣ ኒጀር፣ ማሊ፣ all the rest of it፣ ከምኡውን ምስ ኢትዮጵያ ሕጂ ክሳብ ሕጂ ብላዕሊ ብነፋሪ ክቃለስ ኣይክእልን ነይሩ። ኢትዮጵያ ግን they are training him to become more or less like ብድሮንስ ገይሩ ክዋጋእ እዩ ዝፅበ ዘሎ። ናቱ ነቲጃ ድማ ኣብታ ዝሓለፈት ኮንፈረንስ ዝገብርዋ ኣብ ናይ ኢጋድ ንዕኡ ፀዊዖም መንግስቲ ምፅውዑ፣ መንግስቲ ድማኒ ምስ ከምዚኦም ዝኣመሰሉ ሬበልስ ክንብል ኣይንኽእልን ኢና። እቲ ቀንዲ ነገር ግን እንተዳሪኻ ሕጂ he went as far as making connection ምስ ሓፍተር። ምስ ሓፍተር እንተ ደኣ ገይሩ ካብ ላዕሊ ክሳብ ታሕቲ እሲ፣ ንዓና ጥራይ ንኢትዮጵያ በሎ ንኤርትራ ኢንክሉዲንግ ኢጅፕት ከማን ዲስቴብላይዝ ገብራ ክእል እዩ። ምክንያቱ ናበይ ተመሊስና ብዝመስለኒ ኣብቲ ናይ 1995፣ 94 ኩለን ሓሙሽተ ዓድታት ፀሚደን ዝነበራ ንሱዳን ከመቓቐላ። ሕጂ ከምኡ እንድሕር ኮይኑ ሲ እንታይ ዓይነት ፍሽለት ኢና ክንርኢ ኣብቲ ኤርያና? What do we expect to see? ከምዚ more or less like kind of ኣብ ክንዲ ሃገራት ሲ ethnic fighting, ethnic fighting on and on and on። እቲ ናይቲ ዘሎ ፀጋ ናይ ዓዲ ክንጥቀመሉ እንታይ ዝኸውን ከሪሳ ክኸውን ኣሎ ማለት እዩ። ሕጂ ሲ እንታይ ዓይነት ዲስቴብላሽን የምፅእ ይኸውን ኢልካ ትሓስብ? From top to bottom፣ ካብ ሊብያ ትሒዝካ፣ ካብ መስር ንሱዳን፣ ንኤርትራ፣ ንኢትዮጵያ፣ including Kenya and all the others. Thank you. Thank you ኡስታዝ ሰይድ። ኡስታዝ ግርማይ፣ ካብ ደሓን ካብታ ትመፅእ ምትርጓም ናባኻ እያ መስለኒ። ናትካ ደድሕሪኣ፣ ደድሕሪ ሰይድ ከዓ እስኻ ኢኻ። ሰሚዕካ ትኾንካ እውን እዚኣ ተርጉማ ደሓን። ኦኬ፣ ኣነ ክምልሳ ወላ ግርማይ ክዛረብ እዩ? እስኻ፣ ግርማይ። ኣይሰማዕክዎን። ድሓርካ ዓሊ ንኩሉ ፅቡቅ ገይሩ ስታይ ኣቢልዎ ስለ ዘሎስ ኣነ እውን ኩሉ ስለ ዘይተኸታተልክዎ። ኦኬ፣ ካብ ሕጂ ደሓን ካብ ዘይጎድለኒ። ኦኬ፣ ኡስታዝ ዓሊ ናባኻ በል። ኦኬ፣ ኦኬ። እቲ ሰይድ ሕጂ ዘምፀኻያ ሓንቲ፣ ክልተ ነገር ኣለዎ። መጀመርያ ኣብቲ ታሽሙ ከነብርሀን ዘለና። أستاذ علي، صوتك بعيد، أستاذ علي، صوتك بعيد. ሶሪ፣ ሶሪ። ኦኬ፣ مسموع دحين؟ الآن أفضل. شو؟ أيوة، واصل. ኦኬ፣ ኦኬ፣ ኦኬ። ሕጂ ሃገር እስኻ እዚ ሃገር እያ፣ ሃገር ትብል ንዓኻ ከም እንታይ መልክዕ ትህባ፣ እንታይ ታሽሙ ትህባ፣ ካልእ እዩ። ምስቲ ካልእ ዌስተርን፣ ምስቲ ግን እቲ ዓቕሚ ናታ፣ እቲ ሓይሊ ናታ ናበይ ገጻ እያ ተድህብ ዝብል፣ እዚ ካልእ እዩ። ሕጂ ንኣብነት ምሳሌ፣ እዚ ናይ ሱዳን ዓቕሚ ሕጂ፣ እቲ ኣዳዕመ ሰሪዕ ዝበሃል፣ እቲኦም ናይ ዝተፈላለያ ናይ ሱዳን ናይ ዳርፎር ሓይልታት፣ እሶም እዮም ሕጂ ምስ ሊብያ ዝነበረ ርክብ ናይ ሱዳን ብመንገዲ መንግስቲ ሱዳን ዝምራሕ ዝነበረ ኣይኮነን። ብመንገዲ እዚኣቶም ሓይልታት እዩ ዝምራሕ ዝነበረ። እሳቶም እዮም ሕጂ ኣብኡ ዝሳተፉ ዝነበሩ ማለት እዩ። ስለዚ ኣብቲ ዞባት ሕጂ እቲ ስቴት ዓቕሚ ኣይነበሮን። ኣብ ዝኾነ ቦታ ኣትዩ ናቱ ኣጀንዳ ከስፍር፣ ብናቱ ኣጀንዳ ክኸይድ ነገራት። እሞ ከመይ እዮም ድሕርካ ሕጂ ምሳሌ ንምፅእ፣ እቲ ናይ ኔጀር ሕጂ እቲ መፈንቅለ መንግስቲ ምስ ተኻየደ፣ ንሃርሞ ኢና ኢሎም እቶም ኣክዋስ ግሩፕ ምስ ተበገሱ፣ ሓደ ዓቢ ዓቐብ ዝተፈጠረ እንታይ እዩ? ፉላኒ ግሩፕ ዝበሃል መንጎ ኔጀርን ናይጀርያን ዘለዉ 800,000 ስደተኛታት ካብ ናይጀርያ ፉላኒ ኣብ ኔጀር ዝነብሩ። እሞ እዚኦም ንስኹም እንድሕር ንኔጀር ሃሪምኩም፣ ሕና እዚ ኩሉ ፉላኒ ትራይብ ካብ ኔጀር ኣትሒዝካ ካብ ቻድ ስጋብ ማሊ ዘሎ፣ ስጋብ ሴኔጋል ዘሎ፣ እዚኣ ኩሉ መሬት ፋሕ ክትብል እያ። ስለዚ ሕጂ ኣብ ማሊ ሕጂ እቲ ብሞተር ሳይክል ሒዝካ ንሓደ ጎስጓስ ጌርካ እዚኦም ናይ ጠዋርቕ ካብ ካሊእ ወገን እቲኣቶም ናይ ካልኦት ዶጉማ ዝበሃሉ ቀቢላታት ነዚ ኩሉ ኤርያ ንሳቶም የመሓድሩ። ስለዚ እቲ ስቴት ሓይሊ የብሉን ኣብቲ ዞባት። ስለዚ ካብኡ እንድሕር ሕጂ ተበጊስካ ናበይ ንበፅሕ እንድሕር ኢልና፣ ከምቲ ኣቐዲመ ዝበልኩ እቲ ስቴት እቲኦም ትራዲሽናል ፓወር ዝነበሩ ሰሜን ዓረብ ዝበሃሉ ኣብ ሱዳን፣ እቲኦም ናይ ግብፂ መንግስቲ ኣነ ሎንግ ተርም ማለት እዩ፣ እቲኦም ቅድሚ ሕጂ ዝነበርኩም ናይ ኢትዮጵያ ሕጂ ናይ ብኣቢሲንያን ሓይሊ ዝነበረ፣ እዚኣቶም ሕጂ የልግሱ ኣለዉ ካብ ስልጣን። ቦታ ናቶም እንታይ ይመፅእ እንድሕር ኢልካ፣ እቲ ናይቲ ሕጂ ዝጥርነፍ ዘሎ ሓይሊ። ሕጂ ኢትዮጵያ ሓደ ካብቲ እንታሽሙ ዘለዎም እንታይ እዩ? እዚ ዝጥርነፍ ዘሎ ሓይሊ ናይ ኩሽት ንበሎ፣ ናይ ካልእ መልክዕ ንበሎ፣ እሕና ኢና ሴንትራል ናቱ ዝብል ገብሩ ይፍትኑ ኣለዉ። እዚ ናይዚ ቀቢላ ሕጂ ውዒሉ ሓዲሩ መልክዕ ናቱ ቅድሚ ሕጂ ኣቐዲሙ ተራእዩ ነይሩ። ከመይ እንድሕር ኢልካ እተን ቀቢላታት ይጥርነፋ ነይረን። ሕጂ ኣብ ዳርፎር እቲ ናይ ዘጋዋ ሓይሊ ኣንጻር ናይ ዓረብ ትራይብ ናቱ ሓይሊ ፈጢሩ፣ ሓደ ብጅብሪል እብራሂም ዝምራሕ ዝነበረ፣ ካልእ ምናዊ ዝምራሕ ዝነበረ፣ ኣልፎር ዝበሃሉ ትራይብ ካልእ ብዓብድልዋሕድ ዝምራሕ ዝነበረ፣ ካልኦት እውን ጣህር ሓጀር ገለገለ ዝበሃሉ ግሩፓት እውን ተፈጢሮም ነይሮም። ሕጂ እዚ እቶም ናይ ዓረብ ትራይብ ማለት እዩ፣ ዝተፈላለዩ ክንደይ ትራይብ ኣለዋ። ስለዚ እቲ ኣብቲ ናይ ፋክተር ዘሎ ዞባ ሕጂ ኤርያ ዘሎ እሱ ሓደ ናይ መርሰነሪ ውግእ ዝካየድ ዝነበረ ዞባ እዩ። ስለዚ ሕጂ ንሕና ንሪኦ ዘለና ሽፍት፣ ዓብዪ ሽፍት እዩ። እቲአን ግን ናይ ትራይባል ሕጂ ናተን ዓቕሚ ናተን ተራ ብዓብኡ ክረኣ እዩ። ምስ ግዜ ግን ረጋእ ክብላ ፍትነ። እዚአን ረጋእ ዝብላሉ እንታይ ክኸውን እዩ ድሕርያ? ወኪል መን እዩ ክኸውን እዩ ዝበሃል ይበሃል። ዝኾነ ሕጂ ንስኻ ውግእ ምስ ተወድአ እቲ ሰላም ክፍጠር ከሎ፣ ኣሎ ስማዕ፣ ኣሎ። ሰምዓካ ኣለና ዓሊ። እቲ ውግእ ክፍጠር ከሎ ሕጂ ረጋእ ምስ በለ ድሕርያ ወኪል መን ኮይኑ ይበሃል? ወኪል ኣብቲ ሕጂ ናይ ጎረቤታት ናይ ሱዳን ዝበሃል ኢኒሽቲቭ ዝተተስኣሉ ምክንያት ሓደ እንታይ እንድሕር ኢልካ፣ መንግስቲ ግብፂ፣ መንግስቲ ቻድ፣ መንግስቲ ንሽቡ እቲኦን ሴንትራል ኣፍሪካ ገለ እዚ ሓገዝ 2 ቢልዮን ካብ ስዊዘርላንድ ካብ ዩናይትድ ኔሽን ተመዲቡ ዝነበር መብዛሕትኡ ናብ መንገዲ ናትና ክሓልፍ እዩ ዝበሃል። ሕጂ እንታይ እዩ ናይ ቁጠባዊ ጥቕሚ ስለ ዘሎ እቲ ሕጂ እስኻ ኤጀንት እንድሕር ኮይንካ ናይ ወፃእተኛታት ኣብ ዝኾነ ዞባ እስኻ ትረኽቦ ረብሓታት ብዙሕ። ንምንታይ እስኻ ኤጀንት ኢኻ ዘለኻ። መወዳእታ እኮ ከምቲ ናይ ዓለም ምስቲ ሓደ ምስቶም ምዕራባውያን ክትሰርሕ ከለኻ ከምቲ ናይ ኮካ ኮላ ናይ ማክዶናልድ ስራሕ እዩ። The same principle ከመይ ጌርካ ወኪል ትኸውን። ስለዚ ሕጂ እቲ ዞባቲ ንውሱን ግዜ እዚ ኩሉ ተዓቢቱ ዝነበረ ክወፅእ እዩ። ጥንሕ ጥንሕ እንዳበልካ ሓደ ክዕወት ዝኽእል ኢትዮጵያ ሕጂ ኣምቢሽን ኣለዋ። ሓደ ናቱ ወኪል ናቱ ዞባ ክትኸውን፣ ካሊእ ኣምቢሽን እውን ክትስእ ይከኣል እዩ። ኣበይ ግን መን ይዕወት ሕጂ ድሕሪያ ክረኣይ እዩ። ስለ ሕጂ ክድምድማ እታ ፖይንት እዚ ንሪኦ ዘለና ዓመታት ዝኸይድ ዝነበረ ሕጂ ናቱ ፅልዋ ብዓብዩ ይረኣይ ኣሎ። ሕጂ ብግልፂ ድሕሪያ እቲ ኣብ ውክልና ምስ በፅሕና እቲ ዞባ እቲ ከመይ ገይሩ መልክዕ ክሕዝ እዩ እንድሕር ኢልና ሕጂ ምስቲ ናይ ኤርትራ ሓይሊ ንርኤ ማዕረ ክንደይ እቲ ጂኦግራፊካል ዘለዋ ፀጋ ኤርትራ ኣብ ግብሪ ኣውዒላ ንጥቕሚ ናታ ወኪል ክትከውን ትኽእል እያ ዝብል ሰሪሓትሉ እያ ኣይሰርሓትሉ ሓር ክረኣ እዩ። እዚኦም ብመንጎ ሶማልን ኢትዮጵያን ዝካየድ ዘሎ ናይ ኩሻይት መን እዩ ሕጂ? ኬንያ እያ ሕጂ መፂኣ ክብል ባዕላ እሳ ከም ኤጀንት ኮይና ክትቐርብ ትኽእል። እዚ ኩሉ ድሕሪያ ኣብ ናይ ቁጠባዊ ረብሓታት ስለ ዝተኣሳሰር ኣብኡ ድሓር ዘሎ። Thank you ኡስታዝ ዓሊ። እዚ ንዓይ ጥራይ ድዩ ዋላ ሕርኽርኽ ክብል ኣሎ ናይ ኡስታዝ ዓሊ ድምፂ? እወ፣ ኣብዚ መወዳእታ ቁሩብ ምስታይ ነይሩ። ኦኬ። ናብ ኩልና እዩ፣ ናብ ኩልና እዩ ከምኡ ክኸውን ኣሎ። ኦኬ። ኡስታዝ ዓሊ ደ ኣብታ ትመፀላ መዓረይ ኣብላታ ማይኩ። ኦኬ፣ ኦኬ፣ ሶሪ። ኦኬ። እሞኒ ብዓረብ ክንትርጉማ ዶ ኡስታዝ ግርማይ? ድሓር ኣብ ከለኻ ከዓ ናትካ ሕቶ ግበር። ካብ ሕጂ ንኔው ደኣ በለና ኣነ እምበር ዋላ ሓንቲ። ኦኬ፣ ደሓን እዚኣ ሓሊፍናያ ኣለና። ኢምፖርታንት እያ ግን ኡስታዝ ኣነ ባዕሉ ኣሕፅር ኣቢሉ ተንታሽሙ ተገበረ ፅቡቅ እዩ። ኡስታዝ ዓሊ፣ ነዚኣ ብዓረብ ክትበላ። أوكي، سريع بس أتكلم عليها. أستاذ سيد كان بيسأل إنه يعني تأثير ما يحدث الآن في المنطقة، يعني فيما يعني حفتر، حركة يعني الجنود ما بين ليبيا والسودان، وتأثير ذلك على مصر، وأيضًا تأثير ذلك على المنطقة بشكل عام، يعني هذا الأسباب وهذه القبلية التي بدأت تظهر. أنا في ردي قلت إنه يعني مفهوم الدولة لدينا يختلف عن مفهوم الدولة عندما يأتي الأمر في الصراعات. يعني التفسيرين ليس واحد. يعني قد تفسر دولة وترى أنها دولة تمثل مثلًا مجموعة من القوميات منصهرة في دولة واحدة، لكن قد تكون قومية واحدة أو قبيلة واحدة تتحكم في جزء كبير من هذه مقدرات هذه الدولة، وبالتالي تكون قادرة على أنها تكون المؤثرة في أن تكون هذه الدولة رقم في صراع أو لا. مثلًا ضربت مثل بفولاني في نيجيريا وموقفهم ضد التدخل الغربي في الانقلاب الذي حدث في النيجر، وبالتالي إحجام الدول الغربية على أنهم يفعلوا شيء يعني ضد النيجر. وبالتالي هذه المنطقة دائمًا كانت تعاني من هذا الصراع، صراع القوميات التي همشت، مثلًا الزغاوة في دارفور، القبائل الفور في دارفور، والذين يعني شكلوا نفسهم قوة معينة، العرب في دارفور الذي يمثلونهم الآن الدعم السريع. كل هذه القوى هي الآن تظهر أمام مع انحصار القوى التقليدية، وهم العرب في السودان والأحباش في أثيوبيا، وكذلك إلى حد بعيد مصر. بالتالي هذا الاختفاء سيظهر كل هذه المشاكل ستطفو إلى السطح. من ثم سيكون هنالك الاستعداد إلى من سيكون الوكيل في الدول الغربية لكي يكون الحاضنة لكل هذا الحراك. أثيوبيا لديها طموح لأن تكون حاضنة لهذا الحراك، وما تفعله في الصومال هو جزء من هذا الأمر، من هذا الحراك. فبالتالي يعني مثل هذه الأمور طبيعية جدًا، وحركة الوكالة للغرب هي الضمان لكثير من الدول لتحقيق مصالحها الاقتصادية، ولضمان أن لا تتعرض لأي مؤامرات أو أي هجوم من جهات أخرى. وهذا يعني أجبت عليه باختصار. ሽኩራን ኡስታዝ ዓሊ። ኡስታዝ ግርማይ፣ ናባኻ እሞኒ። ኦኬ። ብመጀመርታ ኣነ ደንጉየ ብምምፃእ ኢሎም ምክንያት ስራሕ ብዙሕ ነገራት ሓሊፉኒ። ንዓሊ ህንዲ ክሰምዖ ይደሊ ነይረ፣ ግን ዕድለኛ ኣይኮንኩን። ብዝኾነ ግን ካብቲ ርእስቲ ተበጊሰ እንተዘይኮይኑ ብዙሕ ዝሰማዕክዎ ነገር የለን። ወፃኢ እውን ክኸውን ይኽእል ካብዚ ንዛረበሉ ዘለና። ግን ኣብ ሓንጎለይ ዘሎ ምስዛ ኣተሓሒዘ ክሓቶ ኢለ ዝነበርኩ ሕቶ ነይሩኒ። መምህር ዓሊ ህንዲ፣ እዚ ሎሚ ኣብ ሱዳን ወይ ኣብ ቀርኒ ኣፍሪቃ ብጠቕላላ እንሪኦ ዘለና ምስ ናይ ሃገራት ዓረብ ኣተሓሒዝካ ኣይመስለካን ዶ? ጌና እቲ ቅድሚ ገለ ሚእቲ ዓመታት ዝተራእየ ናይ ሳይክስ ፒኮ ምምቕቓል ኣብ ማእከላይ ምስራቕን ከምቲ ድሒሩ እውን ብዙሕ ግዜ ሓድሽ ማእከላይ ምስራቕ ዝበሃል ዘሎ ሕጂ እንደገና ቀርኒ ኣፍሪቃ ተሓዊስዎ፣ እቶም ተፃወትቲ ከዓ እቶም ሓያላን ወይ ዓበይቲ እንብሎም ጥራይ ዘይኮኑ ዘባውያን ቁጠባውያን ሓየልቲ ከም በዓል ኢማራትን ስዑድያን ተሓዊሶሞ። ስለዚ ዳግመ ምሕንፃፅ ናይዚ ከባቢ ናታቶም ነብሶም ነፃ ኣውፂኦም ብድሕሪኡ ዳግመ ምሕንፃፅ ኣይረአየካን ድዩ? ዋላ ምስዚ ሕጂ ኣብ ቃዛ ዝካየድ ዘሎ ነገራትን ምስዚ ናይ ሱዳን ኣተሓሒዝካ ኬድካ ኬድካ እውን ሱዳን ካብ ዓንተብኡ ኣብ መንጎ እቲ ዴዘርትን ኣብ መንጎ እቲ ሃይላንድስ ናይ ኢትዮጵያን ኣብ መንጎ ክልቲኡ ተቐርቂሩ ዘሎ እዩ። ብክልቲኡ እናተሃደደ ዝነብር እዩ። ስትራቴጂካሊ in the long run ክትሪኦ እንከለኻ እቲ ሓደ ኣብ ኣኻውሕ ይነብር፣ ጎላጉል የብሉን፣ ክሓርስ ይደሊ፣ ናይ መግብን ናይ ማይን ሕቶ ስለ ዝኾነ። እቲ ካልኣይ ከዓ ኣብ ሳህራ ይነብር፣ ዝዘርኦ መሬት የብሉን። እንደገና ከዓ ሳልሳይ ዞባዊ ሓይሊ ከዓ ተሓዊስዎ ዘሎ ከዓ እዚ ካብ ናይ ፔትሮል ዓቕምታቱ ደሊቡ ኣብዚ እዋን እዚ ኣብቲ ጌና ነቲ ክመፅእ ዝኽእል ፀገማት ብዓንተብኡ ኣብዚ ከባቢኡ ንሱ ሓዲቃ ከልፍያ ትኹን ዋላ ንሱ ዝቆፃፀሮ ቦታ ኣብ ዝደልየሉ እዋን እዩ ዝመስል እዚ ስታይ እዚ። ሕጂ ካብዚ ኩሉ ዝካየድ ዘሎ እቲ ቀንዲ ዘገድሰና ናህና ኩነታት እንታይ ይመስል? እንተ ደኣ እዚ ነገር እዚ ክመጽእ፣ እዚ ምምቓላት እዚ ክመጽእ ኮይኑ፣ ካብኡ ከመይ ክኸውን እዩ ናህና ኩነታት ትብል፣ እዚኣ እያ እታ ሕቶ ናተይ። طبعا أنا سؤالي كان، أنا لم أحضر الحلقة منذ البداية ولم أكن محظوظ عدم حضوري للحلقة، لأنه كنت يعني مرتبط بعمل، فبالتالي لم أتمكن الحضور، ولكن وأيضا قد لا أسأل السؤال يعني كما يقولوا يعني في الموضوع نتيجة عدم مواصلتي أو لما قيل، لكن سؤال ممكن يكون ذو علاقة. الذي أريد أن أسأله هو إنه ما يجري اليوم في القرن الأفريقي وفي الشرق الأوسط، ألا يشبه ما دار ما قبل 100 سنة أو أكثر من 100 سنة، اللي هو تقسيم سايكس بيكو، واليوم أيضا في القرن الأفريقي، ويعني كل الصراعات اللي موجودة ألا تؤشر إلى تقسيم آخر في هذه المنطقة، ولكن بشكل آخر، إنه زمان يعني في الفترة السابقة ما بعد الحرب العالمية الأولى، سايكس بيكو عندما جاء تقسيم سايكس بيكو كان يعني في إطار مصالح الدول الكبرى، لكن اليوم أيضا تداخلت دول إقليمية تدور عن، يعني تفتش عن مصالحها، فبالتالي داخلة في الخط للتقسيم. وهذه الدول الإقليمية ممكن، يعني إذا كان رأينا السودان وموقعه إنه هو محصور ما بين الصحراء والهضبة، يعني كل منه يريد أن يمتد إلى هذه المنطقة، هي مسائل استراتيجية للعيش، سواء كان منها مواد الغذاء والمياه. وأيضا في دول متنفذة، دول بترولية أيضا هي تريد أيضا أن تكون لها سيطرة على هذه المناطق على شكل الحديقة الخلفية نسميها أو أكثر من ذلك. فبالتالي كل هذه الأشياء ألا تؤشر إلى إعادة تقسيم هذه المنطقة؟ وإن حصل ذلك، ما هو، يعني ماذا سيكون حال إريتريا في هذا؟ كيف ترى هذا الموضوع؟ وشكرا. أوكي، خليني طب أردها بالعربي وبعدين نترجمها، ولا أنت تترجمها بعدين بنفسك بالتقرينيا؟ نشوف. أوكي. أوكي، أوكي. أوكي، أوكي، نعملها، ما في مشكلة. فأنا، أوكي، رد سؤالي هو أنه يعني يمكن أنا أشرت إلى أنه في قوة تقليدية اختفت وقوة أخرى ظهرت. الآن مثلا يعني التيار القومي العربي اللي استطاع بدعم أمريكا، أنا في تصوري، في خمسينيات القرن الماضي، من أنه يزيح المملكات في العراق ومصر ويدفع بالثورة في الجزائر، استطاع أن هو يكون جزء من لعبة يعني أسهمت في يعني تقوية كيانات اللي كانت موجودة في تلك المرحلة. الآن هذا اللاعب تغير، هنالك الآن لاعبين جدد. مع تغير اللاعبين أصبح الآن تغير أيضا في القوة التقليدية حتى في منطقتنا إحنا. إحنا يعني المشروع الوطني شيء، والسمة الغالبة القومية لأي رقعة أرضي، في رقعة أرض، هو شيء آخر. يعني مثلا دحين المشروع الوطني المصري لا يمكن النظر لما عمله عبد الناصر بمعزل عن القومية العربية وعن الفكر القومي العربي، لأنه هو ده كان الظهر بتاعه اللي هو تقوى به ووصل به. بالتالي المشروع في أريتريا هو مشروع الجانب القومي له هو جزء من مشروع الهضبة الحبشي، حتى وإن كان الحدود اختلفت والهوية اختلفت، لكن في مطامعه الاقتصادية، في نظرة الغرب له ومطامع الغرب له، اللي هو أساسا المؤثر الأساسي لأصحاب اللعبة الجديدة، بينظروا في هذا الأساس. على مثلا الصومال استطاع أن يحافظ على هوية الدولة لأنه يكون جزء من العالم العربي. بالتالي لما العرب اعترفوا بأن هنالك حكومة صومالية موجودة بالرغم أنه في مقديشو، أسهم ذلك لأنه بقت هوية سودانية موجودة، أو عفوا هوية صومالية موجودة. الآن السودان يواجه هذه الأزمة. قد تكون في حكومة ديفاكتو في بورسودان الناس يعترفوا بها، لكن ما تكون في حكومة على الأرض. السؤال عندما يأتي هنا في أريتريا، ما هو الملمح الذي ستكون عليه الحكومة الإريترية ما بعد إسياس؟ هل ستستطيع أنها تتحكم وتأتي برئيس آخر وينفتح هذا الرئيس على قواعد اللعبة ويكون جزء من التغيير الموجود في المنطقة؟ وهذا احتمال يعني يبدو ضعيف الآن، لأنه يعني مرحلة، يعني بالنظر إلى الكوادر الموجودة حوالين الرئيس الإريتري. لكن يعني لو قلنا مثلا قوة عسكرية، لا نقول قوة سياسية، قوة عسكرية مثلا تحكمت في الموضوع واستطاعت أنها على الأقل تطرح مشروع زي ما الآن مشروع اللي طرحه حميدتي. حميدتي طرح مشروع، هو مشروع يعني اللي أنت قلته إنه مشروع، أنا يعني لست من الهامش، أنا جزء من هذا، من مشروع الآن، أريد أن أكون جزء من التغيير. إذا في قوة في إريتريا ظهرت تستطيع أنها تتحمل وتطرح هذا المشروع، إذن سيكون في هنالك، تكون إريتريا جزء من التقسيمات الجديدة. قد لا نرى الجغرافيا الإريترية كاملة، لأنه التقسيم هنا سيكون رغم إرادة، ستملي إرادة دول أخرى، ودول سيكون لها مطامع أخرى وتحقيق أهدافها. إلى أي مدى تستطيع إثيوبيا أن تحقق أهدافها الآن مثلا في حربها في إقليم الأمهرة؟ هذا حيتحكم عليه ما هو شكل الأوراق التي ستكون لديها. مما هو موجود الآن، أعتقد أن الأوراق التي تمتلكها أي قوة في إريتريا قادرة على أنها تطرح نفسها كمشروع دولة جديد، يعني راح يكون ما لم يتم بالتكامل مع القوى الإقليمية الموجودة في المنطقة، مثل دعم السريع كقوة أخرى أو الحكومة الأثيوبية، ما راح تتمكن من أنها تفرض أي شيء بالاعتماد على الحكومة المصرية أو على التحالف مع التحالف القديم مع المصريين، لأنه التحالف القديم أساسا زمان، يعني في السابق، مصر كانت يعني تستطيع توجيه كثير من أوراق المنطقة في العالم العربي. الآن هي لا تمتلك هذه الأوراق. هنالك الآن زي ما قلت في فلوس بترول، في خليج، هو الآن اللي قاعد يفرض قواعد لعبة جديدة، وهو الآن ليس على توافق، يعني لا يحمل نفس السمات، لا يحمل نفس الطموح التي تحمله مصر. حتى الآن الجامعة العربية، مواقف الجامعة العربية، كل هذه الدلائل تدل على أن من يحمل أوراق أكثر لفرض هذا يعني መራሒት መስርዕና ዝነበረ ኣትያ ከማን ትህብስ። ኣሎ። ሓንሳእ ሰራዊት መስርዑ ዝነበረ ዝዛረብ ንዓይ ኣሎ። ስንዱቕ ሞተ እያ። ጽናሕ፣ ጽናሕ፣ ታደሰ። ሓር ከም ዘበልዎ፣ ዝተባሃልካዮ ግበር ኢላ። ታደሰ፣ ዕጽዋ እታ ማይካ፣ ደልየካ ኣለኹ፣ ትለይስሙ ስኢነ ኢኻ። ኮይና ዝገብሮ ነገር ኣሎ። ዋصل፣ ዋصل፣ ተዛሊ፣ ዋصل። ተዛረብ፣ ተዛረብ። ኦኬ፣ ኦኬ። ኣነ ሜቢ ኣነ ወይ ክኸውን ግን፣ I hope፣ መልስያ ኖ፣ ኖ፣ ኖ። ሕቶ ክኸውን። ጽቡቕ ኣለኻ፣ በቲ ኣትየ። I don't know፣ I don't know። ተመሊሳ ዶ ትሕቶ ኖ? ኣቶ ብርሃን፣ ማለት፣ أنا أعتقد أنت، يعني، أنت، يعني، فاهم الموضوع كثير كمان ولديك وعي، أيوة، ቁሩብ ኣብቲ ስታይ ግን ንውሕ ስለ ዝበለ ክትሕግዘኒ ኢኻ። ቁሩብ No problem. ድኽም ኢለ መፅየ ስለ ዘለኹ ብዙሕ ሒዘ የለኹን። ከምቲ ክብሎ ነቲ ሕቶይ ሰሚዕናዮ ኢና። እቲ ዝነበረ ናይ ቅድሚ ሕጂ ንቡር ሓይሊ ጠፊዑ፣ ሕጂ ንገዛእ ርእሱ ዘሎ ሓይልታት ሓድሽ እዩ። ኣብቲ ዝሓለፈ እዋናት እቲ ዓረባዊ ብሄራዊ ሓይሊ ነይሩ። እዚ ኸኣ ኣብቲ እዋን እቲ ነቲ ዝነበሮ እዋን ግዲኡ ተፃዊቱ፣ እቲ ዝረኤናዮ ናይቲ እዋን እቲ ውፅኢታት ናይተን ሃገራት ይኹን ምስቲ ኣብ ከባቢኡ ዝነበረ፣ ምስተን ሓያላት መንግስታት ይኹን ዝነበሮ ምትሕብባራት ኣርእዩ። ኣብዚ እዋን እዚ፣ እዚ ሓይሊ እዚ የሎን። ሎሚ ዘለዉ ሓደሽቲ ሓይልታት እዮም እዞም ንሪኦም ዘለና ሓደሽቲ ሓይልታት ናታቶም ውጥን ናይ ሃገር ይኹን ዘለዎም ፖለቲካዊ ውጥን ከኣ ካብቲ ዝነበረ ነባር ሓይሊ ንበሎ፣ ኮንቨንሽናል ፓወር፣ ካብኡ ዝተፈልዩ እዮም። ዝተፈልየ ኣተሓሳስባን ዝተፈልየን ኣረኣእያን ከኣ ኣለዎም። ኣብዚ እቲ ናይ ኤርትራ ሃገራውነት ምስቲ ናይ ሓበሻ ውጥን ወይ ፕሮጀክት ምስኡ ዝተኣሳሰረ እዩ። ካብዚ ቦታ እዚ ኣብቲ እዋንቲ ካብ ዝመፃ ሃገራት ሶማል ነይራ። ሶማል ንገዛእ ርእሳ ምስቲ ናይ ዓረብ ሓይሊ ስለ ዝተኣሳሰረት ከም ሃገር እውን ኮይና ከም ሃገር ተፈሊጣ ከይዳ ማለት እዩ። ሎሚ እቲ ሕጂ ንሪኦ ዘለና፣ እዚ ሕጂ ተበፂሑ ዘሎ ንሪኦም ዘለና ሓደሽቲ ሓይልታት እዮም። እቶም ናይ ቀደም ሓይልታት ኣይኮኑን። ኣብዚ ምልክታት ምስዚ ኣብዚ ከባቢ ዝካየድ ዘሎ ቃልሲ እቲ ናይ ኤርትራ ምልክታት ወይ ክመፅእ ዝኽእል እንታይ ይመስል እንተ ደኣ ኢልና፣ ድሕሪ እዚ ስርዓት እዚ ንዕኡ ተኪኡ ክመፅእ ዝኽእል እሞ ከዓ ምስቲ ከባቢኡ ናይቲ ከባቢ ናይቲ ናይ ኣህጉራት ፀወታ ሕግታት ክፃወት ዝኽእል ይመፅእ ዶ ይብል፣ ዝመፅእ ዶ ይኸውን ኢልካ ንዝተቐምጦ ሕቶ፣ እዚ ርሕቕ ዝበለ ምናልባት እዩ ክመፅእ ኣይክእልን ይኸውን። ካልእ ናይ ወተሃደራት ምምፃእ ይረአ ይኸውን። እቲ ዝመፅእ ናይቶም ወተሃደራት ኣብዚ ምምፃእ እዚ ድማ እቲ ዝገብርዎ ስምምዓት ወይ ዝገብርዎ ልፍንትታት ምስቲ ኣረጊት ልፍንትታት ዘይኮነ ምስቲ ሓድሽ ዝረአ ዘሎ ሓይሊ ልፍንትታት እዩ። እዚ ድማ መን ፈልጥ ንኤርትራ በዚ ኩሉ እንርእያ ጂኦግራፊካዊ መልክዓ ኣይንርእያን ንኸውን፣ ብካልእ መልክዕ፣ ካልእ መልክዕ ሒዛ ትመፅእ ዝኸውን። ብዝኾነ እቲ ምትሕብባር ናይዞም ሓደሽቲ ሓይልታት ካብቶም ዝነበሩ ሓደሽቲ ሓይልታት ዝተፈልየ እዩ። ሎሚ ኣብ ናይ ግብፂ ዝነበረ ፕሮጀክት ወይ እውን ካብ እዋን ናይ በዓል ጀማል ዝነበረ ነቲ ዓረባዊ ብሄራዊ ዝብል ዝነበረ ናይ ሃገር ምህናፅን ናይ ሃገራት ምህናፅን ሎሚ ዘሎ ኣተሓሳስባ ዝተፈልየ እዩ። እቲ ኣረጊት ኣተሓሕዛ ነዚ ሕጂ ዘሎ ሓድሽ ኣካይዳ ናይዞም ሓይልታት እዚኣቶም ክበቕዖ ኣይክእልን እዩ። ኣረጊት ኣብ ርእሱ ምዃኑ ንገዛእ ትሕዝትኡ ነዚታት ንክገብር ዘብቅዖ ኣይኮነን። ምስዚ ናይዘን ሕጂ ዘለዋ ሓደሽቲ ናይቲ ዞባ ሓይልታት ዘለወን ዓቕምን ትሕዝቶን ዝዳረግ ኣይኮነን እቲ ዘለዎ ትሕዝቶን። ስለዚ ንዝደልዮ ቀጠልያ ክህብ፣ ንዘይደልዮ ከዓ ቀይሕ ክህብ ኣብ ዝኽእለሉ ደረጃ ኣይኮነን ዘሎ። ስለዚ እቲ ልፍንትታት ክቕየር እዩ። ምስ ምቕያር ናይቲ ልፍንትታት ድማ እቲ ክህልወካ ዝኽእል ኣተሓሳስባን ኣረኣእያ እውን ብኡ ደረጃ ክቕየር እዩ። ዓሊ፣ ኣነ ኣጉዲለሉ ከም ዘለኹ ይረአየኒ፣ ብገለገለ ሸነኻቱ ዝጎደለ ነገር ከሎ። ኖ፣ ኖ፣ ፅቡቅ ጌርካ ኢኻ፣ ታሽሙ ጌርካ ኢኻ። የቐንየለይ ብጣዕሚ። ኦኬ። የቐንየልና። I think ረድኢ ትወድቕ ኣለኻ። ቅድም ግን ረድኢ ኢኻ ንስኻ መስለኒ ደሓን። ንዓኻ ዕድል ክበካ እየ፣ ቅድም ንስኻ ኢኻ ነርካ ቅድም። شكرا دكتور نبيل. شكرا أستاذ علي هندي. ናይ ብሓቂ محاضرة قيمة، تحليل عميق جدا. ኣነ እኳ እታ ሕቶ ናተይ ኡስታዝ ግርማይ ወሲድዋ እዩ። በቲ ንሱ ዝሓተቶ ዕምቀት ኣይምሓተትክዋን፣ ግን ንሳ እያ ነይራ እታ ሕቶይ። ካብኣ ግን ቅፅል ኣቢለ ንድሕሪት ክመልሰካ እንድሕር ኮይነ ኡስታዝ ዓሊ፣ ማለት ኣብቲ ሪጅን ናትና እንድሕር ርኢናዮ፣ እዚ ኩሉ ክትገልፆ ዝፀናሕካ፣ ብሱዳን ዋላ እንድሕር ወሲድናዮ፣ ኣብ ሱዳን ኣትሊስት 10 ዓበይቲ ፈለውቲ ሓይልታት ኣለዋ። ኦኬ፣ ናይ ሕሜቲ ኣሎ፣ ናይ ዓብዱልዓዚዝ ኣልሕሉ ኣሎ፣ ኣልቡርሃን ኣሎ ብዓቕሙ። ንታሕቲ እንድሕር ወሪድካ እውን በዓል ኣልኣሚን ዳውድ ከይተረፉ ሕጂ መዓስከራት ኣብ ኤርትራ ከፊቶም ይዕለሙ ኣለዉ። ኣብዚ ግዜ፣ ኣብዚ ኩነታት እዚ ኮምፕሊት ኣብሰንስ ናይቲ ኤርትራዊ ሓይሊ ኣሎ። ኤርትራ እንድሕር ክንብል ኮይና ሲ ኢሳያስ and then full stop እዩ ዘሎ። ድሕሪኡ ዋላ ሓንቲ የለን። ዋላ ህዝባዊ በሎ፣ ውድባዊ በሎ፣ ዋላ ብረታዊ የለን። ሕጂስ እንታይ ኢና ንኸውን ዘለና? ዋላ ኣብዚ ናይ ሕሜቲ ምስ ቡርሃን ዘለዎ ቃልሲ ሲ ብጠቕሚ ናትና ከም ተቃወምቲ ስለምንታይ ኢና ዘይንሪኦ? ወይ ከዓ ንሪኦ ኣለና ዲና? ወይ ከዓ ኣብ ግምት ነእትዎ ኣለና ዲና? ስለምንታይ እቲ ናትና ዓቕሚ ሲ ኣብ ኣናሊሲስ፣ ኣብ ታሕሊል ጥራሕ ጠጠው ዝብል? يعني خلاص الشعب الإريتري ما عنده دور يعني؟ ولا أنا قراءتي غلط؟ معلش، ኣንዊሐያ እንተኮይነ። شكرا. ጽብቕቲ ሕቶ እያ። ብዓረብ ትገብራ ተደሊኻ ግበራ ኣብኡ ከለኻ፣ ረድኢ እንተዘይኮነ ንግርማይ ክህልዎ። لا لا، ኣነ ተርጉመ ባዕለይ ንምንታይ ግርማይ ረቢሽናዮ። ኦኬ። ኦኬ። ኧረ። ቀጽል። ኦኬ። ኣነ እንታይ፣ ኦኬ፣ ደርኢ እንታይ ጽቡቕ ምርጫታት ኣለኒ ሕጂ ደሓን፣ ጽቡቕ። ኣነ እውን ክትርጉማ እኽእል እየ። خلاص، أوكي. لا، لا، خلاص. طبعا أخونا الرتي قاعد يقول إنه يعني في السودان في عدة قوى، يعني عبد العزيز الحلو، إلى جانب قوى أخرى سياسية موجودة قاعد تشتغل في أرض السودان. يعني قاعد يقول في أريتريا ما إحنا ما قاعدين نشوف أي قوة ممكن قادرة على أنها تحدث يعني تغيير أو تكون جزء في إحداث تغيير يعني. فهنا المشكلة، يعني إحنا هل المعارضة يعني وصلنا إلى هذه المرحلة إن إحنا ما نقدر نعمل حاجة؟ فأخونا الرتي عنده يعني هذا هو كان تساؤل. أعتقد يمكن أنا يعني أنا صحيح ولا حتضيف ليها فدي؟ لا، لا، هو ده لب السؤال يعني. هو ده لب. أنت عارف، أوكي. هو أنت عارف المشكلة هنا طبعا في أريتريا، يعني إذا في دكتاتور طلب دعوة، أنا عندي له دعوة جاهزة يعني، ها؟ فهمتني كيف؟ ها؟ فاللهم امنحه إعلاما مصريا ومعارضة إريترية، يعني أي دكتاتور عاوز عمره يطول يعني. فمعارضة، إحنا في أريتريا عندنا مشكلة في أولا يعني الأساس في تكوين الحكومة في أريتريا ما تم على أساس المواطنة، تم على أساس الحاضنة الاجتماعية التي كان المفروض تتحول إلى مواطنة، وهي الكبسة. الحاضنة الاجتماعية لكن ما قدرت تتحول إلى مواطنة، ما قدرت تبقى مواطنة، لأنه أصبحت هي بس يعني تعطي، ما عندها استعداد تاخذ، فما قاعد تطالب، ما عندها مطالب. ولما طال بيها السنين إنها ما تطالب، ما قالت: "لا يا جماعة، نتوقف نطالب". يعني تفاصيلها، تفاصيل تلك الحاضنة الاجتماعية خلتها يعني تنجر أو يعني نقول يعني تنجر أكثر وأكثر يعني في العمق، لتكون حاضنة اجتماعية خادمة لطرح. افتكرت إنه هو طرح مواطنة، هو ما كان طرح مواطنة، هو كان طرح إنها تكون هي حاضنة اجتماعية بعد كده تتحول إلى مواطنة. لكن لما بدأت تفشل نخبها أصبحت غير قادرة على إدراك هذه المسألة، وما قالت: "لا، إحنا ما خدمين، خلينا نتوقف نشوف فين المواطن، أو إحنا مش حاضنة اجتماعية لهذا الدولة، خلاص روح، يا إما تدينا المواطنة يا إما بلاش". ما قدرت تقول هذا الكلام. في السودان الحاضنة الاجتماعية حاولت أنها تتحول إلى دولة. الدعم السريع حتى لما قام الآن عاوز يكون جزء من مشروع المواطنة. عبد العزيز الحلو عايز يكون جزء من مشروع المواطنة حسب رؤيته هو، اللي هي السودان الغير عربي الغير مسلم، السودان العلماني. كلهم بيطرحه، عايز يكون جزء من المواطنة. هنا احنا المعارضة عندنا ما عايزة تكون جزء من المواطنة، هي قاعدة تشوف المواطنة بعد 50 سنة. حتى الآن لما تتكلم عن مصالحها، تتكلم عن مصالحها قاعد بعد، طيب أوكي، أنت ما عندك حاضر، ما تتكلم عن مستقبل. اللي عنده حاضر يتكلم عن مستقبل. هنا ما عندها استعداد، بدليل أنه يعني أي حراك يحصل للنظام الإريتري تنظر إليه من نظرة المواطنة الغريبة، مش من نظرة مصالحها. المفروض أنه أنت معارض، أي خطوة يأخذها هذا النظام تقف ضد، أي تحالفات تقف ضدها، طبيعي هذا. بعد كده تصلحها، مش مشكلة. يعني أنت بس ممكن تختلف الآن مع الصومال الآن، بعد كده تقول له: "يا أخي أنا اختلفت معك لأنه أنت كنت واقف مع عدو". معروف في السياسة هذا الكلام. لا، فالمشكلة أنه في جزء ما قدر يتحول إلى مواطنة واستمر خدمي كحاضنة اجتماعية، وجزء عاوز يكون مواطن بعد 50 سنة. اختار. بيحدث ما يحدث، هذا موضوع ثاني، لأنه هو أساسا آخر عهد له بالمواطنة كان قبل 50 سنة، بعده ما مارس مواطنة، عنده مواطنة بعد عايزها بعد 50 سنة. فهذا هو المشكلة. أنا مش عارف، هذه لو واحد منكم يكون شاكر يعني، وأشكركم يعني. شكرا أستاذ علي. أستاذ ግርማይ ሰምዕታ። ኣነ እኳ ብዙሕ ይቆራረፅ እዩ ነይሩ እቲ፣ ግን ክልተ ነጥቢ እየን ካብተን ሒዘየን ዘለኹ። ኡስታዝ ዓሊ እንታይ ክብል ፀኒሑ፣ ኣብ ምምስራት ናይ ደውላ ናይ ኤርትራ ኣብቲ ሃገራዊ፣ ኣብ ሃገራውነት ወይ ኣብቲ ሃገራዊ ኣካላት ናይቲ ሃገር፣ ሃገራውያን ኣካላት ናይቲ ሃገር ዘይኮነ፣ ኣብ ሕቑፊ ናይ ሓደ ሕብረተሰብ እዩ ተመስሪቱ። ንሱ ከዓ እቲ ናይ ከበሳ ሕብረተሰብ እዩ። ከምኡ ስለ ዝኾነ ከዓ ንሱ ዝኾነ ሕቶ ኣይቕረብን ነይሩ። ምክንያቱ ኩሉ እቲ ዝግበር ዝነበረ ንዕኡ ሃገራዊ ጉዳይ ወይ ሃገራዊ ነገራት ይፍፀም ነርካ ካብ ምርኣይ ድሕሪ ዝተወሰነ ግዜ ነዚ ከም ዘይኮነ ምስ ረአየ ድማ ጠጠው ኢሉ ኣብ ምርኣይን ኣብ ምጥማትን ይርከብ ዝብል እያ እታ ቀዳመይቲ ነጥቢ ዝሓዝክዋ። እቲ ተቃውሞ እንተ ደኣ ኮይኑ ግን ኣብቲ ዝካየድ ኣብ ከባቢኡ ዝካየድ ናይ ዝተፈላለዩ ሓይልታት ኣሰራርዕኦምን ብመንፅር ረብሓ ዘይኮነ ኩሉ ግዜ ብመንፅር ሃገራውነት ጥራሕ ስለ ዝሪኦ ኣየብዚ ኣየብቲ ኮይኑ እዚ ዘለዎ ኩነታት ክንርኢ ንኽእል። ንሱ ከዓ ኣብ ዝኾነ ይኹን ስርርዓት ናይቲ ኣብ ከባቢና ዝካየድ ናይ ሓይሊ ስርርዕ ወይ ኣሰራርዓ ናይ ሓይልታት ነብስና እቲ ተቃውሞ ነብሱ ኣይሪኣን ወይ ንሕና እውን ኣይንሪኦን ናብኡ ዝብል እዩ። ያ። ኣነ ክወድእ እኮ ማይክል። ኦኬ፣ ሓንሳብ፣ ኦኬ። ወዲእኻ ግርማይ? እወ። እወ፣ እወ። ሶሪ፣ ኣይተሓዘኒ፣ ኣነ ማቢ ተቆራረፅኒ እያ። ኦኬ፣ እዚኣ በስ ክውስኻ መገርምያ ዝበለ እንታይ እያ? እቲ ሓቋፊ ዝነበረ ኣካል እቲ ከበሳ ሓቋፊ ኮይኑ እሞ ድሕሪኣ ናብ ሃገራውነት እቲ ሲቲዝን እቲ መሰለይ ከም ሃገራዊ ከም ወዲ ዓዲ እንታይ እዩ ናብኡ ክሰጋገር ኣይከኣለን። ወላ እውን እቲ ምሁር ናቱ ንዑ ተኻቲዑ ናብኡ ከብፅሖ ኣይከኣለን። ኣገልጋሊ ኮይኑ ክቕፅል መሪፁ። ኣብ ሱዳን ሕጂ ዓብድልዓዚዝ ኣልሕሉ የስ ኣነ እቲ ኣብቲ ሃገራውነት እንታይ መልክዕ ኣለኒ ኣብ ሱዳን? ኣነ ዘሰድያ ሱዳን ከምዚኣ መልክዕ ናታ ዘይ ዓረባዊ ዘይ እስላማዊ ዓዲ እያ፣ ሴኩለር ዝኾነት ዓዲ ዘለለኹ እዩ። እቲ እስላማዊ ዝኾነ ኣነ ብዚ መልክዕ ዘለለኹ እዩ። ግን እዚ ናተይ መሰል እዩ ኣብዛ ዓዲ። ኣብ ኤርትራ ናይ ሕቶ ናይ መሰል ዝሓትት ኣይመሰል። እቲ ቅድሚ 50 ዓመት ሃገራዊ ኮይኑ ኣብ ዓዱ ዝነበረ 50 ዓመት ዝተሰደደ ሕጂ እውን ድሕሪ 50 ዓመት ዝደልያ ዘሎ ሃገራውነት ሲቲዝንሺፕ ንዓይ ዝሓስብ ዘሎ እምበር ሕጂ ኣይኮነን። ንኣብነት ሕጂ እሱ እቲ መንግስቲ ኤርትራ ምስ ሓደ ኣካል ክዋጋእ ከሎ ናቹራሊ እስኻ ምስቲ መንግስቲ ኣንፃር መንግስቲ ኤርትራ ምስ ሓደ ሰሪዑ እስኻ ኣንፃር እቲ ኣካል ኢኻ። ድሕሪኣ መሊስካ ምስቲ ኣካል ክትሰርሕ ትኽእል ኢኻ። ድሕሪ እቲ ነገር ተለዋዊጡ ፖለቲካ ከምኡ እዩ። እንድሕሪ ኢሉካ ንምንታይ ኣንፃር ኬድካ ሽዑ ንወስኻ እኮ ምስ ፀላኢ ናተይ ትኸይድ ነርካ ከመይ ገይሩ ምሳኻ ከይድ ይብለካ። ግን እቲ ደንበ ተቃውሞ በዚ ኣይርእዮን። ሓደ ዩቶፒያን እንታይ ሽሙ ኣለካ ምሽ ብዙሕ ዩቶፒያን እንታይ ይብሎ ብትግርኛ ማለት ገነታዊ እመወ ዝኾነ ነገር ብዓይነቱ እዩ። ስለዚ እቲ ትራንዚሽን ናብ ዓዲ ንምኻድ ሃገራዊነት ዝብል ኣብኡ ዓቢ ብዙሕ ፀገም ኣለና። ኣነ እንታይ ዝብል ዋና እቲ ሓቋፊ ዝነበረ ከበሳ ናብ ሃገራዊነት ዝሰጋገር ስለ ዘይከኣለ ናቱ ብምስግጋር ንኩሉ ዝፅል እዩ። እቲ ካልእ ኣትሊስት ድሕሪ እቲ ከበሳ ብሓፈሽ ብዓቢ ድሕሪ ኣብ ሃገራዊነት ተሰጋጊሩ ከምቲ ናይ ተጠቅሱ ኣነ እውን ናይ ማርጂናላይዝ ኮይነ እቲ ኤርትራ ዝደልያ ከምዚኣ ኢሉ ምተካትዐን ተኻትዐን። ግን እቲ ፍሽለት ናይ ሓደ ትካል ናብ ኩሉ ኣጋሽሙ ገይሩ ማለት እዩ። ከምኡ ዓይነት ወዳ ኣይ ሆፕ ደሰልካ ክኸውን። ቀንዲለይ ብጣዕሚ ዶክተር ነቢል፣ ዓሊ፣ ዶክተር ነቢል፣ ኡስታዝ ዓሊ ገለ እንተትሕብሮ ድምፁ ንምስማዕ እወ፣ ድምፁ ብጣዕሚ ድምፁ ፀገም ኣሎ። ኣፀጊማሃና ኣላ። ኡስታዝ ዓሊ እስኪ ቁሩብ ዕድል ክንበካ ክትዕርያ ቅድሚ እዚኣ እንታሽም። ኣነ ትፈልጥ ኣለኻ እቲኣ ቦታ ፀገም ኮይናትለይ ዘላ ከመይ ገይረ ክዕርያ ዶ ካብ ሞባይል እዩ ሕጂ ከማን እንታይ ኢኻ ትጥቀም انت ዘለኻ? جنب جهاز فاتح، جنب جهاز فاتح. ሓንሳብ ሓንሳብ ሕጂ ከመይ ኡስታዝ ዓሊ ይስማዕ ኣሎ ዶ? ወፂእካ እቶ። ወይ ወፂእካ፣ ኖ፣ ኖ፣ ወይ ወፂእካ لا، لا، እቶ። ወፂእካ እቶ፣ ብክልተ ኣቲኻ ኣለኻ መስለኒ። ኦኬ፣ ኦኬ። 1 minute፣ ኦኬ። ቃል ገለ ከፍትሎ። ክነውፅኦሞ لا، لا، دقيقة، ጽናሕ፣ ጽናሕ፣ ሓንሳብ ጽናሕ፣ ኣይተውፅኦ። ወፂእካ ከይኣቢኻ ከይፅእ ኣሎ። ኦኬ። ዋየርለስ እንታይ لا، لا، ኣይኮነን። እሱ ካሊእ ጅሃዝ ከፊቱ ኣሎ። ላፕቶፕ ወለ ገለ። ኦኬ። ሕጂ ኣቱ ኣሎ። ኣቱ ኣሎ ሕጂ። ኡስታዝና እስከ ሕጂ ገለ በለን። ኣሎ፣ ከመይ ኣሎ ሕጂ? ሕጂ ሓሪፍ ኣሎ። ኣሎ? ሕጂ። أيوة، تمام، تمام، مظبوط الحين. ጽቡቕ ኣለኻ ሕጂ። ጽቡቕ ኣሎ ሕጂ? أيوة. ኦኬ፣ ኦኬ። ኦኬ፣ እሞ ኦኬ፣ ኦኬ። ኡስታዝ ዓሚር፣ ኣሚር ዕድል ጌርካ ኣለኻ፣ ጽቡቕ ጌርካ ክንሰምዖ ኢና ሕቶ። ኦኬ። ኡስታዝ ኣሚር ናባኻ እሞ ዕድል ክበካ ተጸቢኻ፣ ሶሪ። ኦኬ፣ شكرا جزيلا دكتور نبيل. እንሻላ ምስቲ ጽቡቕ ድምፂ ኣቲና ንኸውን። እንሻላ። شكرا جزيلا. لضيفنا أستاذنا علي هندي، في الندوة مفيدة وتحليلك في محله. لكن أنا السؤال بسيط جدا اللي عايز أطرحه. طبعا إذا شفنا في المنطقة، إذا ما قلنا قرن أفريقيا عموما، في ثلاثة دول، مثلا السودان، إثيوبيا وإريتريا. في خطين ذكرتهم أيضا أنت، خط مثلا في السودان مثلا الجيش وإريتريا، النظام في إريتريا ومصر والسعودية. وفي خط الثالث اللي هو الدعم السريع وإثيوبيا، وأيضا تقوده الإمارات. ممكن شرحت في الصراعات الموجودة في هذه الدول، لكن ما هي المصالح، ما هي الاختلافات الموجودة اللي تقود الخطين، يعني السعودية والإمارات؟ شنو هي الاختلاف في المنطقة؟ ده السؤال الأول. والسؤال الثاني، ممكن تصححني أستاذنا علي، تقريبا فترة من الفترات في ألمانيا حضرت في مؤتمر ብሩህ መጻኢ، وذكرت هناك حتى أن الشعب الإريتري ما كان خياره للنضال من أجل الاستقلال، كان فرض عليه يعني للنضال. هل مثل هذه الأسئلة هي ممكن، سواء كان في كل الدول الحوار الموجودة، طروحات مثل هذه هي ممكن قاعد تؤدي في عدم الاستقرار في المنطقة؟ يا ريت تكون فهمت سؤالي، وشكرا. شكرا يا باشا. ኣሎ። ላ፣ ኡስታዝ ዓሊ፣ ናባኻ። ኦኬ፣ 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 ኣነ፣ ኦኬ፣ ኦኬ፣ እቲ ሕቶ ዘቕረባ ሓውና ክልተ ኢና። ሓደ፣ እቲ ኣብቲ ዞባ ምቕያር ዝበልካዮ፣ ኣብቲ ኣብ መንጎ ሳውዲን ዩናይትድ ዓረብ ኤሚሬትን ዘሎ እንታይ ፍልል እዩ? እቲ ናቶም ኢንትረስት ብምንታይ ኢኻ ትርኢ? ብምንታይ መንፅር እዩ ዝረኣይ? እቲኣ ሕቶ መጀመርያ። እቲኣ ካልኦት ሕቶ፣ ኣነ ዝበልክዎ ዘረባ እዩ። ኣብቲ ናይ ብሩህ መጻኢ ኮንፈረንስ፣ እቲ ናይ ህዝቢ ኤርትራ ናብ ሰውራ ክኸይድ ምርጫ ናቱ ኣይነበረን ኢለ ኢልካ፣ እሞ ሕጂ መልሲ ይደሊ ኣሎ ማለት እዩ። ኣነ ከምዚኣ ተረድኣኹ፣ ንምንታይ ከምኡ ኢለ ዝብል። ሕጂ ኣብ መጀመርያ ሕቶ ክምልስ፣ እቲኣ ናይ ዩናይትድ ዓረብ ኤሚሬትን ሳውዲያን ሕጂ ኣብቲ ዞባ ሕጂ ክልቲኦም ናይ ኮንትሮል ኣሎ። ሕጂ እንታይ ሳውዲ እቲ ናይ ቀይሕ ባሕሪ ሴኩሪቲ ኣውራ ንዖም ይትንክፎም። ስለዚኦም ሕጂ ናይ ሬድ ሲ ስቴት ካውንስል ምስቲ ገልፍ ኦፍ ኣደን ኢሎም መስሪቶም። ኣብቲ ሕጂ ናይ ኢንቨስትመንት ኣሎ። እቲ ኢንቨስትመንት እቲ ሳውዲ ሕጂ ድሕሪያ ናይ ሕርሻ፣ ናይ ማይ ሕቶ ኣሎ፣ ናይ ሪሶርስስ ሕቶ ኣሎ፣ ብሓፈሽኡ ናይ ኤነርጂ ሕቶ ኣሎ። ሕጂ እቲ ኣፍሪካ ሕጂ ኩሉ ኣብኡ ዝድህብ ዘሎ ሕጂ ኣብ ሳዑድያ ርዒናዮ፣ እቲ መንግስቲ ሳዑድያ ናይ ኣፍሪካን ዓረብ ሳሚት ፀዊዑ። ፀገም ዘሎ እዞም መጎዚኣቶም ክልተ ዓዲ እንታይ እዩ እንድሕር ኢልና፣ ሰከንደሪ ፕራይመሪ ኮንትራዲክሽን ኣይኮነን ማለት ናይ መሰረታዊ ዘሎ ፍልልያት ኣይኮነን። ግን ክልቲኦም ብሓንሳብ ዘይሰርሕሉ ምኽንያት እንታይ እንድሕር ኢልና፣ ናይ ኣድሚኒስትሬሽን ሕቶ እዩ መብዛሕትኡ። እቲ ዩናይትድ ዓረብ ኤሚሬትስ ኣብዚ ዝሓለፈ 15 ዓመት ብዙሕ ምዕባሌታት ኣርእዮም። እቲ ናቶም ኣድሚኒስትሬሽን ኣማዕቢሎሞ። ሳውዲ ቁሩብ ናይ ቢሮክራሲ ሕቶ ነይሩ፣ እዚ ናይ ግዜ ኪንግ ፋሃድ ዝነበረ ንምልውዋጥ ኣብቲ ናይቲ ዘይምርግጋእ ኣብቲ ትራንስፌር ኦፍ ፓወር ዝነበረ እሱ ኩሉ ፀገማት ኣምፅኡ። ሳውዲ ሕጂ ቀደም እዚና ወላ ናይ ሰውራ ኤርትራ ብፅቡቅ እንታሽሙ እዮም፣ ሳውዲ ዓብዪ ተራ ነይሮም ኣብቲ ምክያድ ናይ ውሽጢ ናይ ሰውራ ኤርትራ። ስለዚ ሕጂ እቲ ግን ካብኡ ዝነበሮም ደረጃ ሳውዲ ወሪዶም። ስለዚ ሕጂ ኣብቲ መብዛሕትኡ ዝረኣይ ዘሎ እንታይ ዘይምትእምማን ተፈጢሩ ኣሎ መንጎኦም። እቲ ናይ ኢንቨስትመንት እንታይ ኮይኑ ድሕር ኢልካ ብሓደ ወሸነኽ ሳውዲ እቲ ናቶም ኢንቨስትመንት መብዛሕትኡ ኣብ ዩናይትድ ዓረብ ኤሚሬት ኮይኑ እቲ ውፅኢት ናቱ ኣብኡ ተራእዩ። ድሕሪያ እቲ ሕጂ ሳውዲ ናቶም ናሽናሊቲ ከደልድሉ ምስ ጀመሩ ካብቲ ዝነበርዎ ናይ እስላማዊ ዝኾነ ኣብቲ ናይ ምስ ናን ስቴት ናን ሲቲዘንሺፕ ዝነበረ ዝምባሌታት ካብኡ ምስ ወፁ እቲ ብዙሕ ዝሓለፎም ነገራት ንዑ ክረኽቡ ይፍትኑ ኣለዉ። ስለዚ ኣብቲ ኣብ ናይ ውግእ ዝበፅሕ ኣይኮነን። ግን ሕጂ ከምቲ መንጎ ፍራንስን ኣሜሪካን ሕጂ ናብ ኣፍሪካ ዝካየድ ንኣብነት፣ መንጎ እንግሊዝን ፍራንስን ሕጂ ንኣብነት ከምኡታት ዝኣመሰለ እዩ እምበር ናይ መሰረታዊ ዝኾነ ፍልልያት ኣይክህልዎምን እዩ። ኣብዚኣ እንታሽሙ ሕጂ ኡስታዝ ዓሊ፣ ሚት ኮይንካ ኣለኻ። أستاذ علي، افتح المايك. أستاذ علي هندي. ኣነ أستاذ علي هندي، افتح المايك. تفضل. معايا؟ أيوة، واصل. ጸኒሕካ ኡስታዝ ዓሊ። ወፂአ ነይረ? كان قفلت المايك كان. ማይካ ተኸፊቱ ተዓፅዩ ነይሩ። ኦኬ፣ ሓንሳብ። ሕጂ ፅቡቕ ኣለኻ፣ ፅቡቕ ኣለኻ። ቀፅል። ኣይ፣ ሰማዕ ኣሎ። ኦኬ፣ ኦኬ፣ ኦኬ። ተንኪዩ። ይኸውን። ኦኬ፣ ሕጂ እቲ ናይ ሰውራዊ ሕቶ ሕጂ ንስኻ ከመይ ጌርካ ኢኻ ብኡ መንገዲ ሓይሽ ወላ ብሕጋዊ መንገዲ ሓይሽ ዝብል ኣብኡ፣ ያኒ፣ ኣብቲ ኣንታሹ መሊሴ። ሕጂ ንስኻ እቲ ናይ ሰውራዊ ሕቶ ኩሉ ሻዕ ኣብ ሰውራዊ ምርጫታት ኩሉ ሻዕ ናቱ ውፅኢት ፅቡቅ ኣየምርሓካን እዩ። ስለዚ ኣነ ዘለኒ ኢንፎርሜሽን ካብ ስምዒት ወፂኻ ኣብቲ ሕጋዊ ሕቶ እዩ ናይ ኤርትራ ነይሩ እምበር ኣብ ናይ ህላውነት ኣይነበረን። ኣብ ሕጋዊ መንገዲ ክፍታሕ እውን ይከኣል ነይሩ። ስለዚ ሕጂ እቲ ሰውራ ዝገፍኡ ዝነበሩ ካልእ ዓድታት ጥቕምታት ዝነበሮም እዩ። ስለዚ ሕጂ ኣነ ኣብራሂም ቶቲል ዝበላ ኣብቲ መፅሓፉ ዝፀሓፈ ሓንቲ ነገር ክነግረኩም። 1956 ኢሉ መሓመድ ዑመር ቃዲን ወልደኣብ ወልደማርያምን ብሓንሳብ ኮይኖም ንኣንዋር ሳዳት ረኪቦሞ። ኣንዋር ሳዳት ሽዑ ናይ ግብፂ እቲ ናይ ሰውራዊ ናይ እቲ ባይቶ ናይ ግብፂ ዝመርሕ ዘመሓድር ዝነበረ ናቱ ኣባል ነይሩ። ሽዑ ድሕሪ ኣብ ፕሬዚደንት ናይ ግብፂ ኣብ ሰብዓታት ዝኾነ ምስ በልዎ እሳቶም ብሕልፊ መሓመድ ዑመር ቃዲ ኢሎሞ ኢትዮጵያ ፀቕጢ ትገብረልና ኣላ ኣብቲ ናይ ፌደሬሽን እሞ እቲ ከምዚ ትሕግዙና ምስ ብሉ ኣንዋር ሳዳት ኢሎም እንታይ ገዲሽኩም ሕጂ እቶም ናይ ፀቕጢ ማይ ፀቕጢ ሰውራ ዘይትእውጁ። መሓመድ ዑመር ቃዲ ኢሎሞ ሕና ሰውራ እንድሕር ኣዊኛ እቲ ሰውራ ንዓና እውን ክሃስየና እዩ። ስለዚ ብሕጋዊ መንገዲ እንድሕር ሰሪሕና ይሓሸና። ኖ፣ ኖ፣ ይትረፍኩም ብሕጋዊ መንገዲ ሰውራ ግበሩ ኢሉ። ስለዚ ሕጂ እቲ እስኻ ኩል ሻዕ እቲ ሕቶ ናተይ እንታይ እዩ እምበር እቲ ሚን ኣይኮነን ኣበይ ትበፅሖ። ሕጂ ኣልጄርያ ሰውራ ገይሮም ብሰላማዊ መንገዲ ክፍታሕ ይከኣል ዝነበረ ሕቶ እንድሕር ኣሎ ንምንታይ ናብ ሰውራ ይኸደን? ግን እቲ መወዳእታ ናቱ ኣበይ በፂሖም? ግብፂ ደሴም ነቲ ንጉስ ኣፍሪሶም ናበይ ደረጃ በፂሖም? ስለዚ እሕና ሕጂ ኣብ ዓለም እስኻ ኩል ሻዕ የመን ሕጂ ንኣብነት እቲ ናይ ደቡብ ናይ ኖርዝ ናይ ሰሜንን ሓደ ዓዲ ኣይነበርናን ኢሎም ሕጂ ናቶም እንታሽሙ ይገብሩ ኣለዉ። ስለዚ እቲ ውፅኢት ናይቲ ነገራት ምስ ወፀ ሰብ ኮፍ ኢላ ትሓስበሉ ንምንታይ መፂኡ ከምዚ ካብ ስምዒት ነፂር ኣውፂኻዮ ማለት እዩ። እዛ እያ እታ ኣነ ዘቕረብኳ ሽዑ። I hope መሊስያ ክኸውን ፍእምኒ። Thank you ኡስታዝ ዓሊ። ኡስታዝ ዓሊ ኣብኡ ከለኹ ኡስታዝ ገብረካ ኣብ ድሕን ፐርሰናል ኮይኑ እቲ ሕቶ ናትካ መሰል እዩ። ክትምልሶ የብልካን፣ ተደሊኻ ትምልሶ፣ ተደሊኻ ኣይትምልሶን። ጸቕጢ ንገብረልካ ንሕና ማለት እዩ፣ ኣብቲ ናይ ፐርሰናል ሕቶ። ኦኬ። ኦኬ፣ እሞ እዚኣ ናይ መወዳእታ ክትትርጎም ትኽእል ድያ ግርማይ ዋላ ባዕሉ ክትርጉማ? ኣነ ቴሌፎን ናተይ ሞባይል ክትዓጽወ ሕጂ እሞ ከተፍቅደሉ ግን ክጽበያ ስጋብ ትዓጹ ባዕላ። ዶክተር ነቢል፣ ኦኬ፣ ደሓን፣ ኦኬ። ሶሪ፣ ዶክተር ነቢል፣ እቲያ ሕቶ ናተይ ፐርሰናል ንኡስታዝ ዓሊ ኣይኮነትን ነይራ። ለኣኑ እቲ ንሱ ዝበሎን ምስቲ ናይ ብሩህ መጻኢን ዘተኣሳሲሩ ኣብ ዘይሰላማዊ ዝኾነ ናይቲ ቀርኒ ኣፍሪቃ ከምኡ ዓይነት ሕቶታት ስለ ዝመጽእ ዘሎ እያ እቲያ ሕቶ ነይራ። ንዑ ፐርሰናል ማለት ኣይኮነን። ኦኬ፣ ደሓን። ኤኒወይ፣ እታ መሰሉ ኩላ ግዜ ንጋሻና ክነግር ጽብቕቲ እያ። ደሓን፣ ታንክ ዩ ምእታ ምእራምካ እውን። ኦኬ፣ እሞ ኣብ ምትርጓም ቁሩብ ክስታይ ክንገብር ዓሊ ስለ ዝኸይድ፣ እስታዝ ዓሊ ስለ ዝኸይድ፣ ነቶም ክልተ ዕድል ክንቦም ምእንታን ኣብቲ፣ እስኪ፣ ኦኬ፣ ናብ እስታዝ እስማዒል ክንከይድ ተኺልና፣ ሽዑ ናብ እስታዝ መንግስተኣብ ክንከይድ። أوكي، شكرا، شكرا دكتور، يعني أستاذ علي. أول شكرا للمحاضرة قيمة وواسعة، طبعا تكون سبب لأسئلة كثيرة جدا. يعني حتى أنا اللي عندي سؤال، طبعا قلت يعني بما يخصنا نحن كإريتريين، يعني أنت على حسب رأيك إنه الحاضنة الموجودة هسه النظام، يعني، أو كان زي ما يقولوا باور بيز أو الاجتماعية، يعني ما قدرت تتحول إلى مواطنة، يعني مواطنة. فطبعا هذا كلام خطير، يعني ما دام نحن ككيان سياسي معترف به موجود، يعني طبعا الحاضنة ممكن إذا تقيمها برأس السلطة وما حوله، يكون الكلام صحيح، يعني إنه في يعني حاضنة معينة اجتماعية، يعني، لكن كمان يعني الشعب الإريتري كله، يعني ما معناها كأنه الشركاء الآخرين يعني في الدولة أو في المجتمع يعني مهمشين، يعني ما عندهم أي دور يعني. فبقى يعني الخطر هو يعني إذا هذا النظام يعني سقط، معناها مصير الوطن حيكون في مهب الريح يعني. حسه بقى يعني مفروض النخبة الإريترية يعني تكون تتحمل المسؤولية يعني وتجتهد يعني، تجتهد يعني. فيعني برأيك، يعني برأيك كمتابع وأنت ذاته كمان جزء من النخبة ذاتها، يعني إنه لكي ننقذ ما يمكن إنقاذه، يعني كيف ترى يعني أقل شيء، يعني أقل شيء، يعني اللي عندها فرصة، يعني اللي موجودة، المعارضة اللي موجودة برا، يعني تجتهد ويعني تبني يعني مشروع وطني، مشروع وطني أو برنامج وطني نقول يعني، ممكن يكون بعدين يعني، لا سمح الله حصل شيء يعني إنه الدولة ما تنهار يعني، أو يكون بديل يعني حد أدنى بديل في اسمه يعني. أنا عاوز تعليقك أو رأيك في هذه النقطة يعني، وشكرا. أوكي، شكرا بس أوكي، أستاذ حرد إسماعيل. أستاذ هندي፣ ምእንታን ቴሌፎን ከይትውዳእካ፣ ምእንታን እስታዝ መንግስተኣብ ድሓር ካብ ክልቲኤን ክልታት ገብረ ናይ እስታዝ መንግስተኣብ ኣብኡ ከለና ንውሰድ እሞኒ፣ ክልቲኤን ክትምልሰን ትፍትንካ። ኦኬ፣ ኦኬ፣ ተማም። ኦኬ፣ እስታዝ መንግስተኣብ ናባኻ። ዶክተር። ኦኬ። ናተይ ሕቶ እንታይ እያ? ሕጂ እቲ ኣሰላልፋ ሓይሊ ክንሪኦ ከለና ኣብዚ ዞናና ሲ፣ أستاذ منقساب، صوتك بعيد أستاذ منقساب. ኦኬ፣ ኦኬ፣ ረሲዐያ ጸኒሐ። ኦኬ። تمام. ሕጂ ኸ? ጽቡቕ ኣላ። تمام. እቲ ኣሰላልፋ ናይ ሓይልታት ኣብ ዞናና ሕጂ ክንሪኦ ከለና፣ ዓማራት ምስ ኣብይ፣ ማለት ምስ ኢትዮጵያ፣ ብኡ ኣቢልካ ምስ ሕምቲ ክኸይድ ንሪኦ ኣለና። በቲ ሓደ ሸነኽ ከዓ ስዑዲ ዓረብያ፣ ግብፂ፣ ኤርትራ፣ ሶማል ወዘተ ማለት እዩ። እዚ ኣሰላልፋ እዚ ዝኸይድ ዘሎ ይመስል ማለት እዩ። ብካልእ ሸነኽ ከዓ ክንርኢ ከለና፣ ኢትዮጵያ ሲ ሶማሊላንድ ነፃ ሃገር ከም ዘይኮነት፣ ኣካል ናይ ሶማልያ ምዃናስ ትፈልጥ እያ። መደበር ናይ ኣፍሪቃ ሕብረት ከዓ እያ። እቲ ቻርተር ናይ ኣፍሪቃ ሕብረት ከዓ፣ እቲ ናይ መግዛእቲ ዶባት ክቕየር የብሉን ዝብል እዩ ማለት እዩ። ስለዚ እዚ ኩሉ እናፈለጠ ከሎ ኣብይሲ፣ ኣብ ሶማሊላንድ ከይዱ ናቱ ወተሃደራዊ ቤዝ እዩ ዝበሃል። ከማን ወደብ ጥራይ ኣይኮነ፣ ወተሃደራዊ ቤዝ ክገብሮ ይደሊ ኣሎ እዩ ዝበሃል ዘሎ ማለት እዩ። ክገብር ምብጋሱ ብድሕሪኡ ካልእ ሓይሊ ስለ ዘሎ እዩ ዘብል ምኽንያታት ኣሎ ማለት እዩ። ሓደ ብቁጠባ እንድሕር ርኢናዮ ኢትዮጵያ ተዳኺማ እያ ዘላ። ሕጂ በዚ ውግእ ገለ ቁጠባኣ ደኺሙ ዕዳኣ ክትከፍል ዘይትኽእል ዘላ ሃገር እያ። ህዝባ ብጥሜት ብውግእ ብገለ ተበታቲኑ ዝሳቐ ዘሎ ህዝቢ እዩ ማለት እዩ። ስለዚ ብድሕሪት ሲ ሓደ ዝድግፎ ወይ ከዓ ዘተባብዖ ከምኡ ክገብር ሲ ሓይሊ ክህሉ ኣለዎ። እዚ ከዓ ዓማራት እያ ትገብሮ ዘላ ዝብል ግምታት ኣለኒ ማለት እዩ። ምክንያቱ ኣነ በስ ቴሌፎን ክጠፍእ እያ በጃኻ። ምክንያቱ ኣብ ደቡብ የመን ንኣብነት ክፍንጨል ዝደሊ ሓይሊ ነይሩ ሓደ፣ ንዕኡ ትድግፍ ነይራ። ሕጂ በዓል ኣቢ ከዓ ኣብዚ ወደብ እዚ ኣትዩ ኣብቲ ወተሃደራዊ መዳይ ከማን ምስ ንዓኣ ሓይሊ ክኾና ኣብ ርእሲ እቲ ንስኻ ዝበልካዮ ከዓ ናይ ሕርሻ ፕሮጀክትስ ከ ኣሎ ብዙሕ ኣብ ኢትዮጵያ ኢንቨስት ትገብሮ ዘላ ዓማራት ማለት እዩ። ስለዚ ከምዚ ዝብል ግምት ኣለካ ዶ? ከመይ ተንብቦ እዚ ንባብ እዚ ንምባል እዩ። ኦኬ፣ ወዲ። ኦኬ፣ ኦኬ፣ ተሓዘለይ በጃ። ኦኬ፣ ክልቲአን ብትግርኛ ክምልሳየን ድሕሪያን እቲ መጀመርያ ሓውና ዝበሎ እቲ ናይ ሓቋፊ ዝኾነ ሓይሊ ኣብ ዝኾነ ዓለም እቲ ካሊእ እቲ ሓደ ሓይሊ ይህሉ ክሓቁፍ። ሕጂ እቶም ሰሜናውያን ናይ ሱዳን እሳቶም ምስ ፈሸሉ እዮም፣ እቲኣ ሱዳን ፈሺላ እሶም እዮም ሓቋፊ ነይሮም። እቲ ካፒታል ባዕሉ ሓደ ዓብዪ ተራ ይህልዎ ኣብ ዝኾነ ዓዲ። ስለዚ እቲኦም ካልእ ተራ የብሎምን ኣይኮነ ማለት ኣይኮነ። ግን ሕጂ ኣብቲኣ መልሲ እንድሕር መፂና እንታይ ተራ ክፃወት ይኽእል እቲ ሰብ እንዲሉ እቲ ወተሃደራዊ ክንፊ እዩ ኣብቲ ውሽጢ ዘሎ ዓቕሚ ዘለዎ። ካብ ውሽጢ እዩ ለውጢ ክመፅእ ዝኽእል። ሓደ ኣካል ከም ሕምዲ መፂኡ ነዚ መንግስቲ ኣልዩ መፂኡ ኮፍ ኢሉ ንሰብ ክእክብ እንድሕር ደልዩ እሳ ጥራሕ ዘላ መውፅኢ ኮይና ትረኣየኒ ኣነ። እቲ ኢሊት ዝበሃል ኣብ ኤርትራ ሕጂ እሱ ባዕሉ ኣብ ሓደ ህውከት እዩ ኣትዩ ዘሎ። ናይ ኣብቲኣ ሕቶ ናይ እማራት እንድሕር መፂና ከምቲ ዝሪኦ ዘለኹ እቲ ኤርያ እቲ ዞባ ከምቲ ተደጋጊሙ ዝተሓተተ ሓድሽ ሳይክቢኮ ዝበሃል ሓድሽ ለውጢ ይረኣይ ኣሎ። ስለዚ ኣብ ሓድሽ ለውጢ ዝግበር ዘሎ እዚአን ዓድታት ሓደ ሰፊሕ ቦታ ሒዝካ እንድሕር መፂኻ ናብቲ ናይ ምምቕቓል ዘለካ ዕድል ይበዝሕ። ካብኡ እዮም ዝብገሱ ዘለዉ ሕጂ ኢማራት። ፋይናንስ ዝገብር ኣብ ዓለም እሱ እዩ ዝቆፃፀር ዝኾነ ነገር። ስለዚ ግብፂ ሕጂ ፋይናንስ ትገብሮ ዝነበረት ፕሮጀክት ባዕላ ቀደም ንሶማልያ ይኹን ንገለ ይኹን ሕጂ ነዚ ናይ ፋይናንስ ምግባር ዓቕሚ የብላን። ስለዚ ኢማራት ሒዛቶ ዘላ ፕሮጀክት ከመይ ጌርካ ሰፊሕ ዝኾነ መሬት ሒዝካ ኣብቲ ናይ ምምቕቓል ደረጃ ክመፅእ ከሎ ከም ኤጀንት ኮይንካ ትቐርብ። ኤጀንት ኮይንካ ምስ ቀረብካ ሽዑ ምስቲአን ዓበይቲ ሃገራት ሃባን እንካን ትብል ማለት እዩ። ስለዚ ምስቲ ዓቕሚ ናትካ ዘለካ ማለት እዩ። ሕጂ ግብፂ ኣካል ናይቲ ናይ ኤጀንት ናይ ኣሜሪካ ኮይና ንብዙሕ ዓመታት እዩ። ሕጂ ግን ግብፂ ትልግሰላ ንምንታይ? ዓቕሚ የብላን፣ ፋይናንስ ዓቕሚ የብላን። ቁጠባ ኣዋፊራ ነቲ ኣሜሪካ ዝብልዎ ዘሎ ነገራት ክትሰርሖ። እቲኦም ገልፍ ሃገራት ከታር ሕጂ ራዩ ናይ ኣፍጋኒስታን ከይተረፈ ንዑ ሓቂፋ ከማን ስምምዕ ገይራ። ስለዚ እቲ ዞባ እቲ መወዳእታ ናቱ ዋጋ ናይ ዕዳጋ እንታይ ዓቕሚ ኣለካ ኣብኡ እዩ ዝምስረት እዩ ትሕቶ። ስለዚ ሆፕ ሃሎ። ሃሎ፣ ሰምዓካ ኣለና ስታዝ፣ ቀፅል። እሳ እያ። ስለዚ ኣይ ሆፕ መሊሰ ይኸውን። እቲኣ ቴሌፎን ኦልሬዲ ተዓፁላ ካልእ ሕቶ እታ ሽሙ ከይወስድ ግን ኣብቲ ናይቲ መወድኣ ሓውና ዝበሎ እንድሕር ተመሊስና እቲ ናይ ተራ ናይቲ ምሁር ኤርትራዊ ዓብዪ ኣዝዩ ደኺሙ ኣሎ። ይቕሬታ የተሓዙለይ ብፆት፣ ብጣዕሚ ፅን ኢልኩም ዝሰማዕኹምኒ ዝተፃወርኩምኒ ቴሌፎነይ እንታይ እንዳገበረት ካብ ሚቲንግ እንዳወፃኹ ብጣዕሚ የመስግነኩም። ይቕሬታ ከማን ሕተቱለይ እንድሕር እንታይ ሽሙ ገይረ ረብሸኩም እንድሕር ኮይነ ነቲ ኣኸባ ናትኩም ከማን ብፅቡቕ እንድሕር ዘይመለስኩዎ ይቕሬታ። ኖ ፕሮብለም ስታዝ ዓሊ፣ ንርዳእና እቲ ናይ ድበዓልካዮ መዓልቲ ግን የቐኒልና ብዝገበርካዮ ኩሉ ዝሃብካና ኣስተምህሮን ዝሃብካና ሓበሬታ። እንታይ እንደሊ ግን ክብዚኣ ግን ኮምፐንሴሽን ክትበና ኢኻ ካልኣይቲ መዓልቲ። እዛ ርእስቲ ገፋሕ እያ፣ ጠልጠል ኢላ መፅያ ስለ ዘላ ካልኣይቲ መዓልቲ ክነምፅኣካ ኢና። ኖ ፕሮብለም። እሞ የቐኒለይ ስታዝ ናስር። ቅድሚ ካዱ ግርማይ ትብልዎ ተለኩም ንዑ ቀልጢፍኩም በልዎ ከይወደኹም። أستاذ علي هندي، شكرا لك على المحاضرة القيمة والاستنارة الجميلة، وشكرا للجميع. تسلم، مشكور. ስታዝ ግርማይ። أستاذ ግርማይ። ኣነስ የቐንየልና። በስ ብዙሕ ኣብቲ ተስጂል ክሰምዖ እየ። ብዝኾነ ምሸት ግን ጽቡቕ ምሸት ከም ዝነበረ ፍሉጥ እዩ። ከምታ ሓሳበይ ግን በዚ ናይ ሎሚ ዝሃበና እናመስገንኩ፣ ጌና ኣብዚ ጉዳይ እዚ ውዕውዕ ጉዳይን ብጣዕሚ ከዓ ዝትንክፈና ጉዳይን ስለ ዝኾነ፣ ደጊምና ስፍሓት ወሲኽና፣ ዕምቆት ወሲኽና ክንርእዮ፣ ሓደ መዓልቲ እውን ጋሻ ዘይኮነ ወዲ ገዛ ኮይኑ ክመፀና ካብዛ ቦታ እዚኣ ወይ ካብዚ መድረክ እዚ ፃውዒት የቕርብ። No problem, no problem. Thank you ኡስታዝ ዓሊ። ደሓን ሕደር። We'll keep in touch. Thank you. Okay, thank you. Okay, bye bye. Bye bye. Okay, ኡስታዝ ባሻይ፣ ዕድል ክበካ ተደኣ ደሓን ኣሎ መስለኒ ስጋብ ሕጂ፣ ንዓኻ ክበካ ዕድል። ኦኬ፣ ርእይቶ ኢና ንርኢ። ኦኬ፣ ርእይቶ ተኮይኑ ቀፅል። ኦኬ፣ ወል ከምዚ ክትብልዎ ዝፀናሕኩም ቀሊል ኣርእስቲ ኣይኮነን ወይ ቀሊል መልእኽቲ ኣይኮነን እቲ ዘመሓላልፎ ዝነበረ። ዓብዪ እንታይ ዝበሃል ዓቢ ኣጀንዳ እዩ። Which means ሓደ ካብኡ ካብቲ ዝበሎ ከማን ምናልባት ነናትካ እንድዩ ዘሕመካ፣ ኤርትራ ምናልባት ከምዚ ሕጂ ዘላቶ ስእሊ ኣይህልዋን ይኸውን ዝብል ኣዘራርባ እዩ ምፅኡ ማለት እዩ። Which is ዓብዪ ሕቶ እዩ። ሪማፒን እዩ ማለት እዩ ዝኸይድ ዘሎ። ብካልእ ኣዘራርባ ሪኮሎናይዜሽን እውን ክንብሎ ንኽእል ኢና። ከም ኣታናትና እቲ ኢንጂነሪን ስቕ ኢሉ በዘን ኣብዚ ዞናና ዘለዋ ሓይልታት ወይ ሎካሊ ወይ ከዓ ሪጂናሊ ጥራሕ ተወሲኑ ስቕ ዝብል ኣይኮነን። ግሎባል ኢሹ እውን እዩ ማለት እዩ። ንሳቶም እዮም እቲ ኮሎኒያሊዝም ዘምፅእዎ፣ እንደገና እውን ኒዮ ኮሎኒያሊዝም ዘምፅእዎ ንሳቶም እዮም። ሪማፒንግ ከምፅኡ እንተኮይኖም እውን ንሳቶም እዮም ማለት እዩ። እቲ ኣሰራርሓ ናይ ስቴት ቢልዲንግ ከምቲ ዓንቶይ ተናኺፍኩሞ ዝነበርኩም ምስ ኣብቲ ምስ ከደ መንጎ እቲ ጋሻ ኣሰራርሓ ናይቲ ኔሽንስ ከመይ ኢለን ከም ዝመፅኣ ናይ ስሉስ ዓለማት ይኹን ናይ ክላሲካል ዝኾኑ ናይ ሃገራት ምዕራብ ኤሮጳ ይኹን ዋላ እውን እዚ ንነብረሉ ዘለና ኣሜሪካ፣ ካናዳ፣ ኣውስትራልያ ገለመለ ከመይ ገይሩ ከም ዝመፀ ኩላህና ንፈልጦ ኢና። እቲ ሂስትሪ ለፍት ድዩ ራይት ገለ ዘይኮነሲ ታሪክ ምንባብ ጥራሕ እዩ ዘድልየካ ማለት እዩ። እዚ ናይ ፀጋም እዩ፣ እዚ ናይ የማን ዝብልዎ እዩ ገለመለ ኣይኮነን። እቲ ሂስትሪ ብግቡእ ከመይ ተንብቦ፣ ከመይ ገይሩ እቲ መንግስታት ተሰሪሑ ማለት እዩ። እቲ ናይ ለፍት ራይት ምባል ንናቱ ፍልስፍና ዘለዎ ኣገላልፃ እዩ ማለት እዩ። እቲ ታሪክ ግን ከም ዘለዎ ከተቐምጦ ኣለካ ማለት እዩ። ስለዚ ከመይ ጌርና ከም ተሰራሕና ንሕና ንፈልጥ ኢና። ናብ ናትና ክንመፅእ ከለና ኣፍሪቃውያን ብኮሎኒያሊዝም ከም ተሰራሕና ንፈልጥ። ሕጂ ኢዘር ንዕኡ ሪጀክት ኢና ክንገብሮ ወይ ኣክሰፕት ንገብሮ እሞ ቢልድ ንገብር ኣብኡ እዩ ዘሎ እቲ ሕቶ ማለት እዩ። እንተ ደኣ ንዕኡ ክንቅበሎ ኮይና ነቲ ናይ ኮሎኒያል ቦርደርስ ንቕበሎ እንድሕር ኮይና ከም ኔሽን ቢልዲንግ ፕሮሰስ ደን ናብኡ ኢና ቢልድ ንገብር ማለት እዩ። እታ እንታይ እንዳፈተኽዎ ሽሙ ጠፍኣኒ። ንገረኒ እባ። እስማዒል ኣልኣሕመድ። እስማዒል ኣልኣሕመድ። እስማዒል ናብታ ስቴት ቢልዲንግ እንድዩ ዘተኩር ሓቁ እዩ። ምክንያቱ ንሳ ኢና ኸድና ኸድና ክንበፅሕ ግን ከመይ ንሰርሓ ንዓ እዩ እቲ ሕቶ ማለት እዩ። ከምቲ ንሱ ዝበሎ ናትካ ኮንስቲቱሽን ትተክል እሞ ደሓር ባይ ኢንስቲቱሽን እየን ዝስራሕ እቲ ስቴት እዩ ዝብሎ ዘሎ፣ which means እቲ ከመይ እቲ ፕሮሰስ ይመፅእ ማለት እዩ። Which ኮንትራዲክት ኣይገብርን እዩ ምስቲ በዓል ብርሃነ ዋላ ወዲ ኣስመሮም ዝብሎ ዝነበረ ኮንትራዲክት ኣይገብርን እዩ። ግን እቲ ድሌታትና ህዉኽ ድዩ ኣይህዉኽን ወይ ከዓ ቅልጡፍ ድዩ ኣይቅልጡፍን፣ እቲ ፕሮሰስ ከመይ ንገብሮ፣ እቲ መካኒዝም ከመይ እዩ፣ ንሕና ከም መካኒዝም ውድባት መካኒዝም እየን፣ እቲ መንግስቲ መካኒዝም እዩ ነቲ ሃገር ክሰርሖ ከሎ፣ ንሶም ከመይ ይቃደሙ እሞ ከመይ ገይሮም ዝሰርሕዎ ነቲ ነገር እዩ እቲ ሕቶ ማለት እዩ። ናው ናብዚ ናይ ጋሻና ክመፅእ እንድሕር ኮይነ ግን ሪማፒን እንተ ደኣ ክመፅእ ኮይኑ እንታይ እቲ ኢሹ ዝመፅእ ማለት እዩ? Is it by coercion or by admission ወይ ከዓ by conviction። ሓደ ኦፒንዮን ምስ መፀ ትቕበሎ፣ ተቐቢልካዮ ዲኻ ነቲ ሪማፒን ብሰላማዊ መንገዲ ትቕበሎ ዲኻ ዘለኻ፣ ብዘተ ድዩ ዝኸይድ ዘሎ፣ ብሰላማዊ መንገዲ ፕሮሰስ፣ ዴሞክራቲክ ፕሮሰስ ድዩ ዝኸይድ ዘሎ፣ ዋላ ባይ ኮሄርሽን እዩ ዝኸይድ ዘሎ፣ ብግደዳ እዮም ከምዚ ዝመፃና ዘሎ የማነ ፀጋም ሽግራት፣ ኣሕዋት ኢና፣ ከምዚ ኢና፣ ሓንሳእ ናብ ኤትኒክ ፈደራሊዝም ይኸይድ፣ ሓንሳእ ዝኾነ ግደዳ ይመፅእ፣ ብኸምኡ ድዩ ክንቅበሎስ ዋላ ብምዕባለ ናይ ግሎባላይዜሽን ብዲሞክራቲክ ፕሮሰስ ኢና ክንበፅሖ ነቲ ዩኒቲ ዝበሃል ወይ ሪማፒንግ ዝኾነ ይኹን ፈደሬሽን ድዩ ኮንፈደሬሽን ድዩ ኣፍሪካን ዩኒዮን ድዩ ዋትኤቨር እቲ ንሕና ክንድይቦ ንደሊ ናይ ሓድነት ጉዕዞ ብኸመይ ፕሮሰስ ኢና ንበፅሖ እዩ እቲ ኢሹ፣ እቲ ክመፅእ ዘለዎ ሕቶ ክምለስ ዘለዎ። እዚ ንሪኦ ዘለና ሕጂ ግን እንታይ እዩ ዝመፅእ ዘሎ? ብሓይሊ እዩ ዝመፅእ ዘሎ። ልክዕ ፎርም ጥራሕ እዩ ዝቕይር ዘሎ እምበር ልክዕ እቲ ኮሎኒያሊዝም እዩ ፎርም እናቐየረ ዝመፅኣና ዘሎ። ኣብ ኔዮ ፀኒሑ ሕጂ ከዓ ብምስፍሕፋሕ ናይ ሓይልታት ናይ ሓያላን መንግስታት ናይ ዓለም እንደገና ከምዚ ናይ ዩክሬን ንሪኦ ዘለና፣ ከምዚ ናይ ፓለስታይን ንሪኦ ዘለና፣ ከምዚ በዓል የመን ሕጂ ተላዒለንኦ ዘለዋ ኣብ ኣሰላልፋ ሓይልታት፣ ከምዚ ሳውዝ ኣፍሪካ ኣምፂእዎ ዘሎ ሕቶ ኣንፃር በዓል እስራኤል፣ ብኡ ገይሩ ኣንፃር በዓል ኣሜሪካ ሓያላን መንግስታት ማለት እዩ። ሕጂ ኣሰላልፋ ሓይልታት ንርኢ ኣለና። ከመይ ኢና ክንከይድ ሕጂ ነዚ? ንሕና ሎካሊ ሽግርና ክንፈትሕ ከለና ከመይ ክንፈትሖ ኢና? ሓንቲ ወይ ኣልዒልኩሞ ነበርኩም፣ ናይ ሱዳን ኣልዒልዎ ነበረ። ሕጂ ንሱ ንኣብነት ኦልሬዲ ኢሳያስ ሓደ ንሕና ብካልእ ንግምግሞ ዘለና ስርዓት፣ ጨቋኒ ስርዓት፣ በታታኒ ስርዓት፣ ዓራቂ ስርዓት ኮይኑ ይቐርብ ኣሎ። ኣብ በዓል ናይ ሒኒቲ፣ ኣብ በዓል ናይ ቡርሃን ከም ዓራቂ ኮይኑ ይቐርብ ኣሎ እንድሕር ርኢኹሞ ኮንኩም ሕጂ ማለት እዩ። እንደገና ድማ ንሱ ከዓ ዝገብሮ ሽጣራታትን ምምልማላትን ወተሃደራዊ መዓስከራት ምኽፋትን ምስ ቡርሃን ዘለዎ ዝምባሌን ከዓኒ ካልእ ሕቶ እዩ ማለት እዩ። ሕጂ ሓደ ገባቲ፣ ሓደ ፀያቂ፣ ሓደ መዕገርገሪ፣ ሓደ ዲክታቶርያ ዓራቂ ኮይኑ ክቐርብ ትርጉም ይህብ ዶ? ኣብዚ ኢና ክንሓስብ ዘለና። ልክዕ ከምቲ ናይ ሳውዝ ኣፍሪካ ፕሪቶርያ በዓል ኣሜሪካ ዘምፅኦ እሞኒ ሽግር ክፈትሕ ደይከኣለ፣ እንደገና ንኢትዮጵያ ናብ ካልእ ሕልኽልኽ ዘእትዋ ዘሎ ከመይ እዩ ክኸውን ትፈታትሓ ግርጭት? ኣብዚ ኢና ክንሓስብ ዘለና ማለት እዩ። ሕጂ ንሕና ኤርትራውያን ሕጂ ናትና እንዲ ዘገድሰና ከመይ ኢና ክንገብር ሕጂ? ኣብቲ ንሕና ዝነበረና ኮሎናይዝድ ኮይንና እሞ ዘጥረናሉ ሳይኮሎጂካል ሜክኣፕ ናብ ሃገርነት ንኸደሉ ዝነበርና ናይ ሓድነት መስርሕ ዲና ቀጥ ኢልና ክንከይድ፣ ደሓር ብድሌትና ድማ ምስ ዝኾነ ይኹን ምፅንባር ወይ ከዓ ናይ ሓድነት ሕቶ ምስ ጎረባብትና ዝኾነ ይኹን ዝረሓቐን ዝቐረበን ክንገብር ከለና ብድሌትና ዲና ክንበፅሖስ ዋላ ብዘይ ድሌትና ኢና ተገዲድና ክንኣቱ? ዋላስ ንሕና ዓደይ ኢሎምና ገለ ኢሎምናስ ነቲ ኩሉ ዝሃነፅናዮ ታሪክ ዲና ደምሲስና ሕጂ ናብ ሓድሽ ታሪክ ናይ ድሌት ካልኦት ክንኣቱ ዋላ ኣብቲ ናትና ንፀንዕ እዩ? እዚ እቲ ክንመርፆ ዘለና ጉዳይ ማለት እዩ። ንሕና ፈቲና ፀሊእና ከም ናተይ ምርጫ እንተኮይና ኣነ ሕጂ ቢልድ ክንገብር ኣብቲ ናትና እሞ ደሓር ከዓ ብሰላማዊ መንገዲ ከነስፋሕፍሕ ማለት እዩ። ናብቲ ግሎባላይዜሽን ብጎረባብትና ኣቢልና ድዩ ብዝኾነ ይኹን መንገዲ ዝምድናታት ክንከይድ ኣብቲ ኣገባብ ኣፈታትሓ ግርጭት ንመርፆ እዩ ማለት እዩ። ከይድና ከይድና ኣብ ኣሰላልፋ ሓይልታት ንወድቕ ማለት እዩ። ኣብዚ ዘሎ ሕጂ ዝኸይድ ዘሎ ዕግርግር ናይ ዓለምሲ ነብስና ናበይ ነቐምጣ? ከም ኤርትራውያን ናበይ ነቐምጣ? በየናይ ግርጭት ከ ንጅምር? እንተ ደኣ ውሽጣዊ ግርጭት ኮይኑ ከምቲ ዓንተወይ AA ትብሎ ነበርካ ወሳኒ፣ ኩላትና ኣነ ናብኡ ኣምን ማለት እዩ። ውሽጣዊ ግርጭትና ንፈትሕ እሞ ውሽጣዊ ግርጭትና ምስ ፈታሕና ኣብቲ ዘለና ኔሽን ቢልዲንግ ዝነበረና ታሪኻዊ መስርሕ ሰውራና እውን በፂሕዎ ዘሎ ዘምፅኣልና ውፅኢት ዘምፅኣልና ቢልድ ጌርና ናብኡ ብድሕሪኡ ክንከይድ እቲ ቅኑዕ መንገዲ ብሰላማዊ መንገዲ፣ which means first and foremost ኣብዚ ዝኸይድ ዘሎ ጉዕዞ ፀረ ውግእ ክንከውን ኣለና ማለት እዩ። ፀረ ውግእ ጠጠው ክንብል ኣለና። ሕጂ ውግኣት የንፀላሉ ኣሎ። ናይ ሒመቲ ብውግእ እዩ ዝኸይድ ዘሎ። ከምዚ ጋሻና ክብሎ ዝፀንሐ ፓወርፉል ስለ ዝኾነስ ደሓር ብኡ ደረጃ እንድሕር ሪማፒንግ ክግበር ኮይኑ እሞ ሳስቴናቢሊቲ ኣለዎ ድዩ እዚ ክህልዎ ድዩ ኢልና ክንሓስብ ኣለና። እዚ ሒመቲ ከምፅኦ ዝኽእል ሃገርነት ሲ ሳስቴናብል ክኸውን ድዩ? ዝኾነ ይኹን ቅርፃ ናብኡ ሓያላን መንግስታት ኢንተርቪን ገይረን እንተገበራ ሲ ሪማፒንግ እንተገበራ ቅድው ዝኾነ ህይወት ክፈጥር ይኽእል ድዩ? ናይ ሰላም እንታይ ዝበሃል ብሓይሊ ዝመፀ ነገር ናይ ሰላም ህይወት ክህልዎ ክእል ድዩ ቀፃልነት? እዚ ክንሓስቦ ኣለና። እዚ እንድሕሪ ሓሲብና እሞ ከዓ ኣየምፅእን እዩ፣ ሳስቴናብል ኣይኮነን እዚ ሪማፒንግ እዚ እንድሕር ክንብል ኮይና ባዕልና ንሰርሖ ሃገርነት ክህሉ ኣለዎ። ኣብዚ ኢና ክንረግፅ ዘለና። ስለዚ ጋሻና ኣምፅእዎ ዝነበረ እንታይ ዝበሃል ኣንዳይጀስትድ እዩ፣ ዘይሓቐቐ፣ ዘይተዳቐቐ፣ ኣፀቢቑ ዘይተጣሕነ እንታይ ዝበሃል እዩ ዱብ ኣቢሉልና ዘሎ ማለት እዩ። ቨሪ ቢግ እንታይ ዝበሃል ኣምፅኡ ኣሎ። ኣይንሪኣን ንኸውን ኤርትራ ክብል ከሎ ነቲ ኩሉ መስርሓት ክገልፆ ኣለዎ ማለት እዩ። ንዑ ክገልፆ ኣለዎ። ኣየናይ እቲ ሽግር ከምፅእ ዝኽእል፣ ኣየናይ ከ ሽግር ከምፅእ ዘይኽእል፣ ከም ኤርትራውያን ከ ኣየናይ ኢና ክንመርፅ ዝግብኣና። ኣብዚ ኢና ናትና ክትዕ ሕጂ ተፃርዩ ሓድነትና ክመፅእ ዝኽእል። ምክንያቱ ኦልሬዲ ንሕና ሕጂ ኣብዚ ዝኸይድ ዘሎ መስርሕ ዳይሬክትሊ ይኹን ኢንዳይሬክትሊ ስለ ዝተናኽፈና ዘሎ እዩ ሓድነት ክንገብር ዘይከኣልና ዘለና። ውድባትና ሓድነት ክገብራ ዘይክእላ፣ ኢንዲቪዥዋልስ ሓድነት ገይሮም ምስ ውድባት ክፀናበሩ ዝኽእሉ፣ ናትና ኮኔክሽን ምስ ህዝብና ውሽጢ ክተኣሳሰር ዘይክእለሉ ዘሎ ምክንያታት እዚ ነገራት እዚ ኣብ ስቴት ኦፍ ኮንፊውዥን የእትወና ስለ ዘሎ ማለት እዩ። ብፍላይ ኣብ ዘለናዮ ዘበን ከዓኒ እቶም ዝኸዱ መናፍሓት ፕሮፓጋንዳታት መትሓዚ ስለ ዘይብሎም፣ ማለት እቲ ናይ ፌክ ኒውስ ንባዕሉ እንታይ ይሰርሕ ኣሎ ብዓለም፣ እቲ ሓያላን መንግስታት ዝገብሮ ዝውንንኦ ሜድያታት እንታይ ይገብር ኣሎ፣ እዚ ኩሉ ነገራት ንዓና የፀልለና ኣሎ። መዓልቲ ሓደ ነገር ንምገብ፣ ፅባሕ ካልእ ነገር ንምገብ፣ ድሕሪኡ ካልእ ንምገብ። እዚ ኩሉ እዚ ንዓና ኣብ ሽግር ዝፈጥረና ስለ ዘሎ ብጣዕሚ ኣውትስታንዲንግ ዝኾነ ብሬን ክንውንን ኣለና ማለት እዩ። ኢንቴሊጀንስ ክንውንን ኣለና። ከመይ ጌርና ኢና ንሕና ነቲ ዝነበረና ኣብቲ ዝነበረና ክንሃንፅ እንኽእል፣ ከመይ ጌርና ኮኔክት ንገብር ምስ ህዝብና፣ እዚ ክንፈጥር እንተዘይኮይኑ እዚ ሎሚ ምሸት ዝመፀ እንታይ ዝበሃል ቨሪ ሜካኒካል እዩ። ንዓይ ቨሪ ሜካኒካል እዩ፣ ሓደገኛ ዝኾነ ነገር እዩ። ኣፀቢቕና ከማን ሎሚ ጥራይ ዘይኮነስ ብቐፃልነት ኣፀቢቕና ዳይጀስት ክንገብሮ ዝግባኣና እዩ እናበልኩ የቐንየለይ። ባሻይ ካልኣይ ግዜ ዕድል ክንህቦ ኢና ከምቲ ተባህለ። دكتور نبيل، إذا لايف توكن بلا ወጠጠ ክነብላ ኢና። እስማዒል።